ይከኣሎ ኩሉ ዝከኣሎ፣ ነብጃካ መን ጎደሎ፣ ናንጸርካዮም ጸረካዮም ዝረኹ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ድምፂ እልልታ ይበስዕ ኣሎ። ሓይሊ መግዛእቲ። ሓሊፍኩም፣ ሓሊፍኩም፣ ንኹላኹም ሓሊፍኩም። ሰላም፣ ሰላም፣ ሰላም። መርከብ ኣስገዶም፣ ቴድ ወዲ ቀሪን፣ ሰሎሞን ጸጋይ፣ ክፍሎም ጉረዝጊ፣ የማነ ኣኪለ፣ ማኑኤል እንዳ ሃይለ፣ ነጋሲ ኣብርሃ፣ ኣዶናይ ተኽሊት፣ ኪዳነ ተወልደ፣ ተመስገን ኣምላኽ፣ ኣብርሃም ኣውዓሎም፣ ሃብተ ወልደ ህይወት፣ መርከብ ኣስገዶም፣ ለቲና ኤምቢ፣ ኤክስ ቢቲኤል፣ ዮናታን ዓንደ ሶፊያ፣ ዲሊና ኤፍሬም፣ ሩታ መንግስተኣብ፣ ዮዲት ተስፋይ፣ ሳባ ሳቢና፣ ሃብቶም ግርማይ፣ ኣንበስ መሓሪ፣ ኣንበስ ሶሎሞን፣ ሚካኤል፣ ኤልሳ ዘርኣይ። ኤኒወይ፣ ኩላኹም ሰላም፣ ሰላም፣ ሰላም። ንቁጡብ መጥቃዕቲ ንግብግብ፣ ንጭራስ ፍጻመ ዘየላዝብ፣ ይከኣሎ ክደቢ ዘበዘብ፣ ይከኣሎ ክደቢ ዘበዘብ፣ ሓመድ ድቤና ዶ ንኸርክብ፣ ይከኣሎ ሓመድ ድቤና ዶ ንኸርክብ። ዕርዲ ሓራስ ሓርማዝ ዕርዲ ድማ፣ ዕርዲ ቴስታ ዘንቆልቁል ምሩባ፣ ፈልቀትና ዶ ረኺበን ጸበባ፣ ርቁት በለን መሬት ምስ ተኸባ፣ ተኸኪበን ናብ ቆጋይ ዓለባ፣ ዱብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባናና ናጽነት ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ማሕተም ሰዓታ፣ ኣብ ዓበትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ፣ ስሒብካያ ዛንታ፣ ይከኣሎ ስሒብካያ ዛንታ፣ ይከኣሎ ኮኾብ ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፃሓይ፣ ከምዚ ሕጂ ደልዩ በፃሓይ፣ ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይፍኮብ ኣሎ። ሃየ መንእሰይ ኣርክቦ ጅግና፣ ባናና ናጽነት ወሊዑ ፋና። ባና ናጽነት፣ ባና ናጽነት፣ ባና ናጽነት። ሓየት እንታ ምን በዲርካ ብኣማን፣ ኣማን፣ ኣማን፣ ኣስጋሕካ ኣባይካ ይታስኖ ኣዜማ፣ ዋድቓላ ኣጋሓማ፣ ሓየት እንታ ዜማ። ሓየት እንታ ምን በዲርካ ብኣማን፣ ኣማን፣ ኣማን፣ ኣስጋሕካ ኣባይካ ይታስኖ ኣዜማ፣ ዋድቓላ ኣጋሓማ፣ ሓየት እንታ ዜማ። መሳክብካ ካባቱ ምስል ሓዩት ተረር ሳኪን ተመንባሮት ወስር ሓፂኒኮ ማጠንከ ወሳትር ኣበለም ኮተ ግንበር ስምምታ ተገትክል ኣባያት ኣድማይለትበትል ከሎት ወዴት ትኣድብር ኣሳትር ኣሳትር ኣለብካ ሕላለ ምዛን ሓየት ብሬካ ሓብረ ይታስኖም ህጁማ ተታለ ይታስኖም ህጁማ ተታለ ሓየት እንተ ወሓዩት ባከል ትዕብ ክንደል። ሓየት እንተ ምን በዲርካ ብኣማን ኣማን ኣማን ኣስካሕካ ኣባይካ ይታስኖ ኣዜማ ዋድቕ ሃላ ኣግሓማ ሓየት እንተ ኣዜማ። ሓየት ሮሪ ኣንታቱ ተብርከደም ምን ያይካ ኣምባሴራ ደንደንዎ ኣርጊን ሮሪ ማሳዋ ሓልሓል ጀንገረ ላሊ ኩላ ረምየ በርከል ዓባይ ዳልየይ ትሰበር ግን ነብራ ሕዳሌ ጋድም ሰማር ወደንከል ትደረ ገናድል ገናድል ኣለም ካሕላለ ምዛን ሓየት ብሬካ ሓብረ ኣከበይ ሰላም ሕሳላ ኣትዋለ ከቢል ብራሕቦ ልኽሰንጓረ ተማ ኣጀል መስታምር መዳይካ ኣትግሪ። ሓየት እንተ ምን በዲርካ ኣማን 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 ኣስካሕካ ኣባይካ ይታስኖ ኣዜማ ዋድቕ ሃላ ኣግሓማ ሓየት እንተ ኣዜማ። ሓየት እንተ ሓየት እንተ ሓየት እንተ ዓውዲካ። ለሳድስ ወራር ላምቸላ ሮረ ሐባብ አምሓሬን ወደብር ሸገው እምባህራ ረዋሺኑ ህጡጥ ደብረ ማን ዋታህራ እትረሱ ባሮት ንስሕል ልትመየ ወልትገረሮ ስራራ ዓጋመት ዓጋመት ያሬት አቡ ኸሊል አቀብል እበንክን ዘፈንቀላ ሐቅ እብራሂም ሰነብኪ ዓጅቦታትነ ሳበራ ዐወጢነት ባተካ ወስጋነት ባጨራ አምዓይትነት ፈተላ ወጭገርነት ረበባ ተመላከ ዓጋመት እንትምር ወታለባ ተመላከ ዓጋመት እንትምር ወታለባ። አፈይ በልሰ ዓጋመት አፈይ በልሰ ዓጋመት ዶካ ህለ ወድዓሳ ምስልካ ህለ ዲብ እምብል እሳት ቀያሕ ዳረፋ ያሬት መውዒ ምን ወዲ ሐቆለ ስረብ ላከፋ ረዩም የዐለ ውላዱ ወይ ሓለፈ ወድዓፋ ረዩም የዐለ ውላዱ ወይ ሓለፈ ወድዓፋ። ነዊሕ ዲኮን ውዕዮት ንተረስ ክሸድሓ አርካን ገባይት ወድዓፋ ለፈቅረ ዲብካ ኣድሓ ቀለም ኪነ ዓጋመት ውዳይ ክልብ ነቃጥሓ ቀለም ኪነ ዓጋመት ውዳይ ክልብ ነቃጥሓ። ይእምበል ኣብ ምድር ሓሳብ ኢኮን ወበራ ለሞት ሓየት ሰርጎታ እለሞ ለጉሞራ ለቤት ፋርስ ቤት ናታ ሳየትና ዲሳራ ስሜት አብሃ ወብዕባ ሓጠት እንተቲ ሱራ ዲመዳዩ ካብረታ ኣስኩራ እንተሕሰኢ ብሞላ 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 ዲመዳዩ ካብረታ ኣስኩራ እንተሕሰኢ ብሞላ። ለሞቱ ዕላል ተሰለሞቱ ቅስቃስ ይኮን ወፀርታ ዳዕቲ ደዋለቱ ሽምበረታ ኣፍያቱ። በዲር እንሳምረቱ ተቅምለት በገስ ወሄር ሰለስቱ እስያ ጸጎት ሓጫሩ ሓጠር ባሮት ላብስ ገሮቡ አስክ ሓጢን ወሶተን እግዙ ወድያ ላማ እላልት መሓል ባትክ ማእሰን ማርባቱ እብ ጨመሪት ለቃትል ወእብ ጨመሪት ለቃትል። በዲር ፈለቀየ ነብረ ዲባ ነብረ ፍቅር ሐዳሌ ሐጺር ሓድጊ ኣፍያት ለፍጉረት ንተሌ በዲር መኣት ሓድግ እት ዓርቀያ እትትገደል ትትሓሜ። ብዝሓ ልቢ አፍያት እት አፍያቱ ልትሀለ ወለለምዴ። ጌሰምና ለዲና የሀው ድነ ልትፋሬ ሾከት ለበይ ልባ አትሕት ነግስ። ያሬድ ጎነ ምን ተሌ ወዳገምከ ለሐልፈቱ ያሬድ ጎነ ምን ተሌ ወትንደቀት ዲናለ ያሬድ ጎነ ምን ተሌ ድንግል እካ ወስተለት ያሬድ ጎነ ምን ተሌ ከሰኞ አለበት ያሬድ። ሶሪ፣ ሶሪ፣ ሶሪ። ናብዚኣ ቀይረልኩም ደልየ ኣይትሓዙለይ ሓንሳብ። መጀመርያ ሰላም፣ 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 ምዑታት ደቂ ምዑታት፣ ደቂ ሓደ ልቢ፣ ከመይ ውዒልኩም? ንገሊኹም ከመይ ኣምሲኹም፣ ንገሊኹም ከመይ ቀኒኹም ሰላም ከም ትብሉኒ ከምቲ ወትሩ ተጠራጢረ ኣይፈልጥን እየ። ሰላም ዝዘርእ ኣብ ዓለምና እንተሎ ህዝብና ህዝቢ ኤርትራ እዩ። ንሰላም እውን ህይወት ዝኸፍለላ ማለት እዩ። ስለዚ ከምቲ ኩሉ ግዜ ሰማይን ምድርን ዝፈጠረ ጽቡቕን ሰላምን ዝምነ፣ ሰላምን ጽቡቕን ስለ ዝምነ ህዝብና ህዝቢ ኤርትራ ኸኣ ሰላም ወሰናይ ክትህልውለይ ናይ ለይቲ ሕልመይ ናይ ቀትሪ ኸኣ ሓሳበይ እዩ። ሕራይ እምበኣር፣ ሕጂ ናብቲ ቀንዲ ኣርእስትና ክንኣቱ። ናይ ሎሚ ኣርእስትና ጅግንነት ስርሒት ፈንቅል ብዓይንኻ ርኢኻ ክትኣምኖ ዘጸግም እዩ። በቲ ልክዕ ክብደቱን ርዝነቱን ክንገልጾ ንኽእል ዶ? እታ ተጻሒፋ ዘላ ማለት እዩ። ጅግንነት ስርሒት ፈንቅል ብዓይንኻ ርኢኻ ንኽትኣምኖ ዘጸግም እዩ። ዘጸግም እዩ። በቲ ልክዕ ክብደቱን ርዝነቱን ብቓላትና ኸ ክንገልጾ ንኽእል ዶ? እያ ትብል ኣርእስትና። እቲ ሃብታም ተመክሮኹም ናባይ ፈይ ኣብሉ። ኣነ ኸኣ ተተቐቢለ ናባኹም ማለት እዩ። ኣራይ። ሓንሳብ ተጸበዩኒ። ሃይ በሉኒ ግን፣ ከምቲ ልሙድ ሃይ በሉኒ። እታ ኣርእስትና በብዘለኩም ዓቕምታት ግልጽልጽ ክበልኩምልና ተመራጺ ይኸውን። ስለዚ ናብቲ መድረኽ። ኦኬ። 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 ስጋብ ትዕርዮ። ካንስል። ኦኬ። ኦኬ። ዳን። ሃይ በሉኒ። ኦይ። ኦኬ። ሕራይ ናብቲ ቀንዲ ፕሮግራምና ክንኣቱ ተዋህሊልኩም ተኾንኩም ክንሪአኩም ኢና። ሕራይ ኣሕመድ ዑስማን። ኣሕመድ ዑስማን። መርሓባ ክቡር ብጻይ ሄኖክ። መርሓባ ብጻይ ኣሕመድ፣ ከመይ ኣምሲኻ? ደሓን ዶ ኣምሲኹም? ከመይ ውዒልኩም? ጽቡቕ፣ ጽቡቕ፣ ጽቡቕ። ብወገንካ ኩሉ ሰላም ድዩ? ሰላም፣ ሰላም። ሕራይ እምበኣር መጀመርያ ደዋላይ ኢኻ ዘለኻ፣ ኣርእስትና ትከታተል ኣለኻ ዲኻ ናይ ሎሚ? እወ፣ ስለዚ ብዛዕባ ፈንቅል እያ መስለኒ። እወ፣ ጅግንነት ስርሒት ፈንቅል ብዓይንኻ ርኢኻ ክትኣምኖ ዘጸግም እዩ። በቲ ልክዕ ርዝነቱን ክብደቱን ብቓላትና ኸ ክንገልጾ ንኽእል ዶ? ወል፣ መቸም ዝወዓለ ይንገርካ እንድዩ። ስለዚ እቶም ዝወዓሉ ኣለዉ፣ ንዓኣቶም ዕድል ተትህብ ጽቡቕ፣ ግን በቲ ኣነ ዝሰማዕክዎ ወይ ዝረኣኽዎ ክምስክር እንድሕር ደኣ ኮይነ ግን፣ ስርሒት ፈንቅል ንህዝቢ ኤርትራ ጥራይ ዘይኮነ፣ ንዓለም እውን፣ ነዛ ዓለም እዚኣ፣ ዓለም ሕጂ ንኤርትራ ከተጸልምን ንኤርትራ ሕማቕ ሽም ንኸተውሪ እትውዕልን እትሓድርን እትሓልምን ዘላ፣ ንዓለም እውን ዝገረመ ስርሒት እዩ ክብሎ ይኽእል። ምኽንያቱ ስጋብ ሕጂ ረእየን በዓል ፍልስጤን፣ ዒራቕ፣ ገለ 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 እዘን ዓለማት ስልቲ ናይ ወተሃደራዊ ከም ህዝባዊ ግንባር፣ ከም ህዝባዊ ግንባር ገይሩ ዝመርሖ ወይ ዝተጋደለ ስልቲ የለን። ኦኬ። ተወዳድረነት የብሉን። ኣብ ዓለምሲ ከም ህዝባዊ ግንባር ስርሒት ፈንቅል ክንብል ከለና፣ ጭራ ናይ ናጽነት፣ ናይ ናጽነት፣ ናይ ብርሃን፣ ብርሃን ንኤርትራ ጥራይ ኣይኮነን ጭራ ናይ ናጽነት ናይ ፈንቅል ነይሩ። ስርሒት ንምሉእ ዓለም። ምኽንያቱ ሶቬት ሕብረት ንገዛእ ርእሳ ኣብቲ ሽዑ ዝነበረሉ እዋን ወይ ደርጊ በቲ ኣጽዋራ ወይ በቲ ክስታያቲ ከተስተውዕሎም ከለኻ ሕጂ ከም ክስታይ ክንሓስቦም ከለና ብጣዕሚ ከቢድ እዩ። ርዝነቱን ክስታይን ከቢድ እዩ፣ ብጣዕሚ ከቢድ። ግን ህዝባዊ ግንባር ሓያል፣ ሓያል፣ ሓያል ውድብ ኣብ ዓለም እንድሕር ደኣ ኣሎ ማለት የለን እኳ። ከም ህዝባዊ ግንባር ሓያል ውድብ የለን። ስለዚ ብኸምዚ በቲ ሓይሉን ብቕዓቱን፣ በቲ ሓይሉን ብቕዓቱን እዩ ንስርሒት ፈንቅል ጩራ ናይ ናጽነት ክንረክብ ዝኸኣልና። ስለዚ ንሕና ከም ሓድሽ ወለዶ ከምዚ ሕጂ ዘለና ከምቶም ይከኣሎ ንዋርሳይ ወሊዱ፣ እቶም ዋርሳይ ንበሃል ከኣኒ ኣብ ስደት እንቕመጥ ከኣኒ ነዚ ታሪኽና ዓቂብና፣ ነዚ ታሪኽና ዓቂብና፣ ነዚ ታሪኽና ተመርኲስና ክንዲ ምንታይ ሓያላት ኢና ከነፍልጥ ንዓለም ምስናይ ምስጋንኡ ክስታ ክገብር ይኽእል ማለት እዩ። ምኽንያቱ እዚ ዓቢ ታሪኽ እዩ፣ ዓቢ ሓላፍነት እዩ ከዓ። ነዞም ንስለዛ ናጽነት ንነብረላ ትንፋስ ዝኸፈሉልና ኣብ ስርሒት ፈንቅል ይኹን ኣብ ስርሒት ኩሉ መቸም ኣብ ኩሉ ዓወታት፣ ነዚ ዓወት እዚ ንኽንበጽሕ ዝገበሩና ክብርን ሞገስን ንሰማእታትና ይኹን። ታንኪዩ። ወትሩ ዓወት ንሓፋሽ። ታንኪዩ ብጻይ ኣሕመድ ዑስማን፣ የመስግነካ። ኣነ እውን የቐንየለይ ብስመይን ብስመ ድምበ ሓደ ህዝቢ። ኦኬ። ታንኪዩ። ስርሒት ፈንቅል ይግለጽ እዩ፣ ምኽንያቱ ስለ ዝተፈጸመ። ንምእማኑ ግን ይጸግም፣ ምኽንያቱ ዓለም ኣይከኣልን ኢላ ዝኣመነትሉ ንትንተና ንተፈጥራዊ ሓይሊ ስዒሩ ሳላ ዝወፀ ተጋዳላይ ዝበለትና ወይ ዝበለና ሳልሕ ወይ ሰሊሓ ካብ ደቂ ሕድርትና ነመስግነኩም። ሓራይ። ራይ፣ ብጻይ ተስፋ ኣለም። መርሓባ፣ መርሓባ፣ መርሓባ። ብጻይ ተስፋ ኣለም። ብመጀመርታ ንኩሎም ደቂ ሓደ ልቢ ሰላም በለለይ። ሰላምታኻ ጣዕሚ እዮም ዝብሉ ዘለዉ። መቸም ከምዚ ትሪኦም ፍሽኽ ፍሽኽ እንድዮም ዝብሉ። እዚ ናይ ስርሒት ፈንቅል ሲ ይሕጉሶም ይመስለኒ። ፍሽኽ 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 ይብሉ ኣለዉ፣ ትሪኦም ኣለኻ። እዋ፣ እንታይ ትብል ኣለኻ ዳ? ንግደት እዩ። ድምፂ እንድሕር ከማን ንፈርህ ኣለና፣ በቃ ማርያም ምፍሻር። እሞ ኣየር ትኬት ብናፃ ኣሎ ኢሎምኻ፣ ኣይትብገስ፣ ኩላ ተበገስ ብሎ። ጸገም የለን፣ ጸገም የለን፣ ብጻይ ሄኖክ ጅግና። ኦኬ፣ ሕራይ ተስፊታ፣ እንታይ ትበልና ኣብዚ ናይ ሎሚ ምሸት ኣርእስትና? ኦኬ፣ ጽቡቕ ኣርእስቲ እንዲ ሰዓት እንዲኻ ምጺኻ ዘለኻ ብጻይ ሄኖክ ጅግና። ታንክ ዩ። ስርሒት ፈንቅል ብሪ ናጽነት፣ ጩራ ብሪ ናጽነት፣ ዋላ ባዕልና ኣርሒና እኮ በቲ መናእሰያት ንኣሽቱ ስለ ዝኾንና እቲ ዕድመቲ ብዓይንኻ ንክትኣምኖ ዘጸግም ተኾነ፣ ግን ብድሕሪ እቲ ናጽነት ኣብቲ ፊልም ዝረኣኻዮ እቲ ታሪኽ ጀጋኑ ህዝባዊ ግንባር ሓለፍታን ካብ ታርኣን ምስ ረኣኻዮም ምስ ዘንተውልካን ግን እሱ ይኮነንሲ ንስርሒት ፈንቅል ኣይኮነንሲ ንዓለም ከማን ክስዕር ዝኽእል ውድብ ህዝባዊ ግንባር ዘለና ጥራሕ ዘለና ክብል ዝኽእል ኣነ። ምኽንያቱ ኣብ ታሪኽ ህዝባዊ ግንባር ዘይተነግረ እምበር ዘይተገብረ የለን። እዚ ሕጂ ኣብ ዓለም 30 ደቂቕ ኢና ከምዚ ቅያ ሰሪሕና የለን ብሓቂ ዝሕብር ነገራት 18 ደቃይቕ ኣብ ውሽጢ 18 ደቃይቕ 31 ነፈርቲ ክሳብ 33 ነፈርቲ ብብሱል ስልታዊ ህዝባዊ ግንባር ታሪኽን ጅግንነትን ተፈጸመ እዩ። ክሳብ መንግስቱ ሃይለማርያም ሓደ ክንዲ እዚ 10 ክንዲ ዝተልውኒ ኣይምሰዓሩን ሻዕብያ እዩ ዝመስከረሉ ግዜ እዩ። ስርሒት ፈንቅልሲ ስርሒት ፈንቅል ኣይኮነን። መንግስቱ ሃይለማርያም 77 ባጽዕ ምስ ተሳዕረ ብጨው እዩ ውዒሎም። ህዝባዊ ግንባርሲ ንባጽዕ ኣይኮነን ጩራ ናጽነትሲ ዋላ መንግስቱ ሃይለማርያም ዝመስከረሉ ጅግንነቱ። ህዝባዊ ግንባር ኣብ ደገ ዓጽዮምና እዮም፣ ብስንስቴራ ክንወጽእ ኣይንኽእልን ኢሉ ስልጣኑ ንተስፋ ገብረኪዳን ንሓደ መዓልቲ ሃዲሙ ዝኸደ እዩ መንግስቱ ሃይለማርያም። ህዝባዊ ግንባርሲ ካልእ ዝገብር መስተንክር ታሪኽ ዝሰርሕ ህዝባዊ ግንባር እዩ። ኣንኳዮ ንደርጊ ኣብ ጸሓይ ዕርባቱ ዝነበረሲ ንዓለም ዝስዕር ውድብን ህዝባዊ ግንባርን ጀጋኑ ሓለፍትና ኣለውና ክብል ዝኽእል ኣነ። ታንኪዩ። ኣዝየ የመስግነካ። የቐንየለይ ብጻይ ተስፋ። ዝያዳ ግን ካብዞም ሽዑ እዋን ዝነበሩ ዘይ እሞ እቲ ጸገም ዘለካ ብጻይ ተስፋ ኣለም ኣብ ከምዚ ኣይቁልቆልን እዮም ዝገርመካ። ኣብ ካሊኦም ቅልቅል ቅልቅል ዝብሉ እምበር እዚ ኩሉ ታሪኽ ሒዞሞ ተነጺፎሞ ተነጺፎም እንድየን ዘለዋ። እቲ ዕድል ንዖም ክንቦም እስኪ ሕጂ ሓደ ወይ ሓንቲ ትመጽእ ተላ ክንርኢ ናግን የለን ኣብ ተስፋ ንገብር፣ ተስፋ ንገብር ኣብቲ ውዕለት ጀግንነት። ኣይ ሆፕ እሞ ሕጂ እቲ ዕድል ንሃለት ሙሉእ ምሸት፣ ሙሉእ ምሸት ዕድል ንዓኹም ክንበኩም ኢና። ተስፋ ንገብር ሕጂ ነዚ ሪኦም ከዓ ነቲ ታሪኽ ከዘንትውልና ተስፋ ንገብር። ኦኬ፣ ኦራይት። ነዚ ዕድል ዝሃብካኒ ብልቢ የመስግነካ። ታንክ ዩ ብጻይ ተስፋ ኣለም፣ ኣነ እውን የመስግነካ። ታንክ ዩ። ኦኬ። ኤሪትሪያን ሙዚክ፣ ኦኬ። ሕጂ እቶም ናይ ሙዚቃ ገለመለ ትሰዱ ዘለኹም ግዜ ሙዚቃ ኣይኮነን፣ ግዜ ብረኸብናሉ ክንዕድበኩም ክንፍትን ኢና። ዝኾነ ግን ሃይ ስጋዕ ትብሉና ሓንቲ ከጋብዘኩም እየ ማለት እዩ። ዓንቆር ተታሕዘ፣ ፈጢን ተገዘ፣ ሰለውለው ኢልዎ፣ ኩሉ ገሪምዎ ብሰንኪ ባጽዕ። ህዝባዊ ሰራዊት ይቕጽል እዩ። ሓለዋ ባሕሪ ሃይ በሉኒ፣ ሃይ በሉኒ፣ እቶም ተመክሮ ዘለኩም ካብ ዌልካም። ገሊኦም ሸቃሎ፣ ገሊኦም ምሁራት፣ ገሊኦም ሓረስቶት፣ ገሊኦም ሰብ ግራት፣ ናይ ትኩረት ሃልነት። እዚ ኩሉ ጎበዝ ባጽዕ ምስ ወረደ፣ ኲናት ናይ ደበሽ እንዳካየደ፣ ኣብ ኮኪብዎም ሽፍኑ ዓረደ፣ ዝሓሊፍ ሃርባ ናይ ሰቢና፣ ሸከቲ ሰዓት ኣብ ድሕሪ ሳዕሪ ናይ ሓውና፣ እናተጋዳላይ ዶም እናሰተ፣ ኣብ ጎልጎል ሰሊና እንዳሓንከተ፣ ካላሽን እናቶም እናተኮሰ፣ ዘሎ ጥራይ ዕዳጋ ሕንኩሎ ኩሉ ምትርዓሞ፣ ዋለት ነባንገይ ስሞ፣ ኩሉ ምትርዓሞ፣ ዋለት ነባንገይ። ዕዳጋ ሕንኩሎ ኩሉ ምትርዓሞ፣ ዋለት ነባንገይ። ተመሊሱ ደንበሎ። ወዓስከር ደርጊ ኩሉ ምስ ፈርሐ፣ ኣብ ፈቐዶ ጉድጓድ ተዘርግሐ። ካኻትን ጀሚሩ ዓመታት ኣምርሐ። እንዳዕ ተጠዊዎ እምባካላ ክኣቱ፣ ዋይ ንብጾትና እንዳበለ ሽንፋቱ። ተጋደልቲ ካብኡ ከይተረፉ፣ ከምቲ ግቡእ ዘሎ ህይወቶም እናሕለፉ፣ ኮኪቦም ከይዶም። ወዓስከር ደርጊ ረኸብቲ መከራ፣ ዓጢቑ እንተመጸ ፖሊስ ወረራ፣ ህዝባዊ ግንባር ስጋ ምስ ተገብራ፣ ካብ ጎቦ ይምለስ ኩራታት ኤርትራ። ናይ ምጭቃጥ ዓይነት ነዊሕ ዝነበሮ፣ ኮፍ ኢሉ ክሓስቦ ኣራቲ ዝጋሮ፣ ከም ኣባዳሪ ገድላዊ ከበሮ፣ ህየና ባጓይላ ኩላ ምስ ጀመሮ፣ ኣርብጂ ብሸንስ ልበን ስበሮ። ናይ ኣዛ ሓውሻ ፍሉጥ ተመክሮ፣ ሬሳ ጥራይ ኮነ። ህዝባዊት ኣዴና ሞራል ናይ ተስፋ፣ ሞት ብዙሓት ዓባይ ናቕፋ ናቕፋ፣ ናይ መባልዕ ዓወት ፈጺሙ ዘይሓልፋ፣ እዛ ጸላኢ ኣምባ ከብድ ጻዕዳ ሃሪና ኣብ ታባ፣ ናይ ኩሊት መጥቃዕቲ ሓበሬታ ሃባ፣ ጅግና ተወጀገ ዕዳያ ኮልኮለ፣ ኣብ ውሽጣዊ መስመር ኮነ ተሓየለ። ናይ ወረ ማዕከናት ሜዳ ዓለም ኩለን፣ ወረ ሳራ ጨዋ ብኩሉ ወገን፣ ቀደም ዘብሓባ ታላ ኣይተዛሂበን፣ ኮብራ ዓይኒ ዓባይ ነቆ መቓለ ብሓባር ቀይሕ ኣኽራን ተሸለመ በለም ለምለም እምባ ሓበን ክእንድር ጀመረ ክነብሕ ተገደም ምስ ረኣየ ህጁማት። ግርማዊት ኣዴና ሞራል ናይ ተስፋ፣ ሞገስ ዓባይ ናቕፋ ናቕፋ፣ ናይ መባልዕ ዓወት ፈጺሙ ዘይሓልፋ፣ መርዛም ጸላኢ። ኣምባ ከብድ ጻዕዳ ሃሪና ኣብ ታባ፣ ናይ ኩሊት መጥቃዕቲ ሓበሬታ ሃባ፣ ጅግና ተወጀገ ዕዳያ ኮልኮለ፣ ኣብ ውሽጣዊ መስመር ኮነ ተሓየለ። ኣብቲ ሰፊሕ ውጻእ ናብ ሩባታት ትግራይ፣ ካብ ናይ ግቡእ ውግእ ናብ ታባታት ላዕላይ፣ ተወንጨፈ ቅድሚት ቀጸለ ዓገት፣ ሩባ ሳሕል ዱላስ ድፋዕ ዝመተት። ነቆ መቓለ ብሓባር ቀይሕ ኣኽራን ተሸለመ በለም ለምለም እምባ ሓበን ክእንድር ጀመረ። ኦኬ። ሕራይ ሃይ ስጋዕ ትብሉኒ? ኦኬ። ናይ ህይወት ሕስረት እዩ ንዓኻ። ዙረሞ ሃገርካ ጠምት ተዓዘባ፣ ሃብታም ዝተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኸነ ዓበይቲ ዛባ፣ ትሽዓተ ብሄራት ተባዕ ህዝባ። ዙረሞ ሃገርካ ጠምት ተዓዘባ፣ ሃብታም ዝተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኸነ ዓበይቲ ዛባ፣ ትሽዓተ ብሄራት ተባዕ ህዝባ። ቆራሪ ከበሳ ፍልፍል ሰለሙና፣ ሰዓጉር ሰዓዲ ጀራዲን ናይ ወይና፣ ብሕርሻ ዝነብር ሓረስታይ ህዝብና፣ ፍርያቱ ምቁር ለምለም እዩ መሬትና። ሕምሲት ማእከለ ኣየር ምእንቲ ክትነብራ፣ ከቢድ ኢላ በይድ መከላ ትቆብራ፣ ዙር እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ሳባ፣ ትሽዓተ ብሄራት ቆራፂ ህዝባ። ንጠምት ንደቡብ ጎቦ እምባትራ፣ ለምለም ዓሚቑ መሬት ጎላጉል ናይ ዓላ፣ ጀራዲን ማይ ዓይኒ ጎላጉል ሃዝሞ፣ ስቡሕ ለምለም መሬት ገዛውቲ ህድሞ። ጎላጉል ጽልዋ ለበጭዋ ሰራይን፣ መረብ መላይ ዝዓደይ ደንበላት ቆሓይን፣ ብተፈጥሮ ሃብታም ዓዲ ይኹን መሮር፣ ሓረስታይ ሃገርና ሓሪሱ ይድረር። ዙር እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ። ኮነክሽን እዩ። ጎላጉል ጽልዋ ለበጭዋ ሰራይን፣ መረብ መላይ ዝዓደይ ደንበላት ቆሓይን፣ ብተፈጥሮ ሃብታም ዓዲ ይኹን መሮር፣ ሓረስታይ ሃገርና ሓሪሱ ይድረር። ዙር እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ሳባ፣ ትሽዓተ ብሄራት ተባዕ ህዝባ። ናይ ታሪኽ መጻሕፍቲ ናይ ብዙሕ ዘበናት፣ ኣዱሊስን ዙላን ናይ ምዕባለ መሰረት፣ ዳህላክ ናኹራ ደሴት ኣብ ባሕሪ ዝርከብ፣ ቦሬ ባዳ ደንከል ምስ ወደብ ንዓሰብ። ነፋሲት እምባትካላ ደጎል ምጽዋዕ፣ ጎላጉል ጋሕቴላይ ደንጎሎ ምስ ጊንዳዕ፣ ምንጪ መራኸቢ ቀላይ ቀይሕ ባሕሪ፣ መራኽብ ተጻዒንካ ንወጻኢ መሳገሪ። ዙር እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ሳባ፣ ትሽዓተ ብሄራት ቆራፂ ህዝባ። ብሓጋዝ ወሪድካ ዓደገ መንሱራ፣ ተሰነይ ዓሊ ግድር ክሳብ ዶብ ሑመራ፣ ሰፊሕ ጎልጎል ባርካና ጀማሪ ናይ ሰውራ፣ ሩባ ባርካ ዓረዳይብ ሰጣሕ ሩባ ዛራ። ኣፍዓበት ምስ ናቕፋ ኣንቆልቁል ቃሩራ፣ ማርታ ተኽላይ ጉልቡብ ማዕሚዶ ነዝኸራ፣ ቀብሪ ወእቲ ኣርጌን ገረግር ኣስመራ፣ ዓራት ምስ ሓሊበት ናይ ጀጋኑ ስፍራ። እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ሳባ፣ ትሽዓተ ብሄራት ተባዕ ህዝባ። ዙር እሞ ሃገርካ ጠምት ተዓዘባ፣ ሃብታም ብተፈጥሮ ዓዲ ወሓይዝ ሩባ፣ በዓልቲ ዓበይቲ ኻነ ዓበይቲ ሳባ፣ ትሽዓተ ብሄራት ተባዕ ህዝባ። ትሽዓተ ብሄራት ተባዕ ህዝባ። ትሽዓተ ብሄራት ተባዕ ህዝባ። ትሽዓተ ብሄራትና ተባዕ። ሕራይ። ጻይ ወሰሌ፣ ወሰሌ። ወዲ ሰሌ መልኣከ ሰሎሞን። ሰላም መልኣከ፣ ከመይ ኣምሲኻ? መርሓባ፣ መርሓባ። ከመይ ኣምሲኹም ደቂ ሓደ ልቢ? ጽቡቕ፣ ጽቡቕ። ብወገንካ? ኩሉ ኣምላኽ ይመስገን ሰላም እዩ። ሕራይ፣ ድምጺ ዓው ኣቢልካ። ድምጺ ትሒዞም እዩ? ኦኬ፣ ሕጂ ጽቡቕ ኣለኻ፣ ቀጽል። እዛ ዕለት እዚኣ ኣዝያ ፍትዊ፣ ጩራ ፈንቅልሲ ጩራ ብርሃን ናጽነት ኤርትራ እዩ። ህግደት ናይ ትሽዓተ ብሄራት ኤርትራ እዩ። ነቲ ክስገር ዘይመስል ዝነበረ ከቢድ ጸልማት መግዛእቲ ሰርካ ናብ ረብሓኻ ኣውዒልካ ናብ ብርሃን ጩራ ናጽነት ኤርትራ ዘበሸረት ዕለትን ወርሕን ዓመትን እያ። ደርጊ ይኹን መማኽርቱ ሓገዝቱ ይኹኑ ዝተበርከኹሉን ዝወደቑሉን ዝሓፈሩሉን እዩ። ፈንቅል ክትብል ከለኻ ቃል ብቓሉ እታ ፊደል ፈንቅል ትብል ኩሉ ህዝቢ ኤርትራ፣ ትሽዓተ ብሄር ኤርትራ ኣብ ተጸቒጥናሉ ኣብ ዝነበርና ህዝባዊ ግንባር ሓንትን ንሓዋሩን ፈንቂልና ደቀባት ንውንነሉ ናጽነት ዘበሸረት ፈንቅል ይበሃል። ምኽንያቱ ንሓደ ነገር ዝጸገመካ ፈንቂልካ ኢኻ ትሰዶ። ፈንቅል ቃል ብቓሉ ኣነ ክገልጾ ይኸብደኒ፣ ምኽንያቱ ዝወዓለ ይንገር እዩ። ንሕና ካብቶም ወለድናን ካብቶም ጀጋኑ መራሕትናን ንሰምዖ ዝወረስናዮ ገለ በጫቕ ንብል። ምኽንያቱ እዚ ሰውራ ኤርትራ ተፈላጥነት ዝገበረ ወይ ዘምፀ ጽንዓት፣ ተወፋይነት፣ ጅግንነት፣ በጃ ምሕላፍ ንህዝቢ ኤርትራ፣ እዚ ኩሉ ተደሚሩ ፈንቅል፣ ፈንቅል ብፈንቅሉ ኸዓ ጩራ ፀሃን ብርሃን ዘይኮነ ናጽነት እዩ። ነዚ ስለ ዝወነና ኸዓ ብደምና ልዕሊ 65,000 ስዋኣትና ዝኸፈልናሉ ቀያሕቲ ዕምባባታት ኣቦታትናን ኣሕዋትናን ኣሓትናን ዘፍሰስናሉ፣ ነዚ ንዓለም ጫውጫው ትብሎ ዘላ ሕጂ ከይፈተው እውን ወይ እውን መጋረጃ ናይ ዓለም ቀዲድና ኣብቲ ኣባል ውድብ ሕቡራት ሃገራት ዝኾንናሉ ሳላ መስዋእቲ ህዝቢ ኤርትራ ዝሓለፈ እዩ። እዚ ፈንቅል ናብቶም ለባማት ወይ ዝወዓልሉ ክዛረቡ ንምሕፅኖም ኣብዚ መደብ እዚ ክዛረቡ ከዓ ብፍላይ በዓል ዘውዲ ዝኣመሰላ ክኣትዋ ኣብዚ እንተልየን ከዓ ክዛረባ። ምኽንያቱ እቲ ቀንዲ ዝወዓለ ይንገርካ ስለ ዝኾነ እዩ። Thank you. እዚ ኩሉ እዚ ነገር እዚ ክትሪኦ ከለኻ ብጻይነት፣ ውፋይነት፣ እዚ ኩሉ እዚ ዘምፅኦ ንፈንቅል ሓንትን ንሓዋሩን ኤርትራ ንኽትውንን እዩ። ኤርትራ ኸዓ ከምዚ ትሪኣ ዘለኻ ዓለም ብዓለማ ኤርትራ ምስጢር ናይ ኤርትራ ክፍለጥ ኣይከኣለን። ነቲ ፈንቅል ስለ ዘይፈለጥዎ ደርጊ ንኣብነት ደርጊ ሲ ብዙሓት መማኸርቱን ፈረንሳውያን ሩስያውያን እዮም ነይሮም። ነዚ ስርሒት እዚ ግን ህዝቢ ኤርትራ ህዝባዊ ግንባር ፍንቅልቅል ኣቢሉ ንዓለም ኣባል ውድብ ሕቡራት ሃገራት ኮይኑ ኮፍ ዝበለሉ ኣብ ብደሙን ብመስዋእትን እዩ። ስለዚ ካብኡ ላዕሊ ክዛረብ ኣይክእልን እየን። Thank you ሄኖክ ሓወይ። ኣዝየ እቶም የመስግን። ለባማት ከዓ ካብ ትብሉ ክትምህሩና ይምሕፀነኩም። ኮፍ ኢልና ንሕና ከዓ ምሳኻትኩም ካባኻትኩም ወሪስና ነቶም ንኣሽቱ ከዓ ንሕና ነመሓላልፈሎም ይምሕፀኖም። ዓወት ንሓፋሽ። Thank you፣ ኣዝየ የመስግነካ። Thank you። ኣራይ ተለኹም ካልኦት እውን ክንርኢ ኢና። እኮ ሳልሕ ዓሊ፣ ደቂ ሕድርትና ኢልካኒ ወይ ኢልክኒ ትብል ኣለኻ፣ ተቐይምካ መስለኒ። ደቂ ሕድርትና እንታይ ማለት እዩ? ደቂ ሕድርትና እኮ ምልኩዓት ጽቡቓት ግን ደይረኣያ ማለት እዩ። ስለዚ ሕጂ ገጽ ስለ ዘይፈለጥኩ፣ ወዲ ዲኻ ጓል ስለ ዘይፈለጥኩ እየ እሞ በዚ ክትቅየም የብልካን። ኣሎ እቲ መምዘኒታት ሓቅኻ ወይ ሓቅኺ፣ ኣሎ እቲ ብቕዓት። ምኽንያቱ ካብቲ ትሕዝቶ ኢኻ ስእሎም ገይሮም ዝጻረፉ እውን ከለዉ፣ ግን ቁሩብ እንታይ ኢና ንገብር መስለኩም? እቶም ደቂ ሕድርትና ዝኾንና ገጽና ንሓብእ። እቲ ትሕዝቶ ኣሎ፣ ኣብቲ ትሕዝቶ ትወስድ ኢኻ። ካብዞም ኩሎም ገጽ ዝሓብኡ ግን ሓንቲ ድኣምነላ ጥራሕ ዘላትኒ፣ ካብ ሙሉእ እዚ ገጽ ትሓብእ ሓንቲ ሃገራዊ ድሕነት ጥራይ ወይ ሓደ ሃገራዊ ድሕነት፣ ወዲ ድዩ ጓል ንዑ ምልከት። ሓደ እዚ ጥራይ ግን ድዕግብ፣ ዋላ ገጹ ተተሰወረ ትሕጎሰሉ፣ መልእኽቱ ጥራሕ ገይሩ ድኸይድ። ካልእ ኩሉ ኣርቲፊሻል ከይንብሎ ኣርቲፊሻል ኣይኮነን፣ ግን ካብቶም ድዕሪስ ድዕንው ስለ ዝበዝሑ እቶም ገጾም ዝሕብኡ ማለት። ሕጂ ኣብዚ ኣትዮም ኣለዉ ደቂ ማሕበር ትግራይ ገለ መለ ደቂ ማሕበር ለማና ትብል፣ ዋላ ኤሪትራውያን ናይ ኤሪትራውያን ናይ ውልቂ ጽልኢ ዘለዎም ምሳይ እዮም ዝጻረፉ ኣብዚ ዝኣትዉ። ጥራይ እንታይ ይበሃል፣ ብኸምኡ ስለ ዝኾነ ግን ኣይትቀየም፣ ክትቅየም ከኣ የብልካን፣ ክትቅየም እውን የብልክን ማለት እዩ። ምኽንያቱ ደቂ ሕድርትና ማለት ዘይረአ ስእሊ ዘይብሉ ማለት እዩ። ካልእ ኣይኮነን፣ ብኻልእ ከይትርድእዎ ወይ ብኻልእ ከይብለኩም እቶም ካልእ። ስለዚ ኩላኹም ኣለኹም፣ ምናልባት ሕጂ ደቂ ሕድርትና ድብል ኣነ ንስእሊ ዘይብሉ፣ ናይ ሰብ ምስሊ ዘይብሉ ግድን ግበሩ ኣይኮነን፣ ግን በቲ ትሕዝቶ ግን ጽቡቕ እዩ። ስለዚ ጽቡቕ ስለ ዝኾነ ከ ኣንቢበዮ ወይ ኣንቢበልካ ወይ ኣንቢበልኪ ማለት እዩ። ስለዚ የመስግነካ፣ የመስግነኪ። ብኻልእ ግን ኣይትረድእዎ፣ እቲ ከም ጸርፊ ከይመስለኩም፣ እቲ ደቂ ሕድርትና ምስሊ ዘይብሉ ማለት እዩ ብሓጺሩ። ስለዚ ኣብ ከምኡ እንተኣመና ተመራጺ ይኸውን እሞ ናብ ካልእ ክስግረኩም እየ። እቶም ተመክሮ ዘለኩም ተጋደልቲ ወይ ተጋደልቲ ድኾንክን ተትድውላ ሎሚ ክንደይ ጽቡቕ ነው። መርሓባ ወልደዝጊ። መርሓባ ሄኖክ። መርሓባ፣ መርሓባ። ደሓን ዲኻ ወዲ ሰዓጽዮን? መርሓባ። ኣብዚኣሲ፣ ኣብዛ ናይ ስርሒት ጥምጥም በዚ ኣጋጣሚ ናይ ባጽዕ ምትሓዝ ወላ ናይ ኣኹንዳ ርእሲ ዘላ። እወ። ኣነ እቲ ህዝቢ ኤርትራ ንኣብነት መጀመርትኡ ከም ቆልዓ እሺ ህፃን ሓፍ ፈጠቕ ዝብል፣ ክወድቕ ክትስእ፣ ላዕልን ታሕትን ክብል እቲ ቆልዓ ካብ መሰረቱ ክትሪኦ ከለኻ ህዝቢ ኤርትራ ንባዕሉ ነቲ ሰውራ ኤርትራ ከበግሶ ከሎ ልክዕ ከምኡ እዩ ነይሩ ማለት እዩ። ድሓር ግን ንህዝቢ ስለ ዘንቅሐ፣ ውዳበ ስለ ዝነበሮ፣ ስለ ዝወደበን ስለ ዘዕጠቐን ስለ ዝመሃረን፣ ንኹሉ ናይቲ ሃገር ህዝቢ ዝበሃል ከዓ ብማዕረ ገይሩ ስለ ዝጎስጎሰን ከዓ ኣብቲ እቲ መጠረሻ እቲ ናጽነቱ ንኸምጽእ፣ ብፍላይ እዚ ኣብ 1989 ክሳብ 90 ዘሎ ስርሒት ፈንቅልን ዝነበረ ናይዚ ኩሉ ንባጽዕ ንኸቆጻጽር ዝገበረ እቲ ናይ ናደው እዝ ምፍራስ ብምግጣሙ ንባጽዕኻ ናይ ምቁጽጻር ተኽእሎ ምቹእ ኮይኑሉ ማለት እዩ። ስለዚ ወላ ኣብ 77 ፈቲንዋ ነይሩ፣ ንባጽዕ ንኽሕዛ ፈቲኖማ ነይሮም። ከምቲ ዝደለዮ ኸኣ ኣይኮነን ማለት እዩ። ብዙሕ ታሪኽ ተገይሩ። ስለምንታይ እዩ ከምኡ ኮይኑ? ድሓርከ ስለምንታይ እዩ ክቆጻጸራ ክኢሉ እንተኢልና ኸኣ፣ ህዝባዊ ሰራዊት ካብ 1989 ናብቲ ዝመጽእ እተን ሰፋሕቲ ወይ ኣገደስቲ ዝበሃላ ቦታ ንኽቋጸር ዘገደዶ ሓደ ዝለዓለ ፍናንን ሞራልን ሓፍ ኣቢሉ፣ ብኡ መጠን ከኣ ደርጊ ከኣ ናብ ባይታ ዝወደቐሉ፣ ይኹን እምበር ደርጊ ዓጢቕዎ ዝነበረን ህዝባዊ ሰራዊት ወይ ከኣ ህዝባዊ ግንባር ሓርነት ኤርትራ ዓጢቕዎ ዝነበረን በበይኑ። ንኣብነት ህዝባዊ ሰራዊት ብመሬት ጥራሕ ከይተሓጽረ ብባሕሪ ክቆርጽ እውን ፈቲኑ እዩ። ብሸውዓተ ጀለቡ ብሓንቲ ዝጀመረ ነተን ጀለቡ ብዓቕሙ ካብ መታሕት ኣግራብ ቆቆሪጹ ከመይ ገይሩ ጃልባ ክሰርሕ ከም ዝኽእል፣ ክሳብ ክንደይ ዓቕምን ክእለትን ኣለዎን ናይ ምጉያይ፣ ክንደይ ዓይነት ኣጽዋራት፣ እንታይ ዓይነት ኣጽዋራት ክስከማ ክእላ፣ እሞ ኸኣ ጸላኢ ዓጢቕዎ ዘሎ ካብ መዓል ሕቡራት መንግስታት ኣሜሪካ፣ ካብ መዓል ኤውሮጳዊ ሕብረት፣ መዓል ሶቭየት ዝዓጠቖ፣ ብኹሉ ክተመዛዝኖ ከለኻ ከምዚ ሓርማዝን ጻጸን እዩ። ሓርማዝን ጻጸን ማለት እዩ ብሓጺሩ። እንታይ ደኣ ሓደ ጸላኢ ኣብ ዘይመሬቱ ኮፍ ኢሉ ንሓደ ሃገር ብሰላም ክነብር ከም ዘይክእል ግን ርግፅ እዩ። ብፍላይ እቲ ተወሪሩ ዘሎ ወይ ብደቂ መሬት ዝስምዖም ግን መትከል ስለ ዘለዎም እቲ ጉዳይ ክገብርዎ ከም ዝኽእሉ ስለ ዝኣምኑ ግዜ ጥራሕ ክነውሖም ከም ዝኽእል እምበር ኣብ መጠረሽቱ ግን ክመፅእ ከም ዝኽእል እቲ ዓወቶም ኣረጋጊፆም ካብ ቀደም ተበጊሶም ኣብ መጠረሻ ከም ዝንብሎ ዘለና ናብ መፈፀምትኡ 1991 ናፅነት ህዝቢ ኤርትራ ብምሉእ ብምሉእ ዘበሰሩ እዮም ማለት እዩ። ንባዕሉ ኣብ መዓል ኣብ ባፅዕ ንመዓል ኣስመራ ባፅዕ ፅርግያ ክበትክዎ ከለዉ እንታይ ዓይነት ሜላ እዮም ተጠቒሞም እሞ ምስዚ ኩሉ ፀላኢ ዝነበሮ ዘይተኣደነ ኣማኸርትን ዘይተኣደነ ነፈርትን ዘይተኣደነ ዲጂታል ዝኾነ መራክብ ዝውንን ሓይሊ ባሕሪ ዝውንን ምስ ሰራዊት ኤርትራ ክትሪኦ ከለኻ እሞ ደርጊ ክሳብ ኣፍንጭኡ ዝዓጠቐ ሰራዊት፣ ንኣብነት ኣብ ሓደ ግንባር ንሓና 10 ታንክታት እንተልየን ናይ ሓደ ፀላኢ ክሳብ 50፣ 100 ታንክታት ኣለዋ። ብኤማት ከምኡ ክተብሎ ከለኻ ኣብ ኤማት ካብቲ ግዜ ተኸማ ኣይነበሮም ንህዝባዊ ሰራዊት፣ ብፍላይ ኣብቲ ናይ ኩስቶ ዝመረኽዎ ናብዚኣ ናይ ክውንንዎ ዝኸኣሉስ ድሕሪ ኣብዚ ናይ ናደው እዝን እዚ ናይ ባፅዕን ክሳብ ዓሽሮም ማለት እዩ። ዓሽሮም። ስለዚ እቲ ታሪክ ታሪክካ ዝውዳእ ኣይኮነን። እቲ ታሪክ ናይ ብሓቂ እቲ መሬት ባዕሉ ታሪኺ፣ እቲ ህዝቢ ታሪኺ፣ እዚ ኩሉ ነዚ ኩሉ ቅያታት ዓለም ንህዝቢ ኤርትራ ብዙሕ በዲላቶ፣ ስቲልና እውን ትብድለና እያ። ግን ውዒላ ሓዲራ ግን ኣባና ከም ትፅጋዕ ዓለም ዘማትእ ኣይኮነን። ስለዚ ደቂ ኤረይ፣ ፅን ኢልኩም ዝሰማዕኹምኒ፣ በዚ ኣጋጣሚ ናይ ዝኽሪ ፍንቅል ልባዊ ምስጋና ይኹን። ዘለኣለማዊ ዝኽሪ ንሰማዕትና። ዓወት ንሓፋሽ። ታንክ ዩ። ዓወት ንሓፋሽ። ታንክ ዩ ወልደዝጊ፣ ነመስግነካ። ራይ። መርከብ ስርሒት ፈንቅል ግጥሚ ኣላትኒ ይብል ኣሎ። ግጥሚ ዘለኩም እውን ፅቡቕ ዝበለፀ። መርከብ ከመይ ምሳኻ? ምስግኑ። ፅቡቕ ፅቡቕ። ብፃይ መርከብ ግጥሚ ኣላትካ መስለኒ። ወይ ናይ ቅድሚ ኣስቦኹም ንሓደ ክርእየኒ ንኽእል ብዛዕባ ናይ ስርሒት ፈንቅል ማለት እዩ ሒኖ። ኦኬ፣ ራይ። እንታይ እንትብል ምስልኩም እዚኣ ስርሒት ፈንቅል ሲ? ግና ኣስቦ እንታይ ኢሉ ነገር እኔ ስምዕኒ። ከይደ ከይደ ተዝነፀማ ከይደ ከይደ ተዝትምዕወት ኣክቡ ኣክቡ ኣይክቡ ድሒት። ከይደ ከይደ ተዝነፀማ ከይደ ከይደ ተዝትምዕወት ኣክቡ ኣክቡ ተደቢኩም ሓደጋ። ታንክ ዩ። ወዲኻ? ወዲኤ ኣለኹ። ታንክ ዩ። ኣዝየ የመስግነካ፣ መርከብ ኣስገዶም። የመስግነካ ሓቢቢ። መርሓባ። ቻው። መርሓባ። ኦኬ። ሕራይ፣ እንተለኹም ሃይ በሉና፣ ኦረብታይ ዕድል ክንህብ። እንተዘየለኹም ኦረዲ ኩሉ ግዜ ከምቲ ንብሎ ድድፈር ኣይኮነን እንዲ ተፋሊጥና ኣለና እንዲና፣ እ? ስለ ዘይድፈር እዩ እምበር፣ ክንደይ ኣለዉ ግን ምድፋር ስኢኖሞ። መባእ ዝተኸፍሎ ታሪክ ክትግንፅል ከቢድ እዩ። እ? ሕራይ፣ መጀመርያ ደሓን ብትንታነ ካብቶም ውዕሎ ጀጋኑ ኣብዚ ስለ ዘለና ናብኡ ክሕልፈኩም እየ። ቅድሚ ምሕላፈይ ግን ተለኹም ሕጂ ዕድል ምሃብኩኹም ነይረ። እንተዘይኮነ እንታይ እዩ ኩሉ ግዜ ከምቲ ድበልናዮ ንሕና ኣይኮነን ንሕና ዋላ ነቶም ዝሰርሕዎ ተኣምር ከማን ንክገልፅዎ ከብዶም እዩ። እቶም ኣብኡ ዝወዓሉ፣ እቶም ኣብኡ ዝወዓሉ ነዚ ክገልፅዎ ይኸብድ እዩ። ስርሒት ፈንቅል ወላ እቶም መራሕትና ክገልፅዎ ከለዉ ይፈርሕዎ እዮም። ኣብኡ ዝተኸፍለ ኳሊቲነት ዘለዎ ህይወት፣ ጅግንነት ዳግማይ ክስራሕ ክእል ድዩ ኣይክእልንሲ ኣይኮነን ዶ ንሕናስ ዋላ እቲ ዓለም ምሉእ ክትሰርሖ ኣይትኽእልን እያ፣ ምስዚ ዘላቶ ምዕቡል ኣፅዋር ማለት እዩ። ስለዚ እቲ ታሪኽ ኣዝዩ ከቢድ እዩ፣ ኣዝዩ ረዚን እዩ። ንርዝነቱ ውዕለቱ ግን ኣብ ከመይ ኣለና ክንገልፆ ንኽእል ዶ፣ ክግለፅ ይኽእል ዶ ንዝብል፣ ክገልፆ ዝኽእል እኳ ዓቕሚ እንተዘይሃለዎ ግን ነቲ ዝተገብረ ታሪኽ ነቲ ርዝነት ግን ክንፈልጦ ግባኣና ዶ ኣይግባኣና? እዎ ንፈልጦ፣ ንፈልጦ እንድሕር ኮይና ማዕረ ክንደይ ንፈልጦ፣ ዕምቆቱ፣ ጥልቀቱ ወይ ከዓ ርዝነቱ ክብደቱ። ኩሉ ግዜ ወዲ ሰብ ኣብ ዝኽሪ ተመርኪሱ እዩ ዝነብር ንዓለም። ኣብ ሕሉፍ ታሪኽ ተመርኪሱ ነብር፣ ኣብ ሕሉፍ ባህሊ ተመርኪሱ ነብር። ነዚ ሕሉፍ ታሪኽና እናዘከርና ንነብር ዶ? ሕሉፍ ታሪኽና ክንዝክር እንድሕር ኮይና ኩሉ ግዜ ከቢድ ምዃኑ፣ ረዚን ምዃኑ ንፈልጥ ዶ? ምኽንያቱ ኣብዚ ዝተኸፍለ ህይወት፣ ኣብዚ ዝተኸፍለ ጅግንነት፣ ነዚ ርዝነት እዚ ክገልጽ ዝኽእል ሰብ ዋላ እቶም ኣብኡ ዝወዓሉ ከማን ይኸብዶም እዩ። ምኽንያቱ ከምዚ ዝበልናዮ እዩ። ሓያል ዘይተኣደነ ሓይሊ ባሕሪ ዘዳለወ ጸላኢ፣ ሓይሊ ምድሪ ዘዳለወ ጸላኢ፣ ሓይሊ ኣየር ዘዳለወ ጸላኢ፣ እሞ እታ ዝረኣኹሞ ህዝባዊ ሓይልታት ከዓ ክንደይ ዓቕምታት ነይርዋ፣ ከምቲ ኩሉ ንፈልጦ እቲ ታሪኽ ኣቦታትና ከዓ ውሱን። ሓይልና ግን ንሕና ምንታይ እዩ? ሓይልና ኣብ ኣጽዋር ድዩ? ሓይልና ኣብ ምንታይ እዩ ንሕና? ሓይልና ኣብ ሓድነት እዩ። ሓይልና ኣብ ፍቕሪ እዩ። ሓይልና ኣብ ጥምርነትና እዩ እምበር ኣብ ብዝሕና ኣይኮነን ዝምርኮስ። ምኽንያቱ ካብቶም ኣፍሪቃስ ንሕና ኢና እቶም ዝወሓድና። ትምክሕቲ ደይኮነ ግን እቶም ዝሓየልና ከዓ ንሕና። ስለዚ ሓይልና ኣብ ምንታይ ኣሎ? ሓይልና ኣብ ብዝሕነትና ደይኮነ፣ ሓይልና ኣብ ጥምረትና፣ ኣብ ፍቕርና፣ ኣብ ሓድነትና። ኣብኡ እንድሕር ኮይኑ ሓይሊ እዚ ዝሓለፈ ርኢና ኢና። እቶም ንብሎም ዘለና ቁንጣሮ እዮም። እሞ ብዕሩቕ ክዳኖም፣ ብጥሙይ ከብዶም፣ እሞ ኣፅዋር የለን፣ እሞ ብዝሒ ከዓ የለን። ብኸመይ ደኣ ነዚ ተኣምር እዚ ሰሪሖሞ? ስለዚ ህዝባዊ ሓይልታት ወይ ህዝቢ ኤርትራ ኣብ ምንታይ እዩ ሓይሉ? ሓይሉ ኣብ ምንታይ እዩ? ሓያል ሃገራዊ ንቕሓትን ሓያል ውዳበን ሓያል ፍቕሪ ዝውንን ህዝቢ እዩ። እዚ ህዝቢ እዚ ከዓ ንህዝባዊ ግንባር ወሊዱ። ህዝባዊ ግንባር ከዓ ነዚ ስርሒት እዚ ክሰርሕ ከሎ ኣብ ሓያል ሓድነትን ውህደትን ንቕሓትን ዝተመርኮሰ ስለ ዝነበረ ዓለም ክትሰርሖ ዳግማይ ዘይትኽእል ታሪኽ ተሰሪሑ ኣብ ኤሪትራ። ንትምክሕቲ ዘይኮነ ዋላ ክሰርሕዎ ኣይክእሉን እዮም። እቶም ተጋደልትና ከማን ክሰርሕዎ ኣይክእሉን እዮም። ክሰርሕዎ ኣይክእሉን እዮም። ኩሉ ሻዕ እንተሪእኹሞ ኣብቲ ኢንተርቪው ወሰን ወሰን ኢሎሞ እምበር እቲ ሓቂ ዋላ ኣምፅዎ ኢልካዮም ከምፅዎ ኣይክእሉን እዮም። ርዝነት ስለ ዝነበሮ፣ ክብደት ስለ ዝነበሮ። ሕጂ ነቲ ርዝነቱ ክብደቱ ግን ኣብ ምዕቃቡ ሓላፍነት ኣለና። ከመይ ገይሩ እዩ መፂኡ እዚ ረዚን ታሪኽ እዚ? ከመይ ገይሩ እዩ መፂኡ እዚ ክብደት ዘለዎ ታሪኽ እዚ እንድሕር ክንብል ኮይና ንድሕሪት ክንምለስ ኣለና ናብቲ ታሪኽ ኣቦታትና። እንታይ ስለ ዝዓጠቑ እዮም? ፍቕሪ። እንታይ ስለ ዝዓጠቑ እዮም? ሓድነት። እንታይ ስለ ዝዓጠቑ እዮም? ብፃይነት። ተግባራውያን ክንገብሮ ግን ሓላፍነት ኣለና ዶ? እወ። ነተግብሮ ከለና ዶ? እንድዒ። እንድዒ። ምኽንያቱ እቲ ዝተኸፍለ ህይወት ንመን? ንዓይን ንዓኹምን። ንሕና ኸ እጃም ኣለና ዶ ኣብ ምዕቃቡ? እወ። ንስለይን ስለኹምን እንድሕር ሓሊፎም ኣብ ምዕቃቡ ተራ ኣለና። ዓቂብና ዘይዓቀብናዮን ዕድመ ነቶም ጀጋኑ ሰማእታትና ይኹኑ፣ ዋላ እውን ነዞም ሕጂ እውን ደው ኢሎም ዝሓድሩ ዘለዉ፣ እቲ ታሪኽ ይዕቀብ ኣሎ፣ ግን ኣይድገምን እዩ ክንብል ንኽእል ኢና። ግን ኣብዚ ሰዓት እዚ ግን ነቲ ዝተሰርሐ ኣብ ምዕቃቡ ግን ዓቢ ተራ ኣለዎ ህዝቢ ኤርትራ፣ ዓቢ ሓላፍነት ኣለዎ። ምርጭኡ ስለ ዘይኮነስ ዕጭኡ እዩ፣ ግዴታ እዩ። ሕጂ ግዴታ እዩ። ታሪክካ ክትዕቅብ፣ ንስኻ ክትነብር ኣብዚ ዓለም ክትህሉ እንድሕር ኮንካ ታሪክካን ባህልኻን ኢኻ ክትዕቅብ ዘለካ። ባህልን ታሪኽን ዘጥፍአ ሕብረተሰብ የለን። ከምዞም ዚንጋሪ እንዳለመንካ ትነብር ዓዲ ዘይብሎም፣ ወይ ከምዞም ቀያሕቲ ህንዳውያን ካብ ኣሜሪካ ጸኒቶም ስደተኛ መሊኦሞ ዘሎ ኣሜሪካ ማለት እዩ። ኣሜሪካ ኦሪጂን ደቀባት ኣይኮኑን። ካብ እንግሊዝ ዝመጸት፣ ካብ ገለ ዝኸደት፣ ካብ ገለ ዝኸደት እየን እምበር፣ እቶም ኦሪጂን ደቀባት ጠቕላላ ካብታ ሃገር ጸኒቶም እዮም፣ እቶም ጸዓዱ ህንዳውያን ዝበሃሉ። ኣበይ ኣለዉ እሶም? የለውን። ታሪኽን ባህልን ናይዚኦም ኣይትረክብን ኢኻ። ካልእ ታሪኽ እዮም ሰሪሖም እቶም ብድሕሪት ዝመጹ ሕብረተሰብ። ንሕና ኸኣ ክንነብር እንድሕር ኮይና ታሪኽናን ባህልናን ክንዕቅብ ግዴታና እዩ። ምርጫና ዘይኮነስ ዕጫና እዩ ከማን። ስለዚ እዚ ሓይሊ እዚ ካበይ መፅዩ? ካብ ብዙሕነት ዘይኮነ ካብ ጅግንነት። ጅግንነት ካበይ መፅዩ? ካብ ጥምረትን ሓድነትን እዩ። ኣብ ዓለም ሓያል ዝበሃል የለን። እቲ ዝሓየለ ዝበሃል ከዓ ሓያል ስነ ኣእምራዊ ወይ ሓያል ስነ ኣእምራዊ ኣቃውማ ዝውንን ሕብረተሰብ ወይ ከዓ ውድብ እንተሎ ኣብ ዓለም ውድብ ህዝባዊ ግንባር ጥራይ። መስተንክር ዝሰርሐ፣ ንዓለም ደስገደ። ከምዚ ንሕና ኩሉ ግዜ ንብሎ እኮ ታሪክ ኣቦታትና ኢና ንዛረብ። ነስግድ እምበር ኣይነሰግድን። ዓለም እኮ ኣብ ኤርትራ እያ ትሰግድ ዘላ ኣብ ሰዓት እዚ። ብሓሶት ምዃን ኣብዋ፣ ዝገበረት እንተገበረት ምዃን ኣብዋ፣ ብሃይማኖት ምዃን ኣብዋ፣ ብዓሌት ኣውራጃ ምዃን ኣብዋ፣ ብሁማን ትራፊክን ምዃን ኣብዋ፣ ብዝሑል ኩናት ምዃን ኣብዋ፣ ብወራር ምዃን ኣብዋ። ከምዚ ኤርትራ ዝመከተቶ ሃገር ትምክት ኣላ ኢልኩም ትሓስቡ? የለን። ዋላ ኣብ ታሪክ መፅሓፍቲ ኮይና ደይንደሊ፣ ደሊና ደይንረክብ። በኹሩ ተኸፊሉ ንናፅነት ሕሳስ ልደኻ ንልእላውነት ዝኸፍል ሃገር ሪኢኹም ትፈልጡ? ኣደ ሓደ ሓደ ዝኸፈለት ኣደ ኣብ ዓለም ሪኢኹም ትፈልጡ? ኣደ 10 10 ዝኸፈለት ከ ሪኢኹም ትፈልጡ? ኣበየናይ ታሪክ? በኹርን ሕሳስ ልደትን ዝኸፈለት ኣደ ኤርትራዊት ጥራይ እያ። ኤርትራዊት ጥራይ ኣደ። በኹርን ሕሳስ ልደን ተሰዊኦም ግን ኣይ ደይ ትብል እልል ትብል ኣደ እንተላ ኣብ ኤርትራ ጥራይ። ኣይ ትብል ኤርትራዊት ኣደ የላ። ጸሊም ክዳን ኣይትውዕልን ኣብቲ ግዜ እቲ። ካበይ ድመፀ እዩ ግን እዚ ትብዓት እዚ? ካበይ ድመፀ እዩ እዚ ታሪክ እዚ? ኣለዎ መበገሲ። ትብዓት ስቕ ኢልካ ኣይግዛእን። ንቕሓት ቅድም ክትውንን ኣለካ። ኣብዚ ዓለም ሓይልካ ምንባር ጥራይ። ሓይልካ ክትነብር ተኾንካ ግን በበይንኻ ኾንካ ኣይንበርን። ኣነ ምስ ማመት እንድሕር ተባኢሰ፣ ኣነ ምስ ተስፋ ኣለም እንድሕር ተባኢሰ፣ ኣነ ምስ ሰሎሙን እንድሕር ተባኢሰ፣ ኣነ በይነይ ክነብር ኣይክእልን። ንፀገወይኒ ክንስዕራ እንድሕር ኮይና እንታይ ክንገብር ኣለና? ፀገወይኒ ሓያል ናይ ዓለም ንበላ። ነዚኦም ኩላህና ክንሓብር ኣለና፣ ንፀገወይኒ ክንስዕር ተኮይና። ኣነ ዘረባ ፀገወይኒ ሰሚዐ እንድሕር ሃገር ሕሊፈ ድህብ ኮይነ፣ ወይ ከዓ ሰሎሙን እንድሕር ዘረባ ፀገወይኒ ሰሚዑ ሃገር ዝሸይጥ እንድሕር ኮይኑ፣ ታሪኹ ክዕቅብ ኣይክእል፣ ባህሉ እውን ክዕቅብ ኣይክእል፣ ታሪኹ እውን ክሰርሕ ኣይክእል። ዋላ ነቲ ታሪኽ ዝመፀ ኣብ ምዕቃቡ ከቢድ ሓላፍነት ታራ ኣለና። ዋላ ንክትዛረበሉ ንፈርሕ ኢና። ነዚ ክገልፆ ድኽእል ሰብ የለን። ዋላ ነተጋዲለ በል፣ ዋላ ጥይት ተኩሰ በል፣ ኮነሬል ጀነራል በል። ብሓንቲ መዓልቲ ክገልፆ ኣይክእልን እዩ። መዛግብቲ ገንፂሉ እዩ ዝገልፆ። ብሓንሳእ ኣይኮነን፣ ኣይገልፆን እዩ ብሓንሳእ። ናይ ቋሕሰም ከምዚ ጌርካ ኣብ ዓለም ጸሊም ኮኸብ ተባሂሉ ኣብ ኣፍሪቃ ዝፍለጥ ዝነበረ፣ እሞ ብሓያል ሶቪየት ሕብረት ዝሕገዝ ዝነበረ፣ ብሓያል ጀነራላት ዝሕገዝ ዝነበረ፣ እሞ ብቁንጣሮ ከላሽን ደይብሉ፣ ስንቂ ደይብሉ፣ ክዳን ደይብሉ መስተንክር ፈንቅል ክበሃል ከሎ እኮ ባርነት ፈንቂሉ ናጽነት ዘምፀ እኮ እዩ። ንባርነት ብሓንቲ መዓልቲ ወይ ከዓ ብሓንቲ ዓመት ክመጽእ ኢልካ ደይሕሰብ እዩ ናይ ፈንቅል። ብሰማይ ሓዊ፣ ብባሕሪ ሓዊ፣ ብምድሪ ሓዊ መን ይሰርሖ ነዚ ታሪክ እዚ? ዋላ ፊልም ሪኢኹም ዶኩሜንታሪ ከምዚ ታሪክ ናትና ክደግሞ ይትኽእል ኢና። ከምዚ ዓንተወይ ብጻይ ተስፋ ኣለም ዝበሎ ቅያ 18 ደቃይቕ እንታይ? ቅያ ኣብ 18 ደቃይቕ ብዘይ እቶ ኣትዮም፣ ብዘይ ሕለፍ ሓሊፎም። 33 ኣብ 18 ደቃይቕ ነፈርቲ ደቃጽላ ኣብ ዓለም ሪኢኹም ሰሚዕኹም ትፈልጡ? ገለ ታሪክ ኣርተፊሻል ውሱኻል እዮም። ታሪክ ህዝባዊ ግንባርን ህዝቢ ኤርትራን ግን ናቱር እዩ። ስጋዕ ሕጂ ዘይተበከለ ታሪክ እዩ። ስቲል ስጋዕ ሕጂ ብዘይ ደሞዝ ዝጋደል ወታደር ሪኢኹም ትፈልጡ ብዓለም? ብዘይ ክዳን ደገልግል ሪኢኹም ትፈልጡ? ብደይ ጫማ? እቶም ትዝ ዝብሎም ስርሒት ፈንቅል ይኹን ስርሒት ናቕፋ ወይ ስርሒት ዝሓለፈ ትዝ ዝብሎም እዮም ኣብቲ ድፋዕ ዘለዉ ስጋዕ ሕጂ። ኣብዚ ዓለም ምንባር፣ ኣብ ታሪክካ ጸኒዕኻ ምንባር፣ ኣብዚ ዓለም ምንባር፣ ሕድሪ ሰማዕታት ኣኽቢርካ ምንባር፣ ኣብዚ ዓለም ምንባር፣ ባህልኻ ታሪክካ ምዕቃብ፣ ነዚ ደኣምኑ እዮም ኣብቲ ድፋዕ ዘለዉ። ስጋዕ ሕጂ ብጎቦ ስሪኦም ዝዓጥቁ ዘለዉ ኣቦታትና፣ ስጋዕ ሕጂ ኣብ ሃገር ምሕናጽን ኣብ ሃገር ምሕላውን ዘለዉ። ነዚ ደይፈልጥ ግን ኩላ መጽያ፣ ትተኩስ ኣይትተኩስ፣ ትስገድ ኣይትስገድ፣ ኩላ ጠንጢናቶ መጽያ። ካባይ ጀሚርኩም ከዳዕ ጠላም እየ ኣነ። ከዳዕ ጠላም። ነዚ ስርሒት እዚ እንተ ትዝክር ነይረ፣ ኣብ ኣእምሮይ ጽሒፈ እንተ ትዕቅቦ ነይረ፣ ምመጻኹ ኢልኩም ትሓስቡ ኣነ? ሰብ ብምብላዕ ነብር ድዩ ብዛ ዓለም? ሰብ ብኽዳን ይነብር ድዩ ብዛ ዓለም? ሰብ ብዶላር ነብር ድዩ ብዛ ዓለም? ይኸብር ደኸ ኣይከብርን? ዶናልድ ትራምፕን ኢሳያስ ኣፈወርቅን ኣብ ታሪኾም ሰማይ ንምድርን እዩ። እቲ ብሃብቲ፣ እቲ ከዓ ብታሪኽ። መናባብሮ ግን እቲ ጾሙ ክሓድር ከሎ እቲ ኣማሪጹ ዝበልዕ። ኣብታ ናይ መጨረሻ ግን እቲ ክብርታት ተሪእኹሞ፣ እሱ ነትን ግን በበይኑ ክብሪ ኣለዎ። ሓያል ዘይጸዓድ ኣንበርካኺ ፕሬዚደንት ናይ ዓለም ተባሂሉ ዝጽዋዕ ክቡር ፕሬዚደንት ኢሳያስ ኣፈወርቂ ጥራይ። ኣንበርካኺ ንጸላእቱ፣ ኣርዓዲ ንጸላእቱ፣ ሓብሓቢ ንስድራ ቤቱ፣ ፈቃር ለዋህ፣ ዓሌት፣ ሃይማኖት፣ ኣውራጃ ዘይኣምን፣ ንሃገር ኤርትራ ዘይኮነስ ንቐርኒ ኣፍሪቃ ፈጥፈጥ ዘብል መራሒ ዘይኮነስ ነዛ ዓለም ትእምርቲ። እንታይ እዩ እቲ ምስጢር ስጋዕ ሕጂ ዓለም ዘይትፈልጦ? ኣካይዳ ህዝባዊ ግንባር ዝፈልጥ ኣሎ ድዩ? ዋላ እቲ 30 ዓመት ተጋደለ ዝፈልጥ ነይሩ ተትኾኑ፣ 30 ዓመት፣ 40 ዓመት ተጋዲሎም ሃገር ክሸጡ ኣብ ትሕቲ ቀይዲ ኣይምኣተውን። ሃገር ከቃጽሉ ኣብ ትሕቲ ቀይዲ ኣይምኣተውን። ዝፈልጡ ነይሮም ተትኾኑ። ፓስወርድ ህዝባዊ ግንባር ግን ዝፈልጦ ሰብ የለን። ዝፈልጦ የለን። ኩሎም ዋላ እንተፈለጥዎ ግን ኣይዝክርዎን እዮም እቲ ፓስወርድ። ሕድሪ ሰማእታት ከይጠልሙ፣ ሕድሪ ሰማእታት ከኽብሩ፣ ብስለ ሰማእታት ዝመጸት ሃገር ክዕቅቡ፣ ካብ ኣውራጃ ሃይማኖት ናጻ ኣብ ሳዋ ዝወረደ ማሕላ ዘይዝክር የለን። ነተግብሮ ኣለና ዲና ንሕና ግን ነዚ? ካብ ኣውራጃዊ ናጻ ክኸውን፣ ካብ ሃይማኖታዊ ናጻ ክኸውን፣ ካብ ቀቢላዊ ናጻ ክኸውን፣ ካብ ዓደይ ወዲ ዓደይ ናጻ ክኸውን ኢሉ ዘይመሓለ ኣሎ ድዩ ሳዋ ዝበጽሐ? ኣተግቢርናዮ ዶ ግን እዚ? ደርሆ ኣንዊሕኻ እንተፈታሕኻያሲ፣ እንተኣሰርካያ ዝተፈትሐት ኮይኑ መስላ ግን? ኣክንዲ ንፋቐር፣ ዋላ ተሰዲድና ካልኣይ ሳልሳይ ጌጋ ንፍጽም ንበዝሕ። ካባይ ጀሚርኩም። ነዚ ስርሒት እዚ ንሕና ክንገልጾ ዓቕሚ የብልናን፣ ንሶም እቶም ምስኦም ዝወዓሉ ዓቕሚ የብሎምን። ኣብ ሓደ ኣጋጣሚ ፕሬዚደንት ኢሳያስ ኣፈወርቂ ኢንተርቪው ዝገበረሉስ፣ ዘይተጻሕፈ ታሪኽ ህዝቢ ኤርትራ፣ ዘይተጻሕፈ ታሪኽ ህዝባዊ ግንባር ዝበል ህዝቢ ኣይሰኣን ይኸውን፣ ግን ጽሑፍ ኢልዎ፣ ኣብ ከውሒ እዩ ተጻሒፉ ኢልዎ። ፈንቅል ንገዛእ ርእሱ ሚልዮናት መጽሓፍቲ ኢልዎ። ንጸሊም ባርነት ቀንጢጡ፣ ንጸሊም ባርነት ፈንቂሉ፣ ብርሃን ናጽነት ዘበሰረ እዚ መጽሓፍ ኢልዎ። መጽሓፍ ኢልዎ። ነዚ መጽሓፍ እዚ ግን ማይ ከይሃርሞ፣ ጸሓይ ከይሃርሞ ዝከናኸንዎ ሰባት ክህልዉ ኣለዎም። ንከናኸኖ ኣለና ዶ ብግቡእ? ንገልጾ ኣለና ዶ ብግቡእ? እስኪ ንመለስ ንድሕሪት ገጽና፣ ስርሒት ኣቦታትና፣ ታሪኽ ኣቦታትና እስኪ ንመለስ ንድሕሪት። ኣብ ዓሌት ኣውራጃ ዓዲ ዓድኻ ወይ ጉሩብ ወይ ጉሩብካ ትዝክሩ ዶ? እስኪ ንድሕሪት ተመለሱ። ዓይንና እስኪ ሰም ነብሎ ንሓንቲ ደቂቕ። ኩላኹም እስኪ ሰም ኣብሎ ዓይንኹም ንድሕሪት ተመለሱ። እዚ ታሪኽ እዚ ዘይተኸፍሎ የለን። እቲ ዝገርመኩም ኣዴታት ኣለዋ መኺነን ኣብዚ ቆልዓ ዘይብለን፣ ስጋዕ ሕጂ መደቀሲ ኣብ ኤሪትራ ዘይብለን፣ ዘይብለን ኣለዋ። እንታይ እየን ግን ደቂ ናይዚአን ኣበይ ኣለዉ? ኣብታ ብርሃን ናጽነት ኤርትራ ኣሎ። እቲ ልቺ ኣምፑል ተወሊዑ ዘሎ ደቀን እዩ። ስቕ ኢሉ ብርሃን ኣይበርህን እዩ ኣብ ሃገር። እቲ ድለምዕ ዘሎ ወይ እቲ ዲጋታት ስቕ ኢሉ ኣይኮነን ድመጽእ። ረሃጸን እዩ፣ ዋላ እቲ ማይ ረሃጸን እዩ። እዞም ከምዚ ዝገበሩ ኣቦታት ኣዴታት ከ ንሕና እዞም ንኣሽቱ ኣብ ምንታይ ደረጃ ኣለና? ብመልሓስና ጥራይ ዲና ንፈልጦ? ወይ ርዝነቱ ዕምቆቱ ንፈልጦ ኢና ጥልቕ ኢልና? ጥልቕ ኢልና ንፈልጥ ኣይብልን እየ ኣነ። ጥልቕ ኢልና እንተንፈልጥ ገጽካ ሓቢእኻ ምጽራፍ፣ ገጽካ ሓቢእኻ ምንኣድ፣ እዚ ሓደ ካብቲ ጥልቕ ኢልካ ዘይምፍላጥ እዩ። ከምኡ እንዳበሉ ኣይኮኑን ኣቦታት ሓሊፎም። ከምኡ እንዳበላ ኣይኮናን ኣዴታት ሓሊፈን። ፊት ንፊት ምስ ግንባር ጸላኢ ደወል ኣታ ሰራቂ፣ ደወል ኣታ ጠራጢ እንዳተባሃላ ወይ እንዳበሉ እዮም ናጽነት ኣምጺኦሞ። ምዕባለ ተረኺብለይ ኣብዚ ነታ መንነት ናትና እኳ እንታ ገጽና፣ እታ ገጽና፣ ነዛ ገጽ እዚኣ ንኸይትረአ ብድሕሪት መጋረጃ ኮንካ ትጻረፍን ትንእድን። እቲ ቀንዲ ናዕቢ ኮይኑ ዘሎ ኸኣ እዚ እዩ። ስምካ ትቕይር፣ ገጽካ ትሓብእ። እቲ ትርጉም ናይ ጅግንነት ብኣካል እንተዘይገበርካዮ፣ ዋላ ኣብዚ ሜድያ ከምዚ ጠጠው ኢልካ ዓቕምኻ ክተበርክት ኣይትኽእልን ዶ? ኩላህና ብገጽ እንተንፋለጥ ምስተቀያየምና ኢልኩም ትሓስቡ ዶ? ኣይንቀያየምን ኢና። ኣነ ብገጸይ ትፈልጡኒ፣ ኣነ ዝፈልጠኩም ኣይቀያየምን እየ። ኣነ ሓብተይ ሓወይ ይብለኩም። እቲ ጸገም ኮይኑ ዘሎ ግን ገጽካ ሓቢእኻ፣ ስምካ ሓቢእኻ፣ ነቲ ሓደ ልዕል ተብሎ፣ ነቲ ሓደ ኸኣ ትንእዶ፣ ነቲ ሓደ ኸኣ ዳውን ትገብሮ። ኣብቲ ምክብባር እንድሕር ዘየለኸ፣ ነዚ ዝተሰርሐ ታሪኽሲ ክንዕቅቦ ንኽእል ኢልኩም ትሓስቡ? ኣይንዕቅቦን ኢና። ዝገርመኩም ኣብ ዓዲ እሞ እንተ ንኸይድ ወይ እንተ ትሰምዑ እቲ ታሪኽ፣ ስጋዕ ሕጂ ጫማ እንዳለገቡ ኣብቲ ድፋዕ ኣለዉ። ሓንቲ መዓልቲ ብኣውራጃን ብሃይማኖትን ብጉሩብ ጉሩብን ክበኣሱ ወይ ክዘራረቡ ሰሚዕኹም ትፈልጡ? ጠሚና ዓሪቕና ኢሎም ክዛረቡ ሰሚዕኹም ትፈልጡ? ጥሜት ነይቀትል ደይሸብ ዳዕዳዕ ዝበሃል ግን ኣሎ። ብዕሩቓቶም ብጥሙያቶም ስቲል ሃገር ከልምዑ ለይትን ቀትርን ይብሉ ኣለዉ ንዓይን ንዓኹምን። ንሕና ግን በቲ ናቶም ረሃፅ ኣክንዲ ንፋቐር ብናቶም ረሃፅ ከዓ ኣብዚ ደድ መስለና ክንፃረፍ ንውዕል፣ ደድ መስለና ክንገብር ኣብ እከይ ተዋፊርና ንውዕል። ኤርትራዊ ንኤርትራዊ መጥቃዕቲ ዋፍረሉ ድዩ? ኤርትራዊ ንኤርትራዊ ከጥቅዖ ወፍር? ኤርትራዊ ንኤርትራዊ ዳውን ክገብሮ ከይደቀሰ ሓድር? እንታይ እዩ እቲ ጠቕሚ? ሓው ንሓው ተቋላሊባ፣ እዚ ኩሉ ተወዲኡ ሃገር ናፃ መፂኡ ሃገር ምዕቃብ ከዓ ክንደይ ጨጓር ዳንጋ ተኸፊሉሉ። ኣብ ዲያስፖራ መፂና ንሕና እንተንሓብር እንተንፋቐር እዛ ኤርትራ ከምዛ ሰለፍ ብዕራይ ትኸውን ኣብ ሓንቲ ወርሒ ገነት ቀጠልያ ንገብራ ኢና። ምስ ንሰማማዕን ምስ ንሓብርን። 10 ደቂ ኣስመራ ኣብታ ከባቢኹም እሞ ልምዓት ሕሰቡ። 20 ደቂ ኬት መውልዕ ንበሎም፣ ባርዳ ዋላ ማይ ነፍሒ ሕምብርቲ ንበሎም፣ ኣብኣ እሞ ብጉሩብ ንኹን ብሰላምን ፍቕርን። ሓንቲ ነገር እስኪ ንግበር ኣብኡ። እቶም ስራሕ ስኢኖም ዝበሃል ዘሎ ኣሕዋትና እስኪ ገለ ንግበረሎም ንሕና። እዚ ዘለናዮ ዘመን ኩሉ ኣብዚ ክነብር ኢሉ ዝሓስብ ሰብ ደይ ኦሮማይ ክኣርግ እየ፣ ክጥሮታ ክኸውን እየ። ኣብ ዓለም ክትነብር ክልተ መዓልቲ ጥዑም ኣየር እንዳስተንፈስካ ምስቶም ኣብኡ ዘሎ ህዝብኻ እናሰሓቅካ ክትመውት ከለኻ ጽድቂ እዩ። ንግሆ ኢሕ፣ ምሸት ኢሕ፣ ንግሆ ሕሜታ፣ ምሸት ሕሜታ። እዚ እቲ ድኸፍአ ሞት እዩ። ንምስልኻ ክትገልጽ እንድሕር ትኽእል ኮንካ፣ ንምስልኻ ብግቡእ ክትፈልጦ ኣለካ። ኩልና ኣብዚ ዘለና ደቂ ሓንቲ ስድራ ምዃንና፣ ደቂ ሓንቲ ስድራ ኮይኖም ናጽነት ከም ዘምጹልና ንፈልጥ ዶ? ብኣፍና ንፈልጦ፣ ብተግባር ግን ዘይሮ። ብተግባር ዘይሮ። እዛ ሃገር እዚኣ ኣቦን ኣደን ከፊላ በይና ዳዕበየት ኣላ። በይና ዳዕበየት ኣላ። ሓሙሽተ ደቃ፣ ሽዱሽተ ደቃ ንግንባር ኣወፊራ ጥራይ ዳ ዝተረፈት ኣደን ኣቦን ኣላ። እንታይ ክትብል እያ ነዚ ናትና ንሪኦ ዘለና ሰንኮፍ ኣተሓሳስባ፣ ገጽካ ሓቢእኻ ነቲ ሓደ ጅግና፣ ገጽካ ሓቢእኻ ነቲ ሓደ ሕማቕ ሰነፍ እንዳበልካ፣ ኣስማት እንዳቐየርካ፣ ኣብ ነንሕድሕድ ምውርዛይ፣ ኣብ ነንሕድሕድ ምቅላል፣ ኣብ ነንሕድሕድ ምጥልላም፣ ኣብ ነንሕድሕድ ንሓውኻ ምውዳቕ፣ ከይተመስሑ ከይተደረሩ ዝሓድሩ ኣለዉ። ንሓዎም ከጥፍኡ፣ ንሓዎም ትሕቲ መሬት ክእትዉ። እዚ ንቕሓት ድዩ? ኣይኮነን። እንታይ ዳ እዩ እዚ? እዚ ኸ ኤርትራውነት ድዩ? ኣይኮነን። እሞ ከመይ ጌርና ደኣ ንፈንቅል ኢልና፣ ሕጂ ፈንቅል ኢልና ባንዴራ ንኽደን፣ ብዛዕባ ፈንቅል ንዛረብ? ፈንቅል ደኣ እሞ እንዳተዃረዩ ድዮም ኣምፂኦሞ ፈንቅል? ንዓታ ትረፍ ቆልዓ ኢኻ፣ ኣነ ክሓልፍ እንዳበሉ፣ ስኻ ክትውጆ ኢኻ፣ ስኻ ክስዋእ ኢኻ እንዳበሉ እንዳተቐዳደሙ እኮ እዮም ነቲ ጥዋለት ሰጊሮሞ። ኣነ ከይመውት ኢለ እንተትሕብኡ፣ እቲ ሓደ ተትሕባእ መን ምኣተዋ ንጥዋለት? ከምዚ ትገብሮ ኣቦታት ኣዴታት ዝኸፈልካላ ሃገር ኣብ ዲያስፖራ መፂኻ ነንሕድሕድካ ትማናጠል ዳግማይ? እስኪ ንሕሰብ፣ ንመራመር ንድሕሪት። እዞም ጸዓዱ እኳ ይድይብለውን ጠፈር። ንሕና እስኪ ኣብዚ መሬት እጃምና እስኪ ንግበር። ንሕና ኣብ መሬት እጃምና ንግበር። ሓያል ህዝቢ እንታይ ይድውንን? ሓያል ሃገራዊ ንቕሓት ይድውንን። ሓያል ስነ ኣእምሮ ኣቋውማ ኣይድውልን። ሓያል ውድብ ከዓ ከምኡ። ዝሓበረ ሓፋሽ ዓጋት የብሉን ዝብል ከማን ቀሊል ኣዘራርባ ኣሎ። ቀሊል ኣዘራርባ ኣሎ። ኣብ ኣሜሪካ ደሎስ ተቐየሞ ብቴሌፎን፣ ኣብ ካናዳ ደሎስ ተጸልሞ ብቴሌፎን። እንታይ ገይርካ? እንታይ ገይራትካ? ስለምንታይ ዘይተፍቅራ? ስለምንታይ ዘይተኽብራ? ስለምንታይ ዘይተኽብረኒ ዘይተፍቅረኒ? እንታይ ገይረያ? እንታይ ገይራትኒ? እዚ እኮ ሓሳብ ንሓሳብ ንለዋወጠሉ ሜድያ እምበር ንበኣሰሉ እኮ ኣይኮነን። እዚ ኣነ እጃመይ ከበርክት ብሓሳብ፣ እስኹም እጃምኩም ክተበርክቱ ብሓሳብ እዩ እምበር ኣብዚ እኮ ስራሕ ድሰኣነት ኣይኮነትን ኮፍ ኢላ ደላ። ነዚ መደብ ከይሓልፋ ትጓየ ሰብ ኣላ ካብ ስራሕ። ንሕና ከማን ሰብ ዝጽበየና ኣሎ ኢልና ንጎይ ኢና እኮ ካብ ስራሕ። እንታይ ኢኻ ትረኽበሉ ግን? ሕራይ ወረ እቶም ትረኽብሉ፣ እቶም ንቢዝነስ ትዋፈርሉ ዘለኹም ሕራይ? እቲ ውጹዕ ህዝቢ ኸ እንታይ ይረኽበሉ? ውጹዕ ህዝቢ ሓያል ሃገራዊ ንቕሓትን ሓያል ውዳበን ጥራሕ ንምጥራይ ድጎይ። እንታይ ኮን ኣሎ ሎሚ? እንታይ ኮን ገብሩ ኣለዉ ደቅና? እንታይ ኮን ገብራ ኣለዋ ደቅና ተዘይኮይኑ ኣብ በለካ ለኻዓካ ኣይዋፈርን እዩ። ኣነ ኩሉ ግዜ ሓደ ሓደ ግዜ ኣሎ ናይ ኣቦታትና ዘረባ። ካብ ጸላእየይ ፈሪሐ ኣይፈልጥን እየ፣ ካብ ሕሉፍ ተመክሮ። ምኽንያቱ ጸላኢኻ እንዳፈከረ እዩ ድመጸካ፣ እስኻ ተዳሊኻ ትጸንሖ። ፈተውቲ ተመሲልካ ንዓይ ድመጻኒ ግን ፈሪሐ ኩሉ ግዜ። ጥንቁቕ ኢኻ። ገዛ ክትዕኑ ክተፍርስ ናይ ሓደ ብጻይካ ትኸይድ ተኾንካ ስለምንታይ? ኣብ ሓድነት ኣብ ግሩፕ ትኣምን ተኾንካ ስለምንታይ? ሳላ ቴክኖሎጂ ኣብዚ ኣለኹም ክንደይ ፈተውቲ ነቲ ዝነበረኩም ስም ደምሲስኩም ካልእ ስም ክተጥርዩ ከይደቀስኩም ትሓድሩን ትሓድራን። ንምንታይ? ኣነ ግን ስቲል የፍቅረኩም እየ፣ ስቲል የኽብረኩም እየ፣ ስቲል ኣሕዋተይ ኢኹም፣ ጸላም ዓይነይ ኢኹም። ግን ክዝክር ኣለኒ፣ ኣብ ምፍካር ዘይኮንኩ ክኣቱ ክዝክር ኣለኒ። ድሕሪ ደይፈልጡ ኮይኖም ደይፈልጣ ኮይነን እየን ጥራሕ እየ ድብል። ዝገበርካየን ዘይገበርካየን ኣብ ማስ ሜድያ፣ ዝወዓልካየን ዘይወዓልካየን ኣብ ማስ ሜድያ። እዚ ግን ሓቅን ናይ ኤርትራዊ ኣይኮነን። ሰብ ክጋገ ባህሪ እዩ። ንጌግኡ ኣሪሙ ኣብ ፍቕሪ ክኣቱ ግን ቀሊል እዩ። ወዲ ሰብ ኩሉ ሻዕ ኣማናጨት ይብል። ሓርበኛ ስዉእ ውጩ ይማናጨት ኢሉ ኣብ ዓለም ክነብር ምምንጫት ኣሎ ናይ ደቂ ሰባት እዩ። ግን ኣብ ሜድያ እንታይ ደረኽብ ኣለና? ኣነ ኣብዚ ኣለኹም ኩላኹም በዓል ተስፋ ኣለም ሓደ ሓደ ኣለኹም። ኣነ ጥራሕ ብነብሰይ በቃ ኣብዚ ኣለኹም ኣሕዋተይ ጥራሕ ክርእየኩም ኣለኒ፣ ክሕጎስ ኣለኒ። ዋይ ደይ ንፋቐር? እንታይ ንኸፍለሉ ንፍቕሪ? ስለምንታይ ኣብ ሓደ ደይ ንኸውን ከምቶም ኣቦታትና ሃገር ደረከቡና? ስለምንታይ ሓደ ደይ ንኸውን ከምተን ታሪኽን ፍቕርን ደረከባና ኣዴታትና? ስለምንታይ? ብህሎን ውዕሎን በበይኑ እዩ። ብኣፍና ንብሎ ከዓ ኩሉ ሻዕ ርኹስ እዩ። እቶም ዝወዓሉ ካልኦት እዮም፣ እቶም ዝገብሩ ካልኦት እዮም፣ እቶም ዘለዉ ካልኦት እዮም። ንሕና ኸ ኣብዚ እንታይ ኣለና? እጃምና ክነበርክት ክንፋቐር ኣለና። ጸገም ምስ መጸ ጥራይ ኣይኮና ናብ ሓደ ክንጥርነፍ፣ ኣብ ሰላም ከዓ ናይ ሰላም ክንከውን ኣለና። ናይ ምዕባለ፣ ናይ ብልጽግና፣ ናይ መጻኢ እንታይ ክንገብር ኣለና? ኣብዚ እውን ምዕዶ ከድልየና እዩ፣ ኣብዚ እውን ጽምዶ የድልየና እዩ። ኩላህና እኮ ብዓዲ ክንራኸብ ኢና። እዞም ኣዚኹም ንዓይ ትጸልኡኒ ወይ ገለ ገለ ንበደላት ትዋፈሩ ትዋፈራ፣ ከምኡ ይኮነን ትሕቶ። ኣበይ ክረኽበኩም፣ ኣበይ ክትረኽቡኒ? ኣብታ ስፍራ ጀጋኑ ምስ ከድና ግን ኣብኡ እቲ ቦታ ርግጽ ምስ ኣበልካ፣ ካብታ ኤርፖርት ምስ ወረድካ፣ ባዕሉ እቲ መንፈስ እንታይ ፍቕሪ ይደዓስለካ። ፍቕሪ ንኽትፈላለ ሽዑ ትበኪ፣ ንኽትፈላለ ትበኪ። ምኽንያቱ እቲ ቦታና ከምኡ እዩ። እቲ ህዋህው ናይ ስድራ ቤትና ከምኡ እዩ። እቲ ቦታና ምሩቕ እዩ። ዝተባረኸ ቦታ እዩ ዘለና። እዚ ዘለናዮ ግን ኣበየላ ጌጋ ክትረክብ ከይደቀስካ ትሓድር። ኣበየሎ ኢልካ ተላኢካ ካብቲ ሓደ ካብቲ ሓደ እዚኣ ተጌርካ፣ እዚ ተጌርካ፣ እዚ ተጌርካ፣ እዚ ተሰሪሕካ፣ ከምኡ ይኮነን። ኣሕዋት፣ እዚ ንሪኦ ዘለና ታሪኽ ዝተሰርሐ ብሓይሊ ህዝቢ ይኮነን፣ ብሓይሊ ያ ኣብ ሓደ ስለ ዝሰመሩ፣ ኣነ ኣነ ዘይኮኑ ንሕና ስለ ዝበሉ፣ ስኻ ጽናሕ ኣነ ክስዋእ ስለ ዝበሉ፣ ብሓያል ፍቕሪ ብሓያል ሓድነት እዩ ነዚ ዓወት እዚ ተመዝጊቡ እሞ፣ ነቲ ታሪኽ ንምዕቃብ እውን ከምኡ እዩ ደድልየና። ካልእ ኣየዋፅኣናን እዩ። ንሕና ብፍላይ ምስ ተዋሕድና፣ ንሕና ውሑዳት ኢና። ኣዴታትና እንተበዚሓ ኣርባዕተ ሓሙሽተ ወልዳ፣ ገሊኦም ጎረባብትና ተሪኢኹም ኣብ ውሑድ 9፣ 10፣ 20 ድወልዳ እየን። ከምኡ እየን። ስለዚ ንሕና ግን እንታይ ክንገብር ኣለና? ምስቲ ዋሕድና ፍቕሪ፣ ምኽንያቱ ንሱ ስለ ዝኾነ ሓይሊ፣ ሓድነት ንሱ ስለ ዝኾነ ሓይሊ። ስለዚ ውድብና ውድብ ህዝባዊ ግንባር፣ ህዝብና ህዝቢ ኤርትራ ብኸመይ እዩ ነዚ ኩሉ ታሪኽ እዚ ኣምፅዎ ክንብል እንድሕር ኮይና፣ ፈንቅል ጥራሓ ኣብዚኣ ትውዕለሉ ኢልካ ንፈንቅል ምስዕሳዕ ወይ ናይ ፈንቅል ሙዚቃ ምስማዕ ኣይኮን። ርዝነቱ ዕምቆቱ ብግቡእ ክነንብቦ ኣለና፣ ብግቡእ ክነስተንትኖ ኣለና። ከመይ እዩ መፂኡ ክንብል ኣለና። እንታይ ከፊሎም እዮም ኣምፂኦሞ ክንብል ኣለና። እንታይ ሓይሊ ነይርዎም ክንብል ኣለና። ሓይሎም እንታይ እዩ? ፍቕሪ። ሓይሎም እንታይ እዩ? ሓድነት እዩ። ሓይሎም እንታይ እዩ? ንቕሓት እዩ። ሓይሎም እንታይ እዩ? ውዳበ እዩ። ቁርዑይ ዝኾነ ውድብ፣ ውድብ ህዝባዊ ግንባር፣ ሓያል ዝኾነ ስነ ኣእምራዊ ኣቃውማ ዝውንን ውድብ ህዝባዊ ግንባር። እዚ ኣይደኣምን ህዝባዊ ግንባር። እሱ ስለ ዝኣመነ ናጽነት ኣምፂኡ፣ እሱ ስለ ዝኣመነ ከዓ ናጽነት ዕቅብ ኣሎ። ከምኡ ክንገብር ግን እዞም ኣብ ዲያስፖራ ዘለና ግዴታና እዩ። ኣይንጻላእ ካብ ኩሉ። እንታይ ግዲስና? ኣይንጻላእ። ፍቕሪ ጥዑም እዩ። ኣነ ንሃይለ ገብረ ክፈትዎ ኣለኒ፣ ንዮናስ ሰሎሞን ክፈትዎ ኣለኒ፣ ነድሓኖም ተስፋ ኣለም ክፈትወኩም ኣለኒ። ንምንታይ? መታን ክትፈትውኒ። ብደቂ ሰባት ከዓ ኣይንተሓለቕ፣ ብደቂ ሰባት ከዓ ኣይንጋገ። ነነብሲ ወከፍ ህይወትና ኣለና። ኣብ ደቂ ሰባት ከዓ መጥቃዕቲ ኣይንዋፈር። ኣነ ድዘርየለይ ኣይደሊ፣ ድሕግዘኒ ይደሊ፣ ሓደ ይደሊ። ጥራይ ኣነ እንታይ ፈቱ ተሪኦም ኣብ ሓንቲ ኣካል ኮይና ኩላህና ኣሕዋት ክንከውን እደሊ። እሳ ጥራይ እታ ሓይሊ፣ እሳ እታ መቐረት፣ ካብኣ ንላዕሊ ስለ ዘየላ። ስለዚ ንፍቕሪ ከዓ ዋጋ ኣይትኸፍለላን ኢኻ፣ ንንቕሓት እውን ዋጋ ኣይትኸፍለላን ኢኻ። ንንቃሕ፣ ንንቃሕ፣ ንፋቐር፣ ንሳነ፣ ሕድሕድ ከዓ ንተሓጋገዝ። ብኸምኦም ኣምፂኦሞ እምበር ብኻልእ ኣፅዋር ዝወነንዎ ኣይኮነን። ከምዘን ክገልፅዎ ፀንሖ ብሓፂን ዝተሰርሓ ሞቶስካፍሲ ብዕንጨይቲ ሰሪሕኻ ምስአን ክትዋጋእ እሱ ኣይኮነን እቲ ሓይሊ። ሓይሊ ኣፅዋር ኣይኮነን። ሓይሊ ግን ስምረትን ጥምረትን እዩ። ኣብ ከምኡ ኸ ክንኣምን ኣለና። ኣብዚ ዲያስፖራ ዘሎ ብፍላይ ብፍላይ እዚ ገፅካ ሓቢእኻ ነቲ ሓደ ትንእዶ ነቲ ሓደ ትፀርፎ ኣይትመልሱሎም። ኣነ ደቂ ሕድርትና እየ ድብል ኩሉ ግዜ። ንምንታይ እዩ? ሕራይ ሃያል ሃገራዊ ንቕሓት ዘለዎ በቲ ፅሑፉ ወይ በቲ ኣቀራርብኡ ትፈልጦ ኢኻ። ኣነ ኢለኩም እዩ ኩላኹም ኣለኹም ወላ ንፈልጠኩም፣ ግን ሓያል ኣበርክቶ ዘለዎ ግን ሓንቲ ወይ ሓደ ሃገራዊ ድሕነት ኢና። ናይ ሃገር ሰሪሑ መሸሽ ድብል በለካ ይብል፣ ለኸዓካ ይብል፣ ህልው ኩነታት ኣቕሪቡ እቲ ናይ ኤርትራዊ ተግባር ገይሩ ድኸይድ ሰብ እዩ። እሱ ኸ እቲ ሓቂ። እቲ ካልእ ግን ገጽ ሓቢኡ ክስቶ ከምዚኻ፣ ክስቶ ከምዚኻ። ኣብዚ ፌስቡክ ካ እንዳቀየርካ እንዳብዛሕካ ሲ ኮነን ጅግንነት። ጅግንነት ካልእ እዩ፣ ብልሒ ካልእ እዩ። ሰለስተ ስለ ዝወነንካ፣ ኣርባዕተ ስለ ዝወነንካ፣ ወይ ብጋንታ ብጉሩብ ንሓውኻ ስለ ዘምካ፣ እሱ ይኮነን ብልሒ። ካብ ዕድሜኻ ክልተ መዓልቲ ጽልኢ ቅርሕንቲ እንድሕር ጌርካ ኣብ ልብኻ ክንደይ ዓመት ኢኻ ተጉድል ዘለኻ? እንታይ ገደሰካ ትጻላእ ምስ ሰብ? መጀመርያ ብፍላይ ብፍላይ እቶም ኣብ ሜድያ ትነጥፉ ዕላማ ክህልወኩም ኣለዎ። እንታይ እዩ ዕላማኹም? ዕላማታትኩም ኣነጽሩ። ዕላማ ዘይብሉ ሰብ ኣብ ሜድያ ኮፍ ኣይብልኒ። ዕላማ ዘይብሉ ሰብ ኣይከታተልኒ። ዕላማ ክህልወና ኣለዎ። መሰረታዊ ዕላማታትና እንታይ እንታይ ይመስል? ቅድም እዚ ምስ ኢሉ ሰብ ኮፍ ኣይብልኒ። ኣነ ኣብዚ ኩርሲ ኮፍ ኢለ ዘለኹ ዕላማ ኣለኒ። ዕላማታትካ ቅድም ድሕር ዘይትፈልጥ ኮንካ ኣብ ዕላማታትካ እንተዘይብልካ ከዓ ፍሹል ኢኻ። ንምንታይ ከፊትካ ተልካ እንድሕር ገለ ናይ ሰሓቕ ዶ ናይ ፀወታ ዶ ፅቡቕ ሰሓቕን ፀወታን ሓደ ዕላማ እዩ። ገለ ናይ ፋሽን ሾው ደቂ እሱ እውን ሓደ ዕላማ እዩ። ብዛዕባ ሃገር ትዛረብ እንድሕር ኣለኻ ግን ሓያል ጥንቃቐ ኣድልየካ፣ ሓያል ንቕሓት ኣድልየካ፣ ሓያል ውዳበ ኣድልየካ፣ ሓያል ዕጥቂ ከዓ የድልየካ። ሃገር ኢኻ ትብል ዘለኻ ብክንዲ ካልእ ሃገር። እሞ እዚ ሃገር ብሃገሩ ከ ኣየናይ ሃገር እዩ? እዛ ጨጓር ዳንጋ ዝተኸፍለ ኣቦን ኣደን ዝኸፈሉላ ኣሕዋትና ወይ ከዓ ኣሓትና፣ ሓወቦን ኣሞን ሓትነን ዝኸፈሉላ፣ ንሰላምን ፍቕርን ብልጽግናን ኤርትራ ዝተኸፍላ ሃገር ንሳዕስዒት ኣይኮኑን ተኸፊሎም ኣቦታትና፣ ንሳዕስዒት ኣይኮናን ተኸፊለን ኣዴታትና። ግን እዚ ምዃኑ ክንፈልጥ እንድሕር ኮይና ንድሕሪት ክንምለስ ኣለና። ድሕሪት ተመሊስካ ኢኻ እቲ ሓቂ ርዝነትን ዕምቆትን ናይ ጀጋኑ ትረክብ። እንተዘይኮነ ብኣፍካ ባንዴራ ስለ ዝተቆነንካ፣ ባንዴራ ስለ ዝተገበርካ፣ ባንዴራ ስለ ዝተኸደንካ ወይ ብኤርትራ ኢልካ ስለ ዝተዛረብካ ኣይኮነን። ሓያል ቅድም ክትከውን እንድሕር ኮንካ መጀመርያ ዕላማ ክህልወካ ኣለዎ። መበገሲ ዕላማታትካ እንታይ እዩ? እዚ መደብና መደብ ደቂ ሓደ ልቢ ሓያል እምኒ ኩርናዕ መሰረት ኣለዎ። ሓያል ሃገራዊ ንቕሓትን ውዳበን ዕጥቅታትን ምሕያልን ካልእ የለን። እዚ እዩ እቲ መደብ ናትና። ምስ መን? ምስ ኩሉ ሕብረተሰብና ኣብ ዲያስፖራ ዘሎ ተጠቃሚ ናይ ፌስቡክ ዝኾነ፣ ተጠቃሚ ናይ ሜድያታት ሶሻል ሜድያ ዝኾነ ምስኦም ኢና ሓያል ሃገራዊ ንቕሓትን ውዳበን ዕጥቅታትና ክብ ክነብል፣ ንዓና ክጻብኣና ዝመጸ ኸኣ ንሕና ኸኣ መኸተ ኸኣ ንምክተሉ። እዚ ሜድያ ብሜድያ ውግእ ኣሎ። እቲ ዘመን ከምኡ እዩ ተቐይሩ። ሜድያ ብሜድያ ውግእ ኣሎ። ኣብዚ ኮፍ ኢልና ከለና ክንደይ ነዞም ንዓኹም የውፅኹም ይእትውኹም ኣነ ሪኦም ኣለኹ። ሕጂ ውግእ እዩ፣ እመኑሉ። እዚ የውፅኹም ይእትውኹም ኣለዉ። ንምንታይ የውፅኹም ይእትውኹም ኣለዉ? ነዚ ንሕና ንገብሮ ዘለና እወ ብግቡእ ተጠቒምና ሓያል ሃገራዊ ንቕሓትን ውዳበን ኣብ ልብና ወይ ኣብ ዕላማና ከይንበፅሕ እዩ። እዚ መደብና መደብ ደቂ ሓደ ልቢ ዋናታት ኣለውዎ። መን እዮም? ኤርትራውያን እዮም። ንስለ ሃገር ከይደቀሱ ድሓድሩ፣ ንስለ ሃገር ሓንቲ መዓልቲ ዓይኖም ሰንደ የብሉ። ኣነ ምናልባት ንወርሒ 100 ዶላር እኸፍል፣ ናይዛ ኔት 100 ዶላር፣ 100 እየ ዝኸፍል። ነዚ ናትና መከላኸሊ ግን ልዕሊ 5,000፣ 6,000 ደይኮነ፣ እዚ ክብለኩም እውን ኣይደልን እየ። ክንደይ ይኽፈሎ መከላኸሊ? ክንደይ ይኽፈሎ? ንምእማን ደጸግም እዩ ክነግረኩም እውን ንዓይ እውን ይኸብደኒ። ግቡእ ተልእኾና ክነመሓላልፍ እንድሕር ኮይና ካብ ጸላኢና ድፋዓት ከኣ ክንገብር ኣለና ተባሂሉ እቲ ድፋዕ ከኣ ተገይሩ ኣሎ። ነዚ ክዕንዎ ከይደቀሱ ድሓድሩ ኸ እቲ ዝገርመኩም ምስ ማሕበር ለማኖ ተሻሪኾም ኤርትራውያን እዮም። ኤርትራውያን እዮም። ገሊኹም ብኸብደይ ብስነይ ድስሕቐኩም ኣለኹም ሃገራውያን ትመስሉ፣ ብኮ ናትኩም ግን ኣዳዕዲዐ ድፈልጥ። እንታይ እዩ ዕላማኹም ፈልጥ፣ እስሕቕ ኣለኒ ምሳኹም። ግን ደሓር ጽባሕ ንግሆ ግን ኣላትና፣ መራኸቢ ኣላትና። ንምንታይ ከምኡ ትገብር? ንምንታይ ከምኡ ትገብሪ ግን? ጌጋ እዩ። ንሕና ሕድሪ ሰማእታት ብግቡእ ክንጥቀመሉ እንድሕር ኮይና ሓወይ ሓብተይ ንበሃል። ኣነ ክጋገ ከለኹ ንዓይ ልሓጹኒ። ካብ ሃገር ሓንቲ ከጉድል እንድሕር ኮይነ ወይ ኣብ ዓሌት ኣብ ኣውራጃ እንድሕር ደኣምን ኮይነ ንዓይ በሉኒ። ቅለጡኒ። ኖ ሄኖክ፣ ትጋገ ኣለኻ፣ እዝን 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 እዩ። እዚ ክትገብር ኣለካ በሉኒ። ምኽንያቱ ክንሰሓል ኣለና። ንዓይ ጅግና ጅግና፣ ኣነ ጅግና ኣይኮንኩን። ጅግና ኣይኮንኩን፣ ጅግና ኣብቲ ግንባር ኣሎ። ጅግና ውሎ፣ ጅግና ውላ። ኣነ ሓያል ሃገራዊ ጥራይ ክኸውን ስለ ዝደሊ ሃገራዊ ክትብሉኒ ጥራሕ እምበር ጅግና ጅግና ክትብሉኒ ኣይኮንኩን። ጅግና ውሎ ህይወት ትኸፍል፣ ምስቲ ህይወት ዝኸፍል ከይተወዳድሩኒ። ዓቕመይ ጥራይ እየ ደበርክት። እዞም ኩላኹም ኣብ ዘለኹም ከዓ ክድቅስ ዝጸልእ ሰብ የለን። ፍቕሪ ሃገር ዘይብሉ ሰብ የለን። ገለ ገለ ሰባት ግን ከስዕድ ደጉራጉራ ድበሃል ኣሎ። ኣብ ዓሌትን ኣውራጃን ትኣምን፣ ኣብ ረብሓ ተሰዲዳ፣ ብመልሓሳ ክትቅሽሽ ነዚ ከይደቀሱ ድሓድሩ ኣለዉ። ንሕና ኤርትራውያን ኢና፣ ሓለፋ ኤርትራዊ ኣለና። ደው በል፣ ሜድያኻ ኣቋርጾ። እዚ ሜድያ እዚ ወገን ናትካ ኣይኮናን። ወገንና ንሕና ባዕልና ንፈልጥ። ህዝብና ኣብዚ ሜድያ እዚ ክከታተል ኣለዎ። ደው በል ካብ ንበሃል ዓመት ሕሊፍና ኣለና። ወገን ናይ መን ዳይ ኣነ? ወገን ናይ ማመት? ወገን ናይ ዕርዲ? ወገን ናይ ኣሮን? ወገን ናይ ደሊና? ወገን ናይ ምልእተ ተስፋይ? ናይ መን ወገን እየ ኣነ? ክንደይ ዓመት ዝጠነስዎ ብኣፎም ሓርእዎ። ንምንታይ እቲ ወገነይ ወገንካ እንታይ ኣምፀ? ነቶም ዝሓለፉ ታሪኽ ዘይምዝካር ጥራይ። ብወገን ኣይኮነን ናጽነት መፅዩ። ንወገን ኣይኮኑን ሰማእታት ተኸፊሎም። ንረብሓ ኸ ኣይኮኑን። ሶሻል ሜድያ ንቢዝነስ ኣይኮነን። ሶሻል ሜድያ ናትካ ብውልቅኻ ብህዝቢ ኤርትራ ምሽቃጥ የለን። ይኣክል። በቃ ይኣክል። ብድርሃጹል ዩቱብ እንዳበላዕኻ፣ ብህዝቢ ኣብ ዩቱብ እቲኻ እንዳሸቀጥካ ይኣክል። ግን ስጋዕ ኣፍንጫና በፂሕና ይኣክል። ደው ኣብልዎ። ሃገራውነትኩም ኣብ ጅባኹም ኣቕምጥዎ። ብኸምኡ ኣይኮነን ሃገር፣ ብወገንነት ኣይመጽእን እዩ ሃገር። ብዓሌት ኣውራጃ ኣይመጽእን እዩ ሃገር። ብኸምኡ ኸ ኣይሓለፉን ሰማእታት። ንኸምኡ ኢሎም ከ ኣይተበጀውን ሰማእታት። ኣደ ደይዕብየት ኣቦ ዘይዕበዩ ኣለዉ ናብዚ። ደቆም ወሊዶም ድዕበዩ ገና ደቆም ደይለኣኹ ግን ኣለዉ ናብዚ። ህዝብና ግን እዚ ኩሉ ብልሕን ርእስን ኣብ ዓሌትን ኣውራጃን ኣይትእመን። ፈንቅል ክንዝክር ከለና ዕምቆትን ርዝነቱን ክንዝክሮ ኣለና። ብዓሌትን ኣውራጃን ሃይማኖትን ድዩ መፂኡ? ኣይኮነን። እንታይ ዳ ብሓያል ሃገራዊ ንቕሓትን ብሓያል ስነ ኣእምሮኣዊ ኣቃውማን ኣነ ክስዋእ ስኻ ፅናሕ እንዳተባሃለ እዩ ተመፂኡ። ንዕኡ ግን ንሕና ብመልሓስናን ብእዝንናን ጥራይ ኢና ንሰምዖ። ዋላ ንምዕቃቡ ግን ሓላፍነት ኣለና። ኣብ መንጎና ጸላኢ ከይኣቱ፣ ኣብ መንጎና ነንሕድሕድና ኣውራጃ ኢሉ ከየከፋፍለና፣ ዓደይ ወገነይ ድበሃል ከይከፍለና። ወገነይ ድበሃል ሕማም ኣሎ። እንታይ ወገነይ ማለት ከ? ዋላ ኣብ ዲክሽነሪ ክትረኸብዋ እንታይ ወገነይ ማለት? ወገነይ እንታይ ማለት እዩ? ናይ ምንታይ ወገን እዩ ከዚ? ወገንነት፣ ወገንነት ወጊድ፣ ወገንነት ወጊድ፣ ኣውራጃነት ወጊድ። ንኸምኡ ኢላ ኣይኮነትን እዛ ኩላ ጨጓር ዳንጋ ተኸፊላ። ብኸምኡ ኸ ኣይኮነትን ነዚ ታሪክ እዚ ሰሪሓቶ። ኣይኮነን ዶ እዚ በውራጃን ወገንነትን ሲ ብሃይማኖት መመኽንያታ ከይተጠቐሙ እዮም ኣቦታትና ነዚ ንብሎ ዘለና ታሪክ ሰሪሖም። ብሃይማኖት መመኽንያታ ኣይተጠቐሙን። ሃይማኖት ተራ ነገር እዩ ኣብ ህዝባዊ ግንባር፣ ኣብ ህዝቢ ኤርትራ። ዓሌትን ኣውራጃን ተራ ነገር እዩ፣ መፀውዒ ስም እዩ። እቲ ዝገርመኩም ግን ኣብ ቀዳማይ ዓለም ኣለና ኢልናስ ኣብ ቀዳማይ ዓለም ግን ለይትን ቀትርን ንሰርሓሉ ኣለና። ለይትን ቀትርን ንሰርሓሉ። እንታይ ኣውራጃ? እንታይ ዓይነት ኣተሓሳስባ እዩ? ሓውካ ንሓውካ ከጠቃዓካ ከይደቀሰ ድሓድር እንታይ እዩ? በዚ ኣጋጣሚ ህዝቢ ኤርትራ ብኸመይ መፂኡ ታሪኽና ክንፈልጥ ግድን ሓላፍነት ኣለና። ዕምቆቱን ርዝነቱን ክንፈልጦ ኣለና። ክንዕቅቦ እንድሕር ኮይንና ከዓ ከመይ ገይሮም ከም ዘምፅዎ ተፈሊጥና ንምዕቃቡ ፀገም የብልና። ዋላ ኣብ ዲያስፖራ ወፂና ነበርክቶ ኣብ ሓንቲ ወርሒ ነዛ ኤርትራ ቀጠልያ ክንቅይራ ዓቕምን ብቕዓትን ኣለና። እንታይ ምስ ንገብር ግን? ምስ ንነቅሕን ምስ ንውደብን ጥራይ እዩ። ሃገራዊ ንቕሓትና ክብ ምስ ዝብል ጥራይ እዩ። ውዳቤታትና ምስ ዝሕይል እዩ። ዕጥቅታትና ኸ ክብ ምስ ዝብል እዩ። ዕጥቂ ብሬን ከላሽን ኣይኮንካን። ስለዚ በጃኹም፣ በጃኹም፣ በጃኹም ነታ ፍቕሪ ንድለያ። እቶም ገጽኩም ሓቢእኹም ትጻረፉን ትንእዱን ከኣ ኣቋርጹልና፣ ውጹ ካብዚ ሜድያ። ውጹ፣ ገዛ ተለኩም ከበርታኹም ተዓጢቕኩም ደቅሱ። እቲ ግዜ ኣኺሉ እዩ። ስም ኣለካ፣ ስምካ ተጠቐም፣ ገጽ ኣለካ፣ ገጽካ ተጠቐም። ገጽ ኣይብልካን፣ ግደፎ። ተመሓላልፎ ስለያዊ መርበብ የብልካ። ተበርክቶ ሃገራዊ ንቕሓት ወይ ውዳበን የብልካ። ንዓቢ ጥራይ ክትፈጥር። ሓያል ኣበርክቶ ሃገራዊ ኣለዎም ትብሎም፣ ኣዕነውቲ ግን መመሊሶም ኮይኖም ጸንሑኻ። ስለዚ ንሕና ንምሰል፣ ንሕና ክንመስል ተኾይንና ቅድም ሃገራዊ ንቕሓት ክብ ክብል ኣሎ። የወዳድሩ እያ ንኹሉ ግዜ ኣብ ዲያስፖራ ዝተወልዱ፣ ንሕና ብባሕሪ ዝመጻና፣ ንሕና ተጋዲልና፣ ታንክታት ኣናኺስና መጺና፣ ክንደይ ታሪክ ሰሪሕና መጺና። ኣብ ዲያስፖራ ዝተወልዱ ግን ኣበርክቶ ይብሎምን እንጂ፣ ብዙሕ ኣሎ ከምዚ። ኣይኮነን እቲ ሓቂ ግን። ኣብ ሶሻል ሚድያ ኹን ኣብዚ ንነብረሉ ዘለና ዕሙቕ ኢልኩም ስለ ዘይትፈልጡ እምበር፣ ንዕኦም ንሕና ክንመስል ግባአና እዩ። ንዕኦም እንተመሲልና ኢና ነቲ ዓወት ክንጭብጦ ንኽእል። ኣብ ነንሕድሕድ ፍቕሪ ኣለዎም፣ ትሕትና ኣለዎም፣ ክብርታት ኣለዎም። ሰለስተ ኣርባዕተ መስመር ዝጎደለና ንመስል፣ እዞም በዚ ባሕሪ ዝመጻና ከምዚ ኸማና እቲ መሳምር ዝጎድል ዘሎ። መስርዕና ኣፍሪስና መጺና፣ መስርዕና ኣመሓይሽና ግን ኣብ ሓደ ጽምዶ ንኺድ። እቲ ጽምዶ ኸኣ ኣብ ሃገራዊ ንቕሓትን ውዳቤታትን ሓያል ክንገብር ኣለና። ሕድሪ ሰማእታት ብኸምኡ እዩ ዝዕቀብ። ሕድሪ ሰማእታት እንዳተጻረፍካ፣ ሕድሪ ሰማእታት እንዳበልካ፣ እንዳሸቀጥካ፣ እንዳበልዓኻ ኣይኮነን። ኣነ እዚኣ እዛረብ ኣለኹ። በዚኣ እንዳተዛረበ ናይ ሓደ ድረሃጸላ ግጥሚ ኣምጻ ኣቢሎም ኣብዚኣ እትዋ። በየን እቲ ሃገራውነት ዝበሃል? ናይ ሓደ ደርፊ ኣምጺኦም በዚኣ ጎኒ ገብርዋ። በየን እቲ ሃገራውነት ዝበሃል እዚ? ለይትን ቀትርን ድረሃጸሉ ኣምጻ ኣቢሉ በዚኣ ጎኒ ገብራ። ኣብታ ዩቱብ ናቱ ኸኣ ብስም ኣቲኻ ላይክ ላይክ ኣረሓድር። በየን እቲ ሃገራዊ ንቕሓት? ኤርትራ ኢሉ ስለ ዝተዛረበ ኣበይ ኣሎ እቲ ብጻይነት? ኣበይ ኣሎ እቲ ተወፋይነት? ብዛዕባ ህዝቢ ኤርትራ ክትምድ ትሓድር ኣብ ፌስቡክን ብዝተፈላለየ ኣካውንት ኸኣ ኣቲኻ ኣብ ዩቱብካ ክትበልዕ ክሸይጥ። በየናይ መንጽር ኢኻ ኤርትራዊ ክትከውን? ስለዚ ሓደራ፣ ሓደራ፣ ሓይልና እንታይ ክኸውን ኣለዎ? ፍቕሪ፣ ሓይልና ሓድነት። ብኸምኡ እዮም ናጽነት ኣምጺኦሞ። ርዝነቱ ዕምቆቱ ኸኣ ከቢድ እዩ። ንሕና ንዕኡ ክንበጽሖ እውን ስትረፍ ተማውድ በዓል እውን ኣለዉ ኮምሳና፣ ግን ክገልጽዎ ይደልዩን እዮም፣ ከመይ ገይሮም? ስለዚ ንሕና እንተተኸባቢርና፣ ንሕና እንተተፈቓቒርና፣ እቶም ስድራ ሰማእታትን ደቂ ሰማእታትን ይሕጎሱልና። ስድራ ሰማእታት ዲኣለና ኢልና ብኣፍና ንግዕር። ክብሪ ስድራ ሰማእታትን ደቂ ሰማእታትን ግን ደይ ንፈልጥ ኣለና ኣብዚ። ነይረ፣ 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 ነይረ ይሰርሕን እዩ ብዛ ዓለም። ኣለኹ፣ ኣለኹ፣ ኣለኹ ክትብል ኣለካ። ሓደ ቀሺ እስኪ ንበል፣ ቀሺ ጳጳስ ንበሎ። ጳጳስ ነይሩ ኣብ ደብረ ቢዘን ንበሎ፣ ዋላ ኣብ ኣስመራ ንበሎ። እዚ ጳጳስ እዚ ንጳጳስነቱ ገዲፉ ኣብ ካልእ ዓለም ቢዝነስ እንድሕር ተዋፊሩ ሰብ እዚ እንታይ ኢኻ? ጳጳስ ኢልካ ጽዋዕ ኣይጽውዕን ኢኻ። ማዕርግ ከማን የብሉን። ጳጳስ ኢሉ ይኮነ። ጳጳሱ ክዕቅብ ኣለዎ። ስለዚ ነቲ ዝሰራሕካዮ ታሪኽ እንተዘይዓቂብካዮ፣ ነቲ ዝሰራሕካዮ ታሪኽ ብክብርን ፍቅርን እንተዘይሒዝካዮ ኮንቱ እዩ። ነዞም ኩሎም ዝሓለፉ ጀጋኑ ኣይረስዓ፣ ዘኪርካዮም ኣይትፈልጥን ኢኻ። ጥራይ ኣብታ መዓልቶም ፈንቅል ፈንቅል ኢልና ንኸይድ ማለት እዩ። ስለዚ በዚ ኣጋጣሚ ንህዝብና ንቃሕ፣ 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 ንንቃሕ፣ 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 ንወደብ። ፍቅሪ ከዓ መግብና ንግሆን ምሸትን ይኹን። እቶም ኣብ ውልቃዊ ሰባት መጥቃዕቲ ተዋፊርኩም ዘለኹም፣ እቲ ኣስማት ንግሆ ንግሆ ምግላጽ ኣሰኪፍና። መን ኣብ ልዕሊ መን ግን ኣይትጋገዩ። መን ኣብ ልዕሊ መን ኣይትጋገዩ። ብቕንዕና እንተትሰርሑ ነርኩም፣ እቲ ላዕለዋይ ሰብኣይ ከማን መሓገዘኩም። ሓሰውቲ፣ መዳናገርቲ፣ ቀጠፍቲ፣ ኣውራጃውያን፣ ዓለታውያን፣ እንዳውያን፣ ኣፍኩምን እግርኹምን ሓዙ። ኣፍኩምን እግርኹምን ሓዙ። ህዝቢ ኤርትራ መሸቀጢ ኣይኮነን። ንህዝቢ ኤርትራ ኣይትሸቅጥሉ። ንህዝቢ ኤርትራ ኣኽብርዎ። ንህዝቢ ኤርትራ ኣይትንጎድሉ። እንታይ ዳ ስገድሉ። ህዝቢ ኤርትራ ድስገዶ እምበር ድሽቀጦ ኣይኮነን፣ ድንገዶ ኣይኮነን። ብመልሓስካ ኣነ ደቀሬ፣ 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 ደቀሬ ስለ ዝበልካ ኣይኮንካ። ንሱ ይኮነን እቲ ሓቂ። ኣነ ወዲ ስውኤ፣ ኣነ ጓል ስውኤ፣ እሱ ይኮነን እቲ ሓቂ። ናይ ስውኣት ክብሪ ቅድም ክትፈልጥ ኣለኩም። ሰማእታት እንታይ ኢሎም እዮም ሓሊፎም? እንዳውያን። እሱ ይኮነን እቲ ሓቂ። ንሕና ክንምዕብል ኢና፣ ስኻ ጥፋእ፣ ስኻ ጥፋእ። ኖ፣ ንኩላህና ሓቢርና ክንምዕብል ኣለና። ካብ ሶሻል ሜድያ ብቕንዕና እንተሰሪሕኻ፣ ከምቲ ገንዘብ ክትኣርይዎ ደይኮነ፣ ኣነ ደኣርዮ በዝሕ፣ ኣነ ሃብትም ከባኹም፣ ኩላኹም። ካብዞም ኣብ ሶሻል ሜድያ ትሰርሑ ኩላኹም፣ ናይ ረብሓ፣ ናይ ቢዝነስ፣ ናይ ዓሌት፣ ናይ ኣውራጃ ተዋፊርኩም፣ ኣነ ህብትም ከባኹም። ኣነ ሚሊዮነር እየ። ምኽንያቱ ምስ ህዝበይ ምልኣት ኣለኒ፣ ፍቕሪ ኣለኒ። ወዲ ክስቶ ይብል፣ ወዲ እንዳ ይብል፣ ኣነ ንኩሉ ህዝቢ ኤርትራ ጸላም ዓይነ የፈቱ። ወዲ ዓደይ ድብለና ኣይፈቱ፣ ወዲ ጎደበይ ድብለኒ ይፈቱ፣ ዓዲ ካበይ ድብለና ኣይፈቱ። ኣነ ኤርትራዊ ጥራሕ። ኤርትራዊ እየ፣ ግን ሑር ኤርትራዊ። እቶም ዓጋመ ዶ ገለመለ ገለመለ ኢልኩም ትጻረፉ፣ ተጨፍሊቅኩም፣ ተጨፍሊቅኩም፣ ክንዲዛ ሕንቅል ሕንቅሊተይ ጽሩይ ዓጽሚ የብልኩም። ኩላኹም እቶም ከምኡ ኢልኩም ትዛረቡ። ኣብቲ ምጭፍላቕ ተትመጽእ እቶም ከምኡ ኢልኩም ትዛረቡ፣ ጨፍሊቅኩም፣ ተጨፍሊቅኩም፣ ክንዲዛ ሕንቅሊተይ ዓጽሚ፣ ጽሩይ ዓጽሚ የብልኩም። ኣብቲ ደየድሊ ነገር ተኣትዉ፣ ከምዚ ዶ፣ ከምዚ ዶ፣ ከምዚ ዶ፣ ከምዚ ዶ፣ ከምዚ ዶ። እንታይ እቲ ዕላማታትኩም? እንታይ እቲ ስርሒትኩም? ኣበይ ገጽኩም ኢኹም ትኸዱ? ከምቲ ንስኹም ትብሎ ካብ ሶሻል ሜድያ ተኣለ፣ ወገንና ኣይኮንካን። ህዝብና ኩስቶ ክከታተል ኢና ንደሊ። ጭርሖ ናይ ወገናውያን እዩ። ስርሒት ናይ ወገናውያን፣ ናይ ኣውራጃውያን። መን ኣብ ልዕሊ መን ግን ንስኹም ከም ንፋስ ክትበኑ እምበር፣ ንመደብና መደብ ደቂ ሓደ ልቢ ከብንን ዝኽእል ኣለኹ እየ ይበል፣ እንተሎ ኢኻ ክንርኢ ኢና። ኣለዎ፣ እዚ ሜድያ ሰባት ኣለዎ፣ ዋናታት ኣለዎ። መን እዮም ዋናታቱ ብዘየገድስ ግን ህዝቢ ኤርትራ ምዃኑ ግን ክትፈልጡ ኣለኩም። ህዝብና ግን ንቓሕ፣ ዓዳዊ ኣይትኹን፣ ኣውራጃዊ ትኹን፣ ኣይዕውተናን እዩ። ንቓሕ፣ ጌጋ ኣለኒ ንዓይ ዘለፈኒ፣ ጌጋ ኣለኒ ዕጸዎ በሉኒ ህዝብና። ዕጸዎ ትጋገ ኣለኻ ሄኖክ፣ ከምዚ ዓይነት ታሪኽና ኣይኮነን፣ ከምዚ ዓይነት ስራሕና ኣይኮነን፣ ዕጸዎ በሉኒ። ነቐፌታ፣ ነፍሰ ነቐፌታ ገዚኤ ኣይኮንኩን ኣምጺኦ፣ ካብ ኣቦታተይ ድወረስክዎ እየ። ነቐፌታ፣ ነፍሰ ነቐፌታ መብልሒ ምዃኑ ስለ ዝፈልጥ እየ። ነቐፌታ የለን ኢለ ግን ኣይዛረብን እየ። ነቐፌታ ተዘይህሉ እሞ ክመሃርካ ኣይክእልን እየ። ኣብዚ 1100 ዝነቕፉኒ ኣለዉ፣ ቅበሎ እየ። ስቕ ኢለ ኣነ ሄኖኮ ኣብ ጽርግያ ኣይኮንኩን ዝኣቱ። ካብ ክንደይ ሓያላት፣ ካብ ክንደይ ምሁራን፣ ካብ ክንደይ ኣዴታት፣ ካብ ክንደይ ኣቦታት ሰብ ክኸውን ሄኖኮ ከይደቀሱ ዝሓድሩ ኣለዉ ብቴሌፎን። እዚ ጌጋ ኣሎ፣ እዚ ጌጋ እዚ ክእረም ኣሎ፣ እዚ ጌጋ እዚ ኣሎ፣ በዚ ጌጋ እዚ ክኽየድ የብሉን፣ እዚ ክእረም ኣለዎ ድብሉ ኣለዉ። ድብላ ኸኣ ኣለዋ። ስለዚ ኣነ ከንታ ክብል እየ፣ መን ኢኻ እስኻ? ኣነ ከምዚ ኣይኮንኩን። ብርግጽ ንዓይ ክስሕለን ደሊ በዝን በዝን እንዳጸፍዐ ኣብ መገዲ ክእትወኒ ኣሎ። እሱ ኸኣ እቲ ስንቂ ድኸውን፣ እሱ ኸኣ እቲ ዕጥቂ። ስለዚ ንሕና ኩሉ ግዜ ግን እንታይ ክንኣምን ኣለና? ሓቂ ክንፈቱ ኣለና። ሓቂ ስንቂ፣ መግቢ። ሓሳዊ ኣዳራሽ ገዛ ምዕናው ዝበሃል ኣሎ። ኣብ ሓሶት ትዋፈሩ፣ ኣብ ሓሶት ትዋፈራ፣ እንታይ እዩ መኽስብ? ኣቲ ርኽስቲ መልሓስ በልዋ ነታ መልሓስኩም። እንታይ ይዓስብኺ እንታይ መኽስብኪ ኢልኩም ሕተትዋ። ካብ ርኽሰት መልሓስ፣ ካብ ሓሶት መልሓስ ድራር የለን፣ ዕንወት ዕንወት። ሕሉፋት ክትመስሉ ብዛዕባ ኤርትራ ትምድሩ ትምድር ኣለኹም። ኖ፣ ሓቂ ኤርትራዊ ክትከውን ተኾንካ መጀመርያ መሰረት ዕላማ ክህልወካ ኣሎ። ሓወይ ሓብተይ እንተዘይትብል፣ ንኩሉ ህዝቢ ኤርትራ ብጸሊም ዓይንኻ እንተዘይትርኢ፣ ንኩሉ ህዝቢ ኤርትራ ጻዕዳ ኢድካ ምዃኑ እንተዘይትኣምን፣ ንህዝቢ ኤርትራ ትሰግደሉ እምበር ኣይትሽቅጠሉን ኢኻ። ስለዚ ኩላህና ኣሕዋት ኢና። ኣነ ኢለኩም እየ፣ ዋላ እዞም ዳውን ዳውን ዝብሉ ኣዝየ እየ ዝፈትዎም፣ የፍቅሮም፣ ኣሕዋተይ እዮም። ዳውን ዳውን ይብሉ፣ ንሶም እዮም ደኺሞም፣ ጎረሮኦም ነቒጾም፣ ጫማኦም ተወዲኡ፣ ማካይኖም ጎማ ተወዲኤን፣ ግዜኦም ከሲሮም። ብኣሕዋተይ ግድን እዩ። ግን ኤርትራዊ መንነት ኣሎ። ኣቦታት ኣዴታት ከፊሎም ላ እዮም። ልዕሊኦም ኣነ ሕጂ ኤርትራዊ ኢለ ናይ ፍክርን እዩ። ልዕሊኦም ግን ቀልጢፈ ኣነ ፍቕሪ ሃገር ኣለኒ፣ ፍቕሪ ህዝቢ ኣለኒ። ኣይተጋገኹን ደይኮንኩ ተጋግየ፣ ካብ ጌጋይ ቀልጢፈ ተመሊሰ። ስለዚ ኣይንጋገ ደይኮነ ካብ ጌጋና ንተኣረም፣ ካብ ጌጋና ንተኣረም። ሰማእታትና ከይኩርዩ፣ ስንኩላትና ከይቅየሙ። እዛ ንብላ ዘለና ፈንቅል ክንደይ ብሉፅ ኣራእሲ ተኸፊልዋ፣ ክንደይ ብሉፅ ህይወት እዩ ተኸፊልዋ። እዛ ነብርሃ ዘለና ናጽነት ኤርትራ ንብላ ዘለና ክንደይ ጨጓር ዳንካ ተኸፊልዋ፣ ክንደይ ኣቦኦም ደይረኣዩ ኣዲኦም ደይረኣዩ ኣለዉ፣ ክንደይ ደቆም ምስ ከዱ ደይተመልስዎም ኣለዉ። እዚ ታሪኽ እዚ ክዕቀብ እንድሕር ኮይኑ ንሕና እቲ ኣውራጃነት ግደፍዎ፣ ናይ ሙሽሙሽ ስራሕ እዩ፣ ናይ ሕማቕ ስራሕ እዩ። ጸላእትና ደምጽዎ እዩ። ናይ ጸላእትና መጋበሪ ኣይንኹን። ኣብ ዲያስፖራ እሞ ኸ ቀዳማይ ዓለም ኣለና፣ እሞ 21 ክፍለ ዘመን ኣለና። ኣብ 21 ክፍለ ዘመን ሲ ስኻ ወዲ ተኾምቢያኻ ስኻ ወዲ ሽላለ ኢለ ኣነ ክፈላለ። ተኾምቢያን ሽላለን ናይ መን ድዩ? ኣውጋሮ ይኹን ባሮንቶ፣ ባድማ፣ ቢንቢና፣ ሸሸቢት ይኹን ዋላ ገምሃሎ ናይ መን ድዩ? ናይ መን ጨጓር ዳንጋ እዩ ተኸፊልዎ? እድሪስ ኣብኡ ኣሎ፣ መሓመድ ኣብኡ ኣሎ፣ ሃይለ ኣብኡ ኣሎ፣ ተኽለወይኑ ኣብኡ ኣሎ። ናይ ሓባር እንዲ እዞም ብድሕረይ ዘለዉ ተሰቒሎም እንታይ ድዮም? መን ካብ መን ካብዚኦም ድበላለጽ ኣሎ ድዩ? ነዛ ሃገር እዚኣ መዋእ እዮም ተኸፊሎምላ። እዚ ታሪኽ ናይ ፈንቅል ከይንገልጾ ከዓ መዋእ ስለ ዝኾነ ኣሕፊርና እዩ፣ ከቢድና፣ ከመይ ጌርና ክንገልጾ? ብዓቕምና ግን እንታይ እዮም ኣምፂኦም እዚኦም ድሕልና? ፍቕሪ ስለ ዝነበሮም፣ ሓድነት ስለ ዝነበሮም፣ ንቕሓት ስለ ዝነበሮም እዮም ኣምፂኦሞ ኢና ንብል። ኣብቲ ታሪኾም ኣትየ ኣነ ክገልጽ ኣነ ኣይቀርባን እየ። እሶም ሲኹን ዋላ ተመጋድልቶም ፈርሕዎ እዮም። ኣብኡ ዝተሰርሐ ታሪኽ ዋላ ብፊልም ክሰርሕዎ ኣይክእሉን እዮም። ዋላ እቶም ሓያላት ኣሜሪካውያን ክሰርሕዎ ኣይክእሉን እዮም። ኩሉ ዓለም ታሪኽ ኣለዎ ነናቱ። ከም ታሪኽ ኤርትራ ኣሎ ድብለኒ ግን ኣነ ዋላ ኣብ መጽሓፍቲ ኣይትረክብን ኢኻ። ሓደ መዓልቲ ሲ ክቡር ፕሬዚደንት ኢሳያስ ኣፈወርቅስ እንታይ ኢሉ መስለኩም? ብውልቀ ጅግንነት ዝፈጸሞ ገለመለ ተሓተቶ ከምኡ ዝበሃል የለን፣ ከምኡ ኣይትጋገ ኢልዎ። ታሪኽ ኤርትራ ናይ ሓባር እምበር ናይ ውልቀ የለን፣ ኣይትሕተት ከምኡ ኢልካ ኢልዎ። ኣብዚ ሃገር ግን ዘይተፈጸመ፣ ዘይተነግረ እምበር ዘይተፈጸመ ታሪኽ የለን ኢሉ። ኣብ ቻይና ክንመሃር ከለናስ ኢልዎ፣ ደዓበየ ታሪኽ ኢልዎ፣ ደዓበየ ታሪኽ ናይ ቻይና ኢልዎ። ሓንቲ ቢንቶ ክዕንዋ ደልዮም ሲ ኣብ ታሕቲ እምኒ ኮይኑ ምኹዓት ኣብዎም። ኣነ ክሕዛ እየ ንስኹም ተኣለዩ፣ ኣነ ክፍንጅራ ኢሉስ መስዋእቲ ስለ ዝኸፈለ እቲ ሰብ ሲ ስጋዕ ሕጂ ንዘለኣለም ሓወልቲ ኮይኑ ነብር ኣሎ ኣብ ቻይና ኢልዎ። እዚኣ እታ ታሪኽ ዝኸበደት ናይ ቻይና ኢልዎ። ኣብ ኤሪትራ ግን ዘይተገብረ ነገር የለን ኢልዎ። ብዓይንና ንሪኦ ኣለና ናይ ጠዋለት። ወዲ ባሻይ ኣትዩ፣ ወዲ ባሻይ ተቓጺሉ። ወዲ ሃይለ ክኣቱ ኣሎ፣ ወዲ ሃይለ ተቓጺሉ። ምስግና ክኣቱ ኣሎ፣ ምስግና ተቓጺሉ። ናራኻ ኮይኑ ሞ። ነዚ ታሪኽ እዚ ትውንን ሃገርሲ ንዘለኣለም ከይትድፈር ተኾይና እንታይ ኢና ክንገብር ተኢልኩም፣ ኣጽዋር ናይ ሰሜን ኮርያ ኣይኮነን ዘድልየና፣ ኣጽዋር ናይ ጀርመን ኣይኮነን ዘድልየና። ኣጽዋርና ኣብ ሓያል ሃገራዊ ንቕሓትን ውዳቤን እዩ፣ ካልእ የለን። እዚአን ምስ ንውንን ኢና ኣብዚ ዓለም ሓያላት ኮይንና ንነብር፣ ኣብዚ ዓለም ብህይወት ክንነብር ንኽእል። ሓወይ ሓብተይ እንተዘይልካ ኣብ ዓለም ክትነብር ናይ ምንባርካ ውሑድ እዩ። ናይ ምንባርካ ውሑድ እዩ። ምስ ኣሜሪካዊ ተጸጊዕካ ኣሜሪካዊ ወረቐት ትሕዝ እምበር ኣሜሪካዊ ደም ኣይትሕዝን ኢኻ። ምስ እንግሊዛዊ ተጸኒዕካ እንግሊዛዊ ወረቐት እምበር እንግሊዛዊ ደም ኣይትሕዝን ኢኻ። ንስኻ ንስኻ ኢኻ፣ ደይ ንስኻ ክትመስል ብናይ ዝኾነ ይኹን መንነት ኣይትኽእልን ኢኻ። ኣይትኽእልን ኢኻ። ስለዚ ኩላህና ጓልና ወድና ዓቢና ንእሽተና እንታይ ንግበር? ሓያል ሃገራዊ ንቕሓት እምኒ መሰረት ንግበሮ። ንቑሕ ሰብ ኣይጋገን እዩ። ንቑሕ ሰብ ተተጋጊ ቀልጢፉ ይቕሬታ ሓትት። ንቑሕ ሰብ ንሰብ ኣይብድልን እዩ። ተበደለኻ ፈኩስ እዩ ድብድል። ስለዚ ኣብ ከምኡ ንእቶ፣ እሱ ተዘይኮይኑ ካልእ ኣየድልየናን እዩ። እቶም ወገነይ ዶ ወገንካ ዶ ቢዝነሰይ ዶ ቢዝነስካ ዶ ትብሉ ኣቋርጽዎ። ብፍላይ እዞም በዓል ቻነል ሚድያ እንታይ ኣስመራ ሚድያ ቻነል ሴሌክሽን ዝበሃል ነዞም ኩሎም ሃገራውያን ዝበሃሉ ንሱ እዩ ወዲእዎም። ቫይረስ HIV ትሒዝዎም ኩሎም ካንሰር ኣብ ሓንጎሎም እትዮም። ንተቃወምቶም ንደገፍቶም እሱ እዩ ኣብ ዘይፈልጥዎ ዓዘቕቲ እትዎም። ሳሚ ይበሃል። ሳሚ ኣስጎዶም ዶ ሳሙኤል ኣስጎዶም እዩ ድብል በቲ ናቱ፣ ግን ወዲ ማሕበር ለማኖ ትግራይ ኣብ ኤርትራ ወቂሉ ዳዓበየ ማለት እዩ። ኣብ ኤርትራ ወቂሉ ዳዓበየ ትግራዋይ። ሓዋ ንልያ ባሕር ነጋሽ ጓል ሓወቡኡን ወዲ ሰውራ እያ። ጓል ሓወቡ እያ፣ ጓል ማሕበር ለማኖ ትግራይ እያ። ግን ጓል ሓወቦይ እያ ኢሉ ተኹላ ሄኖክ ክብል ከሎ ወዲ ሰውራ ጓል ሓወቦይ እያ እዩ ዝኣምነላ። ሕጂ ኩሉ ግዜ ግን ኣብኡ ኣይንእቶ፣ ኩሉ ግዜ ኣብኡ ይንብፃሕ። ንሕና መሳርሕትና ክንፈልጥ ኣለና። መንነትና ክንዕቅብ ተኮይና ከዓ ንሕና ክንመስል ኣለና። ምእንቲ ቢዝነስ ተባሂሉ ኣብ ዘይተድሊ ኣብ ዘይድሊ ኣነ ካብዚ ዝብለኩም ዘለኹ ኣስመራ ሚድያ ቻነል ስጋ ዓፍንጫይ ዶኩሜንት ኣለኒ። ናይ ሊያ ባሕር ነጋሽ ስጋ ዓፍንጫይ ዶኩሜንት ኣለኒ። ከመይ ገይረ ሒዘዮ፣ ከመይ ገይረ ግን ኩሉ ረኺበዮ፣ ከመይ ገይረ የምፀዮ። ኣነ ኸማን ኣብቲ መርበብ ክኣቱ ታርጌት ተዋሂብኒ ስለ ዝነበረ ነቲ ታርጌት ናተይ ከይኣተኹ ግን ኣነ ክእቱ ኣለኒ። ንኹሉ እቲ መርበብ ሒዝና ግን ኣብ ኢድ ባሕሪ እቲናዮ። እንታይ ክገብሩ እዚኦም ሕጂ? እንታይ ይሰርሑ? ገና ይሰርሑ ኣለዉ። ግን ንስኻ ናይ ቢዝነስ ክትከፍት ኣለካ። ከምዚ ጌርካ እዩ ዝኽፈት፣ ከምዚ ጌርካ ዩቱብ ትእቱ፣ ከምዚ ጌርካ ገንዘብ ትኣርግ። ነቲ ሃገራዊ ንቕሓት ሃገራዊ ውዳቤ እንታይ ቀይሮሞ? ሃገራዊ ቢዝነስ፣ ናይ ህዝቢ ቃላት ምሻጥ፣ ናብ ህዝቢ ኣብ ኣውራጃ። እታ ሓንቲ ታሪክ ክነግረኩም፣ እዛ ናይ ነገስታት ባሕር ነጋሽ ዳበለት ትፅሕፎ ዝነበረት ሓያል ሃገራዊ ድብልዋ ደገፍታ በዓል መን እዮም ትፈልጡ ዲኹም? እቶም ናይ ኣውራጃ ደኣምኑ፣ ናይ ነገስታት ደኣምኑ እዮም ንሳቶም። ኣላ ድያ ባሕር ነጋሽ ኣበይ ኣላ ሕጂ? እስኪ ትምፃእ ታሪኻን ሕብራን ዕድማን ኮፍ ከብለልኩም። ንዓኣ ትጣበቁላ በዓል ኣለኹም፣ በዓል ጆን ካርሎ ዶ በዓል መን ኢኹም ትበሃሉ? ሊያ ባሕር ነጋሽ ኣበያ? ኣብ ናይዚ ሃቡን እዚ ሚድያ ናይ መን ኢኹም ትብሎ? እዚ ቮይስ ኣዳል ጅግና ዋዕሮ ክትተባባዕ ኣለዋ። መን እያ ትተባባዕ ትግራወይቲ? እንታይ ስለ ዝገበረት? ታሪክ ሕንቅል ሕንቅሊተይ ናይ 800 ዓመት ናይ 3000 ዓመት ደምፀ ድያ? መን እያ እዛ ሰብ እዚኣ ቅድም ፍለጥ። ዩቱብካ ክትመልእ ክትብል ኣይኮንካን ስቕ ኢልካ ትልጥፈሉ። ዩቱብ ክትመልእ ኣይኮንካን ትልጥፈሉ። ታሪኾም ገዲፎም ታሪክ ናይ 3000 ሕንቅል ሕንቅሊት ክፅሕፉ ዝገደዱ እዘን ድብለኩም ዘለኹ በዓል ሊያ ባሕር ነጋሽ እየን። ሊያ ባሕር ነጋሽ ድሕሪ 2 ዓመት ፖስት ትገበርኩሞም ኣለኹም። ኣስመራ ሚድያ ቻነል እምበር ዶ ኤርትራዊ ትብሉ ኣለኹም? ከምዚ ናይ ኣድጊ 2 ዓመት 3 ዓመት ንዓኹም ሓድሽ እዩ። ኣብርሃም ኣፈወርቂ ዶ ሓይሽ ዋላ ጓሳየ ተበለኩም ሲ እምበር ዶ ኤርትራዊ? እንታይ ራእዩለይ እሞ መሊስኩም ከዓ ንዕኡ ተዋዕውዕዎ። እሱ ብን ድበላ ቢዝነስ ተዋፈረ ወዲ ማሕበር ለማኖ ትግራይ ኤርትራዊ እዩ። ኣብ ኤርትራ ወሊዱ ዝዓበየ ትግራዋይ ኣይኮነን ዘድልየና ዘሎ። ኣብ ኣስመራ ተወሊዱ ዝዓበየ ትግራዋይ ኣይኮነን። ኣብ መቐለ ዝተወልደ ኤርትራዊ ዘድልየና ዓና። ኣብ ዘይተደልየ ዲቕ ኣቢሎም ኣብ ሕማም HIV ካንሰር ዝእተዎም ስቲል ስጋ ዓጂ ምስኦም ትጎዩ ሰባት ግን ኣለኹም። ንጹር እዩ እቲ ሓበሬታ፣ ፍሉጥ እዩ እቲ ሓበሬታ። ኣብ ወገነይ ወገንካ ተባሂሉ ባሕሪ ነገስታት ናይ መን? ባሕሪ ነገስታት ናይ ሰራየ ድዩ? ባሕሪ ነገስታት ክድገም ኣለዎ፣ ክፀሓፍ ኣለዎ። መን? ኣቦይ ቀናጅማጅ ሰለስተ ላም ሰሪቐንኦም ከይዶም ብበቕሊ ገይሮም ነቲ ዝሰረቐን ቀቲሎምዎ ላም ሓሪዱ በሊዑ ቱታ ተባሂሉሉ። ናይ መን ዓመተ ምህረት እዚ? መን ዝፀሓፎ እዩ? እዚ ድዩ ታሪክ ኤርትራ? እዚ ናይ ፈንቅል ታሪክ ዳ መን እዩ ክገልጾ? እዚ ናይ ፈንቅል ከ ዳ መን እዩ ክገልጾ? መን እዩ ክዕቅቦ? መን እዩ ክዕቅቦ? ዓቀብቱ ንሕና ኢና። ዓቀብቱ ንሕና ምስ ንኸውን ግን ዜጋታትና ክነለልል ይግባአና። ዜጋታትና ኣለኻ መን ኢኻ ኣብዚ? በረኸት። በረኸት ኣብዚ ብኣሞ ሸር ጌርካ ነርካ ሓንቲ ንዓይ ንስብሓት ኤፍሬም እንዳፀረፈት ከላ ሓንቲ ኣብ ጀርመን ትንበር ትግራወይቲ። መርሃዊት እስያስ ትግራወይቲ እያ። ትግራወይቲ ኣይኮነን ኢሉ ክካትዓኒ ይምፃእ ናባይ። እቶም ደቂ ዓዳ ከሙፁ ናባይ። መነ መን ወሊዶማ? መን እያ ሽማ ዲኣ ከይተረፈ እየ ዝፈልጥ ኣነ ግን። በቦ ተወሊደላ፣ በደ ተወሊደላ። ኣነ ባ ከምዚ እየ፣ ኣነ ባ ከምዚ እየ። እሱ ይኮነን እቲ ሓቂ። ኣዴኻ ትግራዊት ተኮይና ናይ ትግራይ ሰሪሕኻ ንኤርትራ ምብታን ዝበሃል የለን። ኣቦኻ ኤርትራዊ ኮይኑ እንድሕር ናይ ትግራይ ኮይኑ ናይ ኣቦኻ መንነት ሒዝካ ጥራይ ክትከይድ፣ ኣብ ውሽጢ ኣቲኻ ምድርባይ የለን። ታሪኽና ክንፈልጥ እንድሕር ኮይና ታሪኽ ሰማእታትና ጀጋኑና ከማን ኣንቢብና ኣይከኣልና። ናይ 3000 ሕንቅል ሕንቅሊተይ ክነንብብ ከዓ ኣይንደልን ኢና። ዋዕሮ ኤርትራዊት እየ ኣምቸ ኢልኩም ትምድሩ ኣለኹም። በዓል ጆን ካርሎ ዶ ዋላ መን ኢኹም ትበሃሉ? እዚ ኣበይ ኣለኹም እቶም ጆን ካርሎስ? ክምፃና ዋዕሮ ኤርትራዊት እየ ኣምቸ መዓስ ተሰዲዳ? ዕለት ክንደይ ተሰዲዳ? ኣበየናይ ዓዳ? ጓል ፈትየ ኢልካ ሃገር ምሻጥ ኣሎ ኣብዚ ሜድያ። ከምኡ ዝበሃል ግን ኣይሰርሕን እዩ። ንቓሕ ግን ሕብረተሰብና ንቓሕ። ኣብ ሶሻል ሜድያ ንጥቀም። ናይ ማሕበር ለማኖ ትግራይ ኣስመራ ሜድያ ቻነል ትግራዋይ ሳሚ ቤስት ትበሃል። ቀንዲ ቫይረስ ለተሓዘ ነዘን ሜድያታት ናትና በዓል ወዲ ሰውራ ኩኑ፣ በዓል ማዕበል ኩኑ፣ ቫይረስ HIV እሱ እዩ በኪልዎም። ኣብ ዘይተደልየ ኣትዮም ንህዝብና ዝበተኑ ቫይረስ ከዓ ንሳቶም እዮም። ኣብ ቢዝነስ ንእተዎም ታሪክ ናይ 3000 ዓመት ክፀሓፍ ኣለዎ። ዝገርመኩም ካብ ሃመማ ሓኸለ ዝብል ኣነ ፅሑፍ ኣንብብ እየ። ሙሳ ራብዓ ዝተሰዋኣሉ ሲ ድልያ ባሕሪ ነጋሽን ሳምንስ ሓደ ይፅሕፎ። ሙሳ ራብዓ ትማሊ ዕለት ክንድዚ ወርሒ ክንድዚ ሞይቱ። ሪፕ ሪፕ ኢልኩም ትፅሕፉ። ስውእ ናትና ሞይቱ ይበሃል ድዩ? ስውእ ናትና ሞይቱ ኣይበሃልን። ስውእ እዩ ዝበሃል። ክብሪ ኣለዎ። ክብርን ሞገስን ንሰማእታትና እምበር ክብርን ሞገስን ንምውታትና ኣይንብልን ኢና። ኣይተቕልቡን ኢኹም ግን ኣብዚ። ዋይ፣ ስለምንታይ? ስለምንታይ? ከምኡ ኢሎም ነዞም ኩሎም ተሰውኡ ኣብ ሓደ ሰሙን 10 ሳሚ ቤስትን እዚኣ ሊያ ባሕሪ ነጋሽን ሞይቶም፣ ሞይቶም፣ ሞይቶም። መሳርሕቲ ናይ መን እዮም ግን? ኣማኸርቲ ናይ መን እዮም ግን? እቲ ዝገርመኩም እዚ ሳሚ ቤስት ዝብለኩም ዘለኹ ኣዕናዊ ንህዝቢ ኤርትራ ክዕኑ ኣብ ኣራት ኪሎ ኣዲስ ኣበባ ኣለኹ ኢሉ ዝተዛረበ እሱ እዩ። ኣራት ኪሎ ኣዲስ ኣበባ ኣለኹ ኢሉ ዝተዛረበ እሱ እዩ። ኤርትራዊ እየ ስልያ ኢልዎም። ልኡኽና ኢልካ ዝተዛረብካ ማዕበል ኢኻ። ልኡኽካ ሳሚ በየን እዩ ልኡኽካ ኮይኑ። እሱ ልኡኽ ናይ ዓዲ እዩ። ኤርትራ ብስልያ ኣብ ኣዲስ ኣበባ ኣለኹ ትበሃል ንህዝቢ ኤርትራ ንመንግስቲ ኤርትራ ናብ ሪስክ ክትእቱ ዝገበርካዮ ሲ ተገምጢልኩም ከዓ ንወያነ ተጣቢቕካላ ኢልካ ማዕበል ሲ ንማዕበል ነቒፍካያ ትብል ወዲ ሰውራ ኣቦኻን ኣዴኻን ኣሰዊእኻላ ግን ኣይዓቀብካያን ታሪካ። ግን ንስኻ ስለ ዝተጓሓፍካ ንኣቦኻን ኣዴኻን ዝጉሕፎም የለን፣ ክብሪ ኣለዎም። ንስኻ ግን ኣብ ታሪክ ኣቦኻ ኣይኮንካን ዘለኻ። ኣብ ሕንቅል ሕንቅሊተይ ዓለም ትወፍር ኣለኻ። ክብርታት ኣቦታትካ ግን ዓቅቦ። ክብሪ ኣቦኻ ዓቅብ፣ ክብሪ ኣዴኻ ዓቅብ። መስዋእቲ ኣዴኻ ብክብሪ እቲ ዕለትን ወርሕን ሓዞ። መስዋእቲ ኣቦኻ ዕለትን ወርሕን ሓዞ። ኣብ 1980 ትሰዋእ ኣዴኻ፣ ኣብ 1990 ትሰዋእ ኣዴኻ፣ ዝተሰዋእትሉ ዕለት ግን ኣይኮንካን ንስኻ ሰርቲፊኬት ኣስሪሕኻ ዘለኻ ወዲ ሰውራ። ኣብ 1995 እያ ኣዴኻ ተሰዊኣ። ብሓርበኘት ተሰዊኣ፣ ሳልሳይ ርእሳ ተሰዊኣ። 95 ዝተሰወአት ኣዴኻ ግን 70ን ገለን ከም ተሰወአት ጌርካ። መስዋእቲ ሓንቲ እያ። እዞም ሕጂ ዝስውኡ ዘለዉ ሰማእታትና እዮም። ኣብ ታሪክ ምስናድ ዘይኮነሲ ኣብ ታሪክ ምሻጥ ግን ትዋፈሩ ኣለኹም። ንምንታይ? ህዝብና ግን ኣይፈልጥን። ወዲ ስውእ ስለ ዝኾነ ወዲ ሰውራ ጅግና ጅግና ኢልኩም ደድሕሪኡ ትጎዩ ኣለኹም። የለን። ታሪክ ኣቦኡ ኣይዓቀበን። ታሪክ ኣቦኡ ዝሸጠ ወዲ ሰውራ እዩ። ታሪክ ኣዲኡ ዝሸጠ ወዲ ሰውራ እዩ። ፎርጅድ ሰርቲፊኬት ደስርሐ ናይ ኣዲኡ ታሪክ ወዲ ሰውራ እዩ። ዋይ ግን ህዝብና ትም ኢልኩም ነዚ ጅግንነት ኣቦን ኣደን ዝተኸፍሎ ሃገር ዘይንዕቅብ፣ ኣብ ሓወይን ሓብተይን ኣብ ኣንድነትን ተዋፊርና። ኣብ ኣዲስ ኣበባ ኣራት ኪሎ ኣሎ ኣባልና ብጻይና ክብል ከሎ ማዕበል ናይ መን? ናይ መን ኣባል? ቀዳማይ ክፋል ምስ ተዛረበ ካልኣይ ክፋል ደው ደበልኩ ኣነ። የብልና ንሕና ኣብ ኣራት ኪሎ ስለያ የብልና። እንተለና ኸ ኣለና ኣይንብል ኢና። ህዝባዊ ግንባር ከምኡ ኣይመሃረና። ወያነ ኣብኡ ኮይኖም ዝዛረቡ፣ ኣብ ድሕሪ ገዝኡ ኮይኑ ዝዛረብ፣ ኣብ ኣራት ኪሎ ኣለኹ ግን ስለያ። ስለያ ህዝባዊ ግንባር ትሰርሕ እያ ከምዚ? ህዝባዊ ግንባር ከምዚ ትገብር እያ? ህዝቢ ኤርትራ ከምዚ ገብር እዩ? ተጋሩስ ኣብኡ ኮይኖም ዝዛረቡ። ኣላ እታ ቪድዮ ስኻ ዳዓፀኻያ መስለካ ዳሓዝካያ ግን ተታሒዛ ኣላ። በዓልታ ክትሕተተላ ኢኻ። እዚ ይኹን። ኣብ ኣዲስ ኣበባ ኮይኖም ወያነ ናይ ባምቡላ ቆልዓ ገይሩ፣ ኣብ ኣዲስ ኣበባ ኮይኑ ናይ ማዕበል ተዋፊዱ ተባሂሉ ዘይተኣደነ ፎርጅድ ተሰሪሑ። መን? ንመን ክትቅሽሾ? ንህዝቢ ኤርትራ ከተፀርፎ ዲኻ? ባምቡላ ናይ ፀዑ ቆልዑት መፃወትስ ኣብ ኣዲስ ኣበባ ዝፍኖ ናይ ማዕበል ተባሂሉ ካብ ኤርትራ ካብ ኣዲስ ኣበባ ኢልካ ፊልም ትሰርሓሉ ንህዝብና? ማዕረ ክንደይ ድኻ ትንዕቆ ንህዝብና? ማዕረ ክንደይ ኢኹም ከ ንህዝብና ክትሽቅጥሉ? ከምኡ ዝበሃል ነገር የለን። ኣብ ከምኡ ከይትኣትዉ ተባሂልኩም ተለሚንኩም፣ ህዝብና ግን ክትፈልጥዎ ኣለኩም። ሕጂ እውን ትማሊ እዚ ናይ ዳዊት ሽላን ኣነ ፖስት ገይረልኩም፣ ሕጂ ክምልሰልኩም እየ ኣርእስቲ ስለ ዘልዓልኩ። ሓደ ይዋኑ ኣስመራ ሚድያ ቻነልን ዋልታ ሃገርን ሓደ ይዋኑ ክትፈልጥዎ ጥራሕ ስለ ዘለኩም እዩ። ሓደ ይዋኑ። ዋንኡ ኸ ኣብ ረብሓ ዝተቋማጥዐ ማዕበል ክፍላ ይበሃል። ኣብ ረብሓ ዝተቋማጥዐ ብማሕበር ለማኖ ትግራይ ድምወል ሜድያ ዘለዎ። ማሕበር ክፍላይ ግን ኣነ ስለ ዝጸላእኽዎ ደይኮንኩ ኣብ ሃገራውነት ግን የለን። ንሃገር ኢሉ ኮፍ ኢለ ኩርሲ ይፈልጥን። ሃገር ከምኡ ይኮነትን ትደሊ። ሃገር እንዳደወልካ ኣበይ ዓድኻ እንዳበልካ ኣይኮነን። ናይ ሕማም ካንሰር ክዋፅእ ከሎ እንታይ ይብል ነይሩ ማዕበል? ኣበይ ዓድኻ? ኣበይ ዓድኻ? ዓዲ የድሊ ድዩ? ሓሚሙ ርዳእ ኢኻ ተባሂልካ። ነዚ ግን ቀሊል ሰብ ይመስለኩም ኾን ደይተቕልብሉ ህዝብና ለዋሃት ስለ ዝኾንኩም ሓቁ ክሕገዝ ኣሎ። ኣበይ ዓድኻ ንምንታይ እዩ ዓዲ ክሕተት ተመሪፁ? ኣበይ ዓድኻ ንምንታይ እዩ ንሕሙም ክስደድ ተመሪፁ? ዓዲ ዝበሃል ሕማም ቫይረስ ስለ ዝሓዞም። ወዲ ሰውራ ስምዓኒ እንተለኻ ናይ መወዳእታ መግለፂ እየ ድብለካ ዘለኹ። እታ ብኣምሆይ ድለኣካያ ጓል መጥቃዕቲ ናብ መን ኢኻ ትልእኽ? ንስኻ ወዲ ሰውራ በጀካ ጨጉሪ ምቕምቃም ታሪኽ ኣቦኻ ክትዕቅብ ዘይትደሊ፣ ንታሪኽ ኣቦኻ ክዕቅብ ዝደሊ፣ ንታሪኽ ኣቦታትካ ሃዋርያ ድብል ክትዕኑ ከይደቀስካ ትሓድር ኣለኻ ድዩ? ኣእምሮ ኣለካ ድዩ ንምዃን? ንምዃን ትሓስብ ዶ ከም ሰብ? ሄኖክ ኣነ ብዛዕባ ሰማእታትን ተጋደልትን ኣየኸብርን እየ ድብለካ ኤርትራዊ ክትረክብ ዶ? እስኻ ኣብ ማኪና ከይድካ ማስቲካ እንዳሓየካ፣ ዳውን ዳውን ከምዚ ኢልካ ስለ ዝፀረፍካ ዲኻ ሃገራዊ ኣበርኪትካ? እንታይ ኣበርክቶ ናትካ እስኪ ወዲ ሰውራ? ማስቲካ እንዳሓየካ ኣብ ማኪና እንዳዘወርካ ናይ ወዲ ትኹል ወሊዕካ ስሪት ሃገራውነትካ? ስሪት ወዲ ሰውራ ደብለካ? ወዲ ሰውራ ናይ ወዲ ሰውራ ስራሕ ጥራይ ክሰርሕ ዝግባእካ ነይሩ። የለኻን ግን። ከምቲ እስኻ የለኻን ዝበልካ እንደይኮንኩ እስኻ የለኻን። የለኻን። ክትህሉ ግባእካ ነይሩ። ጓል ሓወቦ ኢላ ኮፍ ኢላ ጓል መቐለ ክንደይ ዓመት ምሳኻ ኣዕሊላ። ኣብ መጨረሻ ግን እንታይ ኢላ? ፉንፉን ኢላትካ ኸይዳ። ፉንፉን ኢላትካ ኸይዳ። መሊሳ ንዓኻ እንትፎ ኢላትልካ ኸይዳ። እዚ ድዩ እቲ ታሪኽ ምዕቃብ? እዚ ይኮነን እቲ ታሪኽ ምዕቃብ። ሰማእታትና ንኸምዚ ኢሎም ሓሊፎም ኣይኮኑን። ንሸቐጥ ኢሎም ሓሊፎም ኣይኮኑን። ሜድያ ኣብ ሸቐጥ እቲኹም ኣለኹም። ኣካውንት እንዳኸፈትካ፣ ፔጅ እንዳኸፈትካ ኣብ ቢዝነስ ዓለም ህዝቢ ኤርትራ መሸቀጢ ይኮነን። ሃገራዊ ንቕሓት ደሊ እምበር ስራሕ ውዒሉ ክድቅስ ደሊ። ይኣክል ግን ሕጂ ኣስመራ ሚድያ ቻነል ናይ ማዕበል እዩ። ክተወፅልዎ ናይ ማዕበል እዩ። መሻርክቲ ግን ኣለዎ። መሻርክቲ ኣለዎ። መሻርክትኻ ሳመ ቤስት ትበሃል። ሰሌክሽን ፔጅ ናቶም እዩ። ኣይኮንኩን ኣይብለንን እዩ ንዓ። ብጭብጢ እየ ድሕዝ ኣነ። ኣይኮንኩን ኢለ ከዓ ይምልስኒ። ውሽጢ ውሽጢ ከም ተመን ጥራይ ክሰድድ ተኮይንካ እሱ ጥራይ እቲ ዓቕምኹም። ስቲል ግን ዓቕሚ ከም ዘይብልኩም ሰዓትኩም ከም ዝኣኸለ ግን ፍለጡ። ሰዓትኩም ኣኺሉ፣ ዕንወትኩም ኣኺሉ፣ ሓሳዊ ክሳዕ ማዕፆ ጥራሕ ኢኻ ተቕርቦ። ኣብ ሓሶት፣ ኣብ ጸለመ፣ ኣብ ዓድነት፣ ኣብ ዓልየት፣ ኣብ ኣውራጃ፣ ኣብ ዘይተደልየ ድቕ ዝበለ ኣቲኹም፣ ኣብ መጨረሻ ግን መውፅኢ ዘይብልኩም ጸበባ ጸልማት ኣቲኹም ኣለኹም። መውፅኢ የብልኩምን። ኣብ ጸልማት ኣቲኹም ኣለኹም። ንምንታይ? ብዛዕባ ምንታይ? ዕላማ ዘይብሉ ሜድያ ትኸፍቱ? ዕላማታት ክህልወኩም ኣሎ። ፕሮግራም ጥቕስቂልካ ኣይኮንካን። ኣነ ደቂ ኤረ ኢልካ ሙዚቃ ምስማዕ፣ ምስዕሳዕ፣ ዩቱብ ላይክ ግበሩለይ፣ ደቂ ኤረ ኣበይ ዓድኻ፣ ኣበይ ዓድኻ፣ ለይቲ ለይቲ ኣኼባ እንዳገበርካ ኣበይ ዓድኻ እንዳበልካ ይደሉ። እዚ ድዩ እቲ ሃገራውነት ዝበሃል? እንታይ ገድሰካ ዓዲ፣ ዓድኻ ዘይትፈልጥ ቅድም? ላህጃ ናትካ ገና ዘይትቕይር፣ ገና ኣበይ ትግርኛ ዘይከኣልኩም ስ ብዛዕባ ናይ ዓድታት ክትጥርንፉ ትውዕሉ። ስለዚ ኩልኹም መጀመርያ ሃገራዊ ንቕሓት ክብ ክብል እንድሕር ኮይኑ፣ ሓደ ነገር ፖስት ክገብር ከሎ ቀልጢፍካ ናይ ምንባብ ተኽእሎ ክህሉ ኣለዎ። እቶም ትፈልጡ ተማሂርና ኢና ትብሉ እየ ድብል ዘለኹ። እቶም ትፈልጡ ተማሂርና ኢና ትብሉ። ታሪኽ ኣቦታትና ክንዕቅብ እንድሕር ኮይና፣ ኣብ ሓሶትን ዘመተን ስርቅን ኣይኮናን ክንዋፈር። ኣብ ሓቂ ዝተመርኮሰ ሓያል ሃገራዊ ንቕሓት፣ ሓያል ሓድነት ክንውንን ጥራይ ደለና። ንሕና ወሪስና ክንብል እንድሕር ኮይና፣ ነዚ ምስ ንዕቅቦ ኢና ወሪስና። እሶም ዝሰርሕዎ ይሰርሓና፣ ግን ክንዕቅቦ ኣለና። ክንዕቅቦ እንድሕር ከኢልና ግን ካብ ኩሉ ሓራ ክንከውን ኣለና። ካብ ሃይማኖት ሓራ፣ ካብ ዓሌት ኣውራጃ ሓራ። ወገንና ኣይኮንካን ኢልካ ወዲ ሰውራ ሓቅኻ። ንስኻ ወገን ናትካ በይኑ እዩ። ኣነ ግን ወገነይ ኤርትራዊ። ካብ ሶሻል ሜድያ ተኣለ። እወ፣ ምኽንያቱ ናይ ወገን ኢኻ ደሊኻ። ወገን ዝበሃል ግን ኤርትራ ይሰርሕ ምስ ኤርትራ። እሱ ይኮነን እቲ ሓቂ። ዋላ ኣብቲ ግዜኡ እኮ እንተመለስኩልካ እቲ ሓቂ ግን እሱ ይኮነን። ስቲል ስጋ ዓጂ ስለ ዘይደቀስካዮ ግን ኣይክትድቅስን ኢኻ። ምኽንያቱ ኣብ ርእስኻ ካንሰር ሒዝካ ኣሎ። ንስኻን ማዕበልን ክልቴኹም ተታሒዝኩም ኣለኹም። ምስኪን ዘይፈልጥ ተጋዳላይ ንእስያስ ከማን ኣብኡ ቫይረስ ኣትሒዝኩም ኣለኹም። ዘይፈልጥ ምስኪን ስቲል ኣይቅየሞን እየ ንዑ። ኣብ ዘይትፈልጥዋ ሓሸውየ ግን ተኣትዉ ንምንታይ እንድሕር ኢልኩም፣ እቲ ህዝብና እዩ ድገድድ። ግን ስቲል ነዚኦም ዘይፈልጥ ኣይኮነን። ኣብ ውሽጥኹም ዘሎ፣ ኣብ ውሽጥኹም ዘሎ፣ ኣብ ውሽጥኹም፣ ኣብ ውሽጥና ዘሎ ካባና ንላዕሊ ትፈልጡ። ሄኖክ እወ ጉድለት ኣለኒ 1100። ናይ ሓባር ጉድለት እምበር ናይ ዓዲ ኣይትረኽቡለይ፣ ናይ ኣውራጃ ኣይትረኽቡለይ፣ ናይ ሃይማኖት ኣይትረኽቡለይ። ሄኖክ ትኽ ኢለ ከይድ ከምዚ ገይረ መገዲ ሒዘ ጌጋታተይ እናኣረምኩ እየ ግን ድኸይድ። ብውልቀይ ክጋገ ክእል እየ፣ ናይ ውልቀይ ጌጋ፣ ናይ ህይወተይ ብውልቀይ ክጋገ ክእል እየ። ኣብ ሃገረይ ግን ከይጋገ ለይትን ቀትርን ኣብ ሕልሚ ከማን ክጋገ ይደልን እየ። ምሽ ዶ ብህይወት እናኸድኩ ኣብ ሃገረይ ክጋገ ይደልን እየ። ኣብ ህዝበይ ክጋገ ይደልን እየ። ንህዝበይ ቀይሕን ጸሊምን ክብል ኣይደልን እየ። እቶም ተላኢኩም ብወዲ ሰውራን ብማዕበልን ዘለኹም ከዓ ኢድኩምን እግርኹምን ኣክቡ። ወዲ ሰውራ ዝለኣኸካ ኣለኻ ኣለኺ፣ ማዕበል ዝለኣኸካ ኣለኻ ኣለኺ። ኣፍኩም ሓዙ፣ እግርኹም ኣክቡ። ኣብ ትበጽሕዎ ነገር የለን። ሄኖግ ሄኖግ ስለ ዝበልኩም ግን ሄኖግ ብኡ ከምኡ ድቕሸሽ ከይመስለኩም። ሄኖግ ገና ካብ ሃመማ ሓኸለ ደውፅእ ሰብ እየ። ሳላ መን? ሳላ ዓይኒ ህዝበይ። ሳላ መን? ሳላ እዝኒ ህዝበይ። ሳላ መን? ሳላ ፍልጠት ህዝበይ እየ። ግን ኣነ ብፍልጠተይ ይምካሕን እየን፣ ብፍልጠት ህዝበይን ብሓይሊ ህዝበይ ግን ዝምካሕ ሰብ እየ። ሓያል እየ ብህዝበይ ኣነ። ህዝበይ ፈትየ ፍቅር እየ፣ ህዝበይ ከዓ ኣፍቅረኒ። ትደፍቅረኒ ጥራይ ግን ትደፍቅረኒ። እቲ ኣብ ሓሶትን ወረን ተሰሚሙ ዘሎ ግን ኣይናተይንን ኣነ ከዓ ኣይናትካን እየ ክብሎ ከዓ ስኽፍ ኣይብለኒ። ካብ ሕጂ እዚ ተገይሩ እዚ ተሰሪሑ ከይንበሃሃል ቀንዲ መንቀርሳ ናይዚ ሜድያ ኮይኖም ዘለዉ ናይዚ ሶሻል ሜድያ ቀዳማይ ማዕበል ክፍላይ እዩ። በጀካ ዝበልዎ ናቱ ደይመንጩ ከዓ ወዲ ሰውራ፣ በጀካ ዝበልዎ ናቱ ደይመንጩ ክውለድ ከሎ ወላ ሓንቲ ናቱ ሓንጎል ዘይተዋህቦ ፍጥረት። ሓወይ ተበልካዮ ደይ ሓዉ ደይፈልጥ፣ ክንሰርሕ ተበልካዮ ናይ ስራሕ ደይፈልጥ። 45 ደቂቃ ኣለኒ ወዲ ሰውራ ምስ ማዕበል ዝሰርሕዎ ስርሒት ኣብዚ ኣለኒ። እሱ ይኮነን እቲ ሃገራዊ። ሃገራዊ ክትከውን እንድሕር ኮንካ ዘሎ ጌጋታትካ እናኣረምካ ኣብ ሓደ መስርሕ ክትኣቱ እንድሕር ኮንካ ድፋዕካ እንዳዓረኻ ኢኻ ትኸይድ። ድፋዕ ፈሪሱ ካልኣይ ድፋዕ ክተፍርስ ኣይኮንካን ትኸይድ። ገሊኹም ንሓደ ሰብ ትበኣስዎ፣ ደሓር ከዓ መባእስቲ ክትደልዩ ከዓ ብጉሩፕ ትኸዱ። ውልቃዊ ሰባት ክተጥቅዑ ኣብዚ ሜድያ ትመፁ፣ ውልቃውያን ሰባት ክተጥቅዑ። መን ልኢኹኩም ግን ገና ክትብገሱ ከለኹም ፈልጠኩም እየ። ውልቃዊ ሰብ ክተጥቅዑ እንታይ ገይርካ? እንታይ ገይራትካ? ንሚሎ ክተጥቅዕዋ እንታይ ገይራትኩም? ንኣረይ ክተጥቅዕዋ እንታይ ገይራትኩም? ኣብዚ ሜድያ ኮፍ ስለ ዝበለ ዝበለ ከምኡ ዝበሃል የለን። እዚ ሜድያ እዚ ናይ ሓደ ሰብ ኣይኮነን፣ ወይ ናይ ክልተ ሰብ ኣይኮነን፣ ወይ ናይ ሰለስተ ሰብ ኣይኮነን፣ ናይ ብምሉኡ ህዝቢ ኤርትራ እዩ። ሓይሊ ህዝቢ ኤርትራ ኣለዎ፣ ፍልጠት ህዝቢ ኤርትራ ኣለዎ፣ ብቕዓት ህዝቢ ኤርትራ ኣለዎ፣ ፍቕሪ ህዝቢ ኤርትራ ኣለዎ። ነዚ ኩዕኒ እየ ድብል ድሕር ኮይኑ ሕክምና ናይ ሓንጎል ኣድልየካ ኣሎ፣ ኣብ ሓንጎልካ ኣብ ሕክምናኻ ኺድ። ላይክ ክትኣርዮ ሶሻል ናይ ወያነ ግበሮ፣ ናይ ወያነ ግበርዎ። ላይክ እረዩ ምስቶም ወያነ ኮንኩም። ጅግና ጅግና ብለኹም ኩሎም ደቂ ማሕበር ለማኖ ትግራይ መሳርሕቶም ከ ሜድያታት ናይ ትግራይ ኣለና። ነቲ ናይ ትግራይ ተፍቅርዎ ግን ሊያ ባሕር ነጋሽ ኢልኩም ክንደይ ሓሚምኩም ክንደይ ጅግና ትብሉ ኣለኹም። ሊያ ባሕር ነጋሽ ግን ትግራወይቲ ምዃና መን እዩ ነጊርኩም? ገሊኹም ጓል 20 ዓመት 30 ዓመት ጓል 56 ዓመት እያ ትግራወይቲ እያ። ኣበይ ከም ትቕመጥ ካ ፈልጥ እያ። ሳሚ ቤስት ኣበይ ይቕመጥ? እንታይ ይስርሑ? ትግራዋይ እዩ። ኣነ ምሁር እየ፣ ኣነ ፕሮፌሰር እየ፣ ኣነ ከምዚ ቢላ፣ ኣነ ከምዚ ቢላ፣ ዋላ ሓንቲ የብልካ። የለን። ስለዚ ኣስመራ ሚድያ ቻነል ዋልታ ሃገር ዶ ዋላ ማዕበል ዋልታ ሃገር ናይ ሓደ ሰብ እዩ። ሽርካ እዮም ምስ ኣስመራ እዚ ድብለኩም ዘለኹ ሰሌክሽን ፔጅ ሽርካ እዮም። ንሶም ኣብ ቢዝነስ እዮም ተዋፊሮም። ንዕኡ ክዕብይዎ ናይ ፋሽን ሾው ክገብርዎ ክንደይ ግዜ ዘይተሰርሐ ክንደይ ግዜ ዘይተገብረ። ኣነ ንስኻን ካብ ማዕበል ብውሽጢ ንፋለጥ ኢና። ብኮ ናትካ ፈልጥ፣ ታሪክ ናትካ ፈልጥ፣ ስራሕ ናትካ ፈልጥ፣ ክትገብሮ ፈልጥ። ኩሉ መዓልቲ ግን ኣለኹ ምሳኻ። ሕጂ እውን ኣይድቅስን እየ። ኣማሓሽካ ኤርትራዊ ኮንካ ጽቡቕ፣ ኣየማሓሽካ ንህዝቢ ኤርትራ ግን ድሕሪ ሕጂ ዋላ ሓንቲ ላይክ ሳንቲም 27 ሳንቲም ኣይትበልዓሉን ኢኻ፣ ኣይትበልዕን ኢኻ፣ ኣይትበልዕን ኢኻ። ስርሓዮ ግን ኣይትበልዖን ኢኻ። ሕጂ እውን ፍተዋ ጽላዮ፣ ስርሓዮ ኣይትበልዖን ኢኻ። ወዲ ሰውራ ኸዓ እቶም ትልእኾም ተን ትልእኸን ኣታ ኣእምሮ ኣለካ ዲኸ ንምዃን ቁሩብ ከ ንኽስቶ ክትዕንዎ ንኽስቶ ክትዕንዎ ከይደቀስኩም ትሓድሩ። ሕጂ እንታይ እቲ ዕላማኹም ከ? ኣሰብኡት እንዲኹም። ሄኖክ ይበሃል ኣብ ስዊዘርላንድ ቅመጥ። ናይ ኣሰብኡት ክትሰርሑ ምፁ ገዛ ምፁ። ናይ ኣሰብኡት እሱ እዩ። እዚ ስፖርት ምስራሕ ገለ መለ ትቕልፅምኩም ኣርግድዎ። እዚ ወዲ ሰውራ ከምዚ ኣታምን ዓሻሲ ቅልፅሙ እንተሓበጠ ድሓየለ ኮይኑ መስሎ ምፃእ ግን ገዛ። ስለዚ ህዝብና ግን ንቓሕ። ንዓና ዘድልየና እንታይ እዩ? ሃገራዊ ንቕሓትን ውዳቤታትናን ሓያላት ኮይንና ብሶሻል ሜድያ ንኹሉ ናይ ጸላእቲ ክንዕንዎ፣ ንሕና ኸኣ ሰላምን ፍቕርን ክነንግስ ጥራይ ኢና ንደሊ። እዚ ኣብ መንጎና ኣትዮም ናይ ኣውራጃ ናይ ዓሌት ለይቲ ለይቲ ኣኼባ ምግባር፣ ኣነ ናይ ሰራየ፣ ኣነ ናይ ኣከለጉዛየ፣ ንዓና እዚ ናይ ሓማሴነ ኣየድልየናን እዩ። ብኸምኡ ክንከይድ ኣይንደሊናን። ተቋሲልና ኢና፣ ተቋሲልና ኢና። ኣብቲ ድብጻሕ መጨረሻ ግን ሞቶምን ዕርበቶምን ስለ ዝኣኸለ እየ ዝዛረበኩም ዘለኹ። ሰዓቶም ኣኺሉ እዩ። Game is over። ዋልታ ማዕበል ይኹን ዋላ ወዲ ሰውራ፣ game is over። ትገብርዎ ነገር የብልኩምን፣ ትሰርሕዎ ነገር የብልኩምን። ላይክ ክትኣርዩ ዲኹም ክትበልዑ ኣይትበልዑን፣ ላይክ ግበርዎ። መጨረሻ ግን ደሓን ክንረአ ኢና። ብዛዕባ ሃገርካ ንህዝቢ ኤርትራ ክትመቓቕልዎ ለይትን ቀትርን ትሓድሩ ዘለኹም ናይ ሓንቲ ቁንጮ ዓዲ፣ ናይ ሓንቲ ቁንጮ ኣይትሓስቡን ኢኹም። ናይ ሓንቲ ቁንጮ ወረ እኮ ናይ ኣውራጃ ጥራሕ ኣይኮነን ናትኩም፣ ናይ ሓንቲ ቁንጮ ዓዲ። ስለዚ መምዘኒ ንቕሓትኩም ንሱ እዩ። ኣብ ከምዚ ዓለም ኣይንእቶ። ኩሉ ርክባትኩም ምስ ማሕበር ለማኖ ትግራይ ንሕና ኤርትራውያን ስለ ዝበልኹም ዘይኮነ፣ ደይ መደይ ኢሎም ታሪኽና ክብልሉ፣ ታሪኽና በሊሎም ነቶም ጀጋኑና ሞይቶም ይብሉ። ናይ ቅድሚ ሕጂ ዝነበሩ ኣይተ ክስቶ፣ ኣይተ ገብረ ድንግል ተባሂሉ ተጸዊዑ፣ ጭዋ ሰብኣይ እዮም ዝነበሩ፣ ኣውሎ ተባሂሉሎም፣ ወዲ ዓረዛ እዮም፣ ወዲ ከበሳ እዮም፣ ወዲ ጭዋ እዮም። ነዚ ዘይፈልጥ ኤርትራዊ እንተሎ ዓሻ ጥራሕ ኢኻ። ደቂስካ ኣለኻ፣ ተስእ፣ ተበራበር በሎ። ታሪኽና ታሪኽ ህዝባዊ ግንባር እዛ ዝብለኩም ዘለኹም ናይ ፈንቅል መወዳድርቲ ዘይብሉ፣ ክንገልጾ ዘይንኽእል ዓቕሚ ዘይብልና ኣሎ ታሪኽ ኣለና። ንዕኡ ታሪኽ ሓቢእኻ ንዕኦም ዝሰርሑ ታሪኽ ሞይቶም ኢልካ ፖስት እንዳገበርካ በየናይ ዓንቀጽ ኢኻ እሞ ኤርትራዊ ክትብል? ስለዚ ዓንቀጽ ኤርትራዊ መግበሪና ንሕና ኣብ ነንሕድሕድ ጥምረትና፣ ኣብ ነንሕድሕድ ከኣ ክንከባበር ክንፈቃቀር። እዚ ናይ ኣውራጃ ዝፈላልዩ ዘሎ ሜድያታት ኣኺሉ እዩ፣ ግዜኹም ኣብቂዑ። Game is over ኢለኩም ኣሎ። Game is over ክልቴኹም። Game is over። ኢሳያስ እውን ኢድካ ኣልዕል፣ ኣብ ከምኡ ዓለም ኣይትእቶ። ተጋዳላይ ኢኻ፣ እቲ ገድልኻ ዓቅቦ፣ ነቲ ገድልኻ ኸኣ ዓቂብካ ኢኻ ስርሓሉ። ነይረ ኢልካ ከይትዛረብ፣ ንስኻ እውን ስርሓሉ። ንሓድነትን ንጥምረትን ህዝቢ ኤርትራን ጸዓሩ። ንሓድነትን ህዝቢ ኤርትራን ከይደቀስና ንጽዓር። ንኸደሉ ግዜን ሰዓትን ከኣ ኣኺሉ እዩ። ክንከይድ ተኾይንና ከ እንታይ ሒዝና ክንከይድ? ሰላምን ፍቕርን ሒዝና ኢና ክንከይድ ዘለና። ናይ ሰላምን ፍቕርን ክንከውን ከኣ ኣብ ኢድና ኣብ ጁባና እዩ ዘሎ እሞ፣ እቶም ኣብ ኣውራጃ ቁንጮ ኣሚንኩም ዘለኹም ሜድያታት ንህዝብና ስጋዕ ሕጂ ክተሳቕይዎ ዝጸናሕኩም፣ game is over ኢለኩም ኣለኹ። እዛ ናይ ወያነ game is over። ስለዚ ታሪኽና ክንዕቅብ እንድሕር ኮይና፣ ታሪኽና ብግቡእ ኣዕሙቕ ኣቢልና ክንፈልጦ ኣለና። ሓድነት፣ ፍቕሪ፣ ሰላም ክንገብር ኣለና። ፍቕርን ሰላምን እንተዘይገርና ኸኣ ብላሽ እዩ። ፍቕርን ሰላምን እንተጌርና ኸኣ ሓያላት ኮይና ነዛ ዓለም ንነብራ። ስለዚ ገለ ካብቲ ታሪኽ ናይ ባጽዕ ቁንጭል ኣቢለ ሓደ ክቡር ኣብኡ ዝወዓለ ቅያ መን እዩ ብዘይገድስ ናብኡ ክሕልፈኩም እየ። ፍለጥዎ ኢኹም መን ምዃኑ። ኣነ ድየ? ዳዊት መንግስተኣብ ከይኮን፣ ግርማይ ሃብቶም፣ እስኪ መን ኮን ይኸውን? ኣኽ ክንብል ከለና ወይ ጽልመት ክንብል ከለና ዝተፈላለየ መልክዕ ዘለዎ ሃገር፣ ኩሉ ግዜ ወራር ከጋጥማ ክእል፣ ጸገማት ክህሉ ይኽእል፣ ውግእ ክመጽእ ይኽእል። ሕጂ ውግእ ኣብ ዝብርትዓሉ እዋናት፣ ጸገማት ኣብ ዝመጸሉ እዋናት፣ ነቲ መሰረታዊ ዕላማኻ ኩሉ ግዜ እናረኣኻ ስንኻ ክትነክስ፣ ንነብስኻ መስዋእቲ ክትከውን፣ ሃገር ከተድሕን እንድሕር ተሓሲብካ፣ ትሓስብ ኣለኻ ኮንካ፣ ኩሉ ግዜ ዕዉት ኮንካ ኢኻ ትወጽእ። ሕጂ ምብርካኽ ኩሉ ግዜ ምስ ምሽማው ናይ ስልጣን ወይ ምስ ሓንቲ ቃል ኣቢልካ ነርካ ምስ ቅርሕንቲ ጥራሕ ዝተኣሳሰረ ጉዳይ ኣይኮነን። መብዛሕትኡ ሕጂ ክንዛረብ ከለና ምንብርካኽ፣ ጥልመት ክንብል ከለና ምስ ሃገራዊ ጉዳይና ተኣሳሲርና ኢና ንዛረብ ዘለና። ኣብ ዝሓለፈ እዋናት ኣብ ዝተፈላለየ ጋዜጣታት፣ ኣብ ዝተፈላለየ ጽሑፋት ከም ዝነበረ ተሳዒርና ኢና፣ ከም ዝኾንና ኢና፣ ከም ዝኾንና ኢና ዝበሃል። ህዝቢ ኤርትራ ሓድሽ ነገር ኣይኮነን። ህዝቢ ኤርትራ ምጥፋእ፣ ህዝቢ ኤርትራ ሳብ ነዊሕ ተመክሮኡ መንፈስ ተተሳዒሩ ጥራሕ እዩ ስዕረት እምበር ቦታ ምግዳፍ ወይ ምጥፋእሲ ከም ስዕረት ገይሩ ኣይወስድን እዩ። ምንታይ ኣብ መወዳእታ መንፈስ ተሳዒሩ ጥራሕ እዩ ከዓ ትሰዓር እምበር ቦታ ስለ ዝገደፍካ ተሳዒርካ ማለት ምልክት ናይ ስዕረት ኣይኮነን። ብዙሕ ግዜስ ኣብዚ 30 40 ዓመት ዘጋጠመና ፀገማት ብዙሕ እዩ። ኣብ ግዜ ሃይለ ስላሴ ኣጋጢሙና፣ ኣብ ግዜ ኩናት ሓድሕድ ኣጋጢሙና፣ ድሕሪኡ ኣብ ምትእትታው ናይ ሕብረት ሶቭየት ነዊሕ ቦታታት ዳርጋ ኤርትራ እውን ገዲፍና ሳብ ዶብ መፂና ከድና። ህዝቢ ኤርትራ ግን መንፈሱ ስለ ዘይተሳዕረ ዝጠፍአ ንብረት ጠፊኡ፣ ዝተገድፈ ከተማ ተገዲፉ፣ ዝነደደ ዓድታት ነዲዱ፣ መንፈሱ ስለ ዘይተሳዕረ ግን ኣብ መወዳእታ ንቕድሚት ገስጊሱ ስዒሩ። ኣብዞም ዝሓልፉ መድረኻት እውን መንፈሶም ተሳዕሩ፣ ዝፀለሙ፣ ዝኸሓዱ ኣይነበሩን ማለት እኳ ኣይኮነን። ኣብ ኩሉ የጋጥም። ሕጂ ከዓ ብዓብይኡ ከምቲ ዋጋ ዕዳጋ ብመሬትና። ሕራይ፣ እቲ ናይ ጥልመት እዩ ብሓፂሩ። ካሊእ ኣዳልየ ፀኒሐ ግን ኣይትሰርሕን ኣላ እንታይ ከም ዝኾነት። እቲ ናይ ጥልመት ዝበሃል ኣብ ኤርትራ ዝነበረ እዩ። ሓላፊ ክጠልም፣ ታራ ክጠልም፣ ግን ኩሉ ግዜ መን እዩ ዝዕወት? እቲ ኣብ ዕላምኡ ዝፀንዐ እዩ። ኣብ ዕላማና እንተፀኒዕና ንዓና ዝንቕንቐና የለን። ዕላማና ከዓ ብኸመይ ኢና ነፅንዖ? ብሓያል ሃገራዊ ንቕሓትን ውዳቤን እዩ፣ ካሊእ የለን። ስለዚ ብሓንቲ ግጥሚ ገይረ ክፋነወኩም እየ። ታሪክ ናትና ከይንትንክፎ ፈሪሕናዮ። ሞባእ ዝተኸፍለሉ ከመይ ጌርና ሞባእ ዓይንኻ እቲ ሓንቲ ድረኣታ እቲ ሓንቲ ክሪኦ የብሉን። ነዚ ታሪክ እዚ ትንክፍ የለን። ስለዚ እዚኣ ክበኩም እየ፣ እዚኣ ከስማዓኩም እየ። ድሕሪ እዚኣ ክንዓፅም። መን ኢኻ እባ ንገሮም፣ ሰብ ዘይትመስሎም ንስኻ፣ ሰብ ኣይኮነን ዝብሉኻ፣ ከይመርመሩ ፍጥረትካ፣ ከይፈለጡ ምስጢርካ። መን ኢኻ እባ ንገሮም፣ ተዘከሩ ብሕልሞም፣ ተኣመኑ ስዕረቶም፣ ተረኣዩ ስምብራቶም፣ መዓልቲ ዕርበቶም። መን ኢኻ እባ ንገሮም፣ በቲ ዝነበሮም ኣፅዋር፣ በቲ ዝኣከብዎ ሰብ ኩማር፣ ኣብ ዘይመሬትካ ምሕዳር፣ ኣብ ዘይባሕርኻ ምዕንዳር። መን ኢኻ እባ ንገሮም፣ ኣብ ህረሩማ ዘይትልወ፣ ንቆማት ኣኽራን ዘይትዕበ፣ ትኸዶም ጥጡሕ ዘይትፅበ፣ ኣሰርካ ደም እናነጠበ። መን ኢኻ እባ ንገሮም፣ ነቲ ትማሊ ቤትካ ኣብ ህረት ምንባር ዝመረፀቶም፣ ነቲ ትማሊ ቋሕ ኢልካ ደናጉላ ጫካ ፀምፀም ዝረኣየቶም፣ ሰፈርካ ሰፈር እንስሳ ዘገዳም፣ ምሕዳር ምውዓል ምስ ተመን መርዛም። መን ኢኻ እባ ንገሮም፣ ንሽቶል ሓዊ ዘጓሃረ፣ ብዕሙት ዓይኒ ለዓት ዝዓተረ፣ ከይረብረበ ጸላእቱ ዘይመሓረ፣ ብቕልጽሙ ዓወት ዝተደረ፣ መሽረብ ማይ ዝመስሉ ጎዳጉድኻ፣ ትጸናጸኖም ሕቖን ብርክን ኣላጊብካ፣ ተደቢርካ ትትኩስ ኣነጻጺርካ፣ ቅልቅል ዝበለ መመዝገብካ። መን ኢኻ እባ ንገሮም፣ ኣልባብካ ዘይተጥፍእ ድንቂ፣ ትጽበብካ ዋላ ክንዲ ዕንቂ፣ ጸብደል ኢኻ ንኹሉ ትኣሊ፣ ዕጉስ ቅሩብ ንመስዋእቲ። መን ኢኻ እባ ንገሮም፣ ክሳብ ሎሚ ዘይፈለጡ እንታይነትካ፣ ከይበላዕኻ ከይሰተኻ እንተጸናሕካ፣ ቁሪ ጸሓይ ዋላ ተሃረመካ፣ ስጋ ዓጽሚ ንሓመድ ተሃብካ፣ ኣእምሮ ልቢ እሞ ዘይሞተካ። ሞት ዝብልዋ እንተኾይና መዓልቲ፣ ንስኻ ግን መሙን ኢኻ ምስ መስዋእቲ፣ ብርሃን እትርሑቕ ክትርኢ ሓንቲ፣ ተዳሉ መሰውኢ በጃ ህዝቢ። መን ኢኻ እባ ንገሮም፣ ነቶም ኣብ ድቃስና ዝኹሕኩሑ፣ ነቶም ኣብ ልምዓትና ዝጽሕትሩ፣ ነቶም ዝመጣጠሩ ኢዶም ወስ ዘብሉ፣ ነቶም እከይ ዝሓስቡ ብሰላሕ ዝሰልኩ፣ ነቶም ሕልም ሓዲሮም ዘረባ ዘኹሱ፣ ኣይትዘንግዑ፣ ከይትዝንግዑ፣ ህዝቢ ንሪም ዘይዛነየሉ፣ ሃገር ንሓድነት ዝዓስለሉ፣ ዓይኑ ዘይዓመተሎ ምድሪ ባሕሪ ዝሕሉ። መን ኢኻ እባ ንገሮም፣ ኣይሰኣኑን እዮም ብሕንከት ዝተሸበጡ፣ ከይሰምዑ መታን እዝኒ ዝለኮቱ፣ ከይርእዩ ዓይኒ ዝዓመቱ፣ ኣይሰኣኑን እዮም ድማ ተሓቢኦም ዝሓቱ። ትማሊ ዝተመነይዋ ናትካ ሞት፣ ምንባርካ ዝሓረዩ ንጸልማት፣ ፍጥረታት ከጽንቱ ብቕጽበት፣ ተንኮሎም ደግሲ ኮይኑ ዕለት ዕለት። መን ኢኻባ ንገሮም፣ እቶም ሓያላት ኢና ዝብሉ ኣነ ኣነ፣ ሕዱር ሕማሞም ዓለም እንተኾነ፣ ዓይኑ ዓሚቱ ብግዜ እንተሽካዕለለ፣ ሕንዚ ለጒሙ ወትሩ እንተፈተነ፣ ሓደ ኢኻ ንዘለኣለም ሓደ ዘይትፍለ። መን ኢኻባ ንገሮም፣ ብዘገጸ ብያቲ ናጽነት ከም ዘይመጸ፣ ብለመና መርቑለይ ቀለም ዝነቐጸ፣ ፈሪሕና ደኒና እውን ኣይኮነን ዝተሓንጸጸ፣ ደም ኢና ኣፍሲስና እናሰተና ዕረ ዝመጸጸ። መን ኢኻባ ንገሮም፣ ትማሊ ሎምን ምዃንካ ሕሩይ ዘመን፣ ንጉስ ታሪኽ ሙሉእ ዝእመን፣ ክትሰምዖ ዘንቀጥቅጥ ክትሪኦ ዘህንን፣ ወለዶታት ዝደጋገመ ሸዊትን ዕሸልን፣ ኩሉ ዝተወልደ ሓመድ ስዉእ እናልዓለ፣ ክብሪ መንነት ኤርትራዊ ኒሕ እናወነነ፣ ክህሉ እዩ ድማ ንእንተታት ብዝለዓለ። ኤርትራዊ የበሎም ንኹሉ ዝመነንኩ ዋኒነይ፣ ጽንዒ እዩ ነይሩ መንበሪ ኣቦታተይ፣ መዘክረይ ጀጋኑ ዝወደቑለይ፣ ፈለማ ልሳነይ ዝጽውዓ ሃገረይ። ኤርትራዊ የበሎም ብፍታወይ ብድድ ኢለ ዝውፈየላ፣ በታ ዘላትና ዓቕሚ ዝሕለበላ፣ ንጁጅ ማጁጅ ብግዜ ዝዘርየላ፣ ስለ ዘለኒ እዩ ለበዋ ህይወተይ ዝሓልፈላ። ኤርትራዊ የበሎም ዓቕለዩ ንሕልና ዝመርሖ፣ ተስፋዩ ንርኣየይ ዝጭብጦ፣ ብጽሒተይ ክረክብ ብሓቦ፣ ናይ ሎሚ ብትማሊ ዝጥምቶ። ኤርትራዊ የበሎም ሓድነተይ ዓረ ትትዖ መንነት፣ ዝፍልፍል ወኒ ዘይብለል ዜግነት፣ ብጊሓት ጻዕሪ ንብርሃን ቅድሚት፣ ዘንበረ ዘስገረ ናይ ሰማእቲ ፍቶት። ኤርትራዊ የበሎም ከቢረ ኾሪዐ ኣብዛ ሃገረይ፣ ተሓጒሰ ሓዚነ ምስኣ ጽንዓተይ፣ ርኽበታ ብፍቕሪ እናተማቐልኩ ብጽሒተይ፣ እጃመይ ክገብር እየ ሸምጊለ ክሳብ ሞተይ። ሕጂ እውን ሰሰናዩ እናተተምነና ነዛ ሃገርና፣ ኩሉ ጼርናዮ ዘዝመጸና፣ ከድናዮ ድማ እናተጸመምና፣ ክሳብ ጻት ጸበባ ንኹሉ ጸኒዕና፣ ብሰላምን ራህዋን በጺሕና ኣለና። በል ድሕሪ ደጊም መን ኢኻ እንተበሉኻ፣ ብዘይቀልዓለም ዓው ኢልካ ደጊምካ ደጋጊምካ ኤርትራዊ የበሎም። ብኒሕ ብጽንዓት ዝነብር ብምጽማም ኤርትራዊ የበሎም። ንኺድ ንመቓብሩ። ጭልገ ዘይማሞቐ ንኣባይ ዝዓንተረ፣ ንኹሉ ርካቡ ማእገሩ ዝገተረ፣ ንዝሓለፎ መስገደል ገጥ ከይረብረበ፣ ህይወቱ ኸረክብ መስዋእቲ ዝሓረየ፣ ንኺድ ንመቓብሩ ትማሊ ዝነበረ። ንመንነት ብመስዋእቲ ዘብጽሕ፣ እናስተንፈሰ ነብሱ ዝገንሕ፣ ጸላም ብዘይዒሕታ ዘውግሕ፣ ብስም ስዉእ እዩ ልብና ዝነጽህ። ንኺድ ንመቓብሩ ምስኡ ክንጸንሕ። በዒንትና ንርኣዮ ረኺብና ጭርታ፣ ቀልብና ይማረኽ ነልዕሎ ብዝግታ። ናትና እዩ ሕሩይ መድሓኒ ቦታ፣ መዓርጉ ዝነገሰ ነባሪ ዛንታ። ንኺድ እባ ናብቲ መቓብር፣ ብምጥን ቂንዮ እናረኣየ ዝጠምር፣ ብፍቕሪ ጉዕዞ ሓርነት ዝነግር፣ ካብ ጸምጸም ጽምዋ ዘብርር። ኣዛሪዎ እንድዩ ደም ኣዕጽምቲ ዝተዘራረበ፣ ኣብ መሬት ኮነ ባሕሪ ኣኽራናት ዝደየበ፣ ስለታ ናጽነት ንሓርነት ሓዊ ዘንበድበደ፣ ጻማ ንህልዋት ባዕሉ ኣብ መጋርያ ዝነደደ፣ ሰዊዱ እልቢ ኒሕ ዝወነነ፣ ጸዳል ሂቡ ኣዋርቕ ዘርኢ ፍረ፣ ብሩር ዝናር ዕጥቂ ዘሰጋገረ፣ ሞት ኣዳም መስዋእቲ ዝመሃረ፣ ኣብ መቕደስ መስጊድ ልብና ዘርሓወ፣ ብቕዱስ መስዋእቱ ዘናስሐ፣ ኪንዮ ራህዋ ጻማ ዝራሕረሐ፣ ስዉእ እዩ ንጽድቂ ዝመርሐ። ምሕረት ኣእላፍ ህያቡ ዝሃበና፣ ንሱ ንዘይነብራ ህይወት ዘስተንፈስና ንሕና፣ ማሕላ ዘልኣለም ሕድሪ ተሰኪምና፣ መብራህቲ ስዉእና ንወልዕ ሰጊርና። ኣንቱም ሰባት፣ ሰብ ንነብሱ ብፈተና ይምርምር፣ እናረኣየ ጥዑም ምስትምቓር፣ እናፈለጠ ጣጢሕካ ምንባር፣ ኩሉ እንድዩ ሓርሒዎ ሂቡ ግንባር። ምእንቲ እዛ መሬት ንውሓት ግዜ ከይተጸባጸበ ልዕሊ ኩሉ እምነት፣ ካብ ዕላምኡ ከይተነቓነቐ ብምጽማም ዓወት፣ ተጻይ ክጸርግ ዕድሚኡ ንእልበት፣ ከሰተልና ብርሃን ስዒሩ ንጸልማት። ፍታዉ ከይመረጸ፣ ባህጉ ከይሓበረ፣ ከየምለሰ ድቃሱ ጾም ከይሰዓረ፣ ዝመጽእዎ ባልዕ ጸጉሩ ከይሰንተረ፣ ከይረኸበ ድርዕቶ ነብሱ ዘዕጠረ፣ ክሳብ ጽንፊ መስዋእቲ ዘላገበ፣ ንሱ ይበሉ፣ ንሱ ይበሉ እቲ መቓብር ዘሎ ኩሉ ዘይረኸበ። ማሕላ ህይወት ባዕሉ ጠቒዑ፣ እጹብ እምነት ዕላምኡ ወቒዑ፣ ሓለፋ ኩሉ ነብሱ ወጺዑ፣ ውዕሎ መስዋእቲ ውሁብ እዩ ስሙ። ቀው ኢልና ንጠምቶ እሞ መቓብሩ ብዓቕሊ፣ ከይመስለና ሓወልቲ ስእሊ፣ ዘንጸባርቕ ብርሃን እዩ ናቱ ምስሊ፣ ቅቡእ ብጹእ ህይወት ዘለሊ፣ ዝስገዶ ዙፋን ትንፋስ ምግቢ። ነስተውዕል። ቀው ኢልና ንጠምቶ እሞ መቓብሩ ብዓቕሊ፣ ከይመስለና ሓወልቲ ስእሊ፣ ዘንጸባርቕ ብርሃን እዩ ናቱ ምስሊ፣ ቅቡእ ብጹእ ህይወት ዘለሊ፣ ዝስገዶ ዙፋን ትንፋስ ምግቢ። ነስተውዕለሉ እሞ እቲ መቓብሩ ብዋጋ ህንጻ ኣይኮነን ዝትመን፣ ነራግጽ ዝለሃዩ ቤት ኣይተደኮነን፣ ብሕብሪ ዘንጸባርቕ ዘጌጸ ኣይኮነን፣ ክብሪ መላእኽቱ ዝቕጽል ዘመነ ዘመን። ስለዚ ኣብኡ ምስ በጻሕና ንስደዶ ኢድና፣ ክቡር መቓብሩ እናዳሰስና፣ መንክር ተግባሩ እናዘከርና፣ መንጽሂ ስግደትና ስሙ እናጸዋዕና፣ ብልቢ ነዕልሎ ብርክና ዓጺፍና። ንበሎ ብሳላኻ ንሐድሶ ሕድርና፣ ኣስማ እናሰገረ ንኹርዕ ኣለና፣ ሽምዓ ቀቅድሜና ንዓኻ ወሊዕና፣ ብጽንዓት ትማሊ ንስኻ ክትዓርገልና። ዕያርና ንሱ እንኮ ዘለና ክብሪ፣ ንፍሽኽታ ገጽና ዝቐብእ ሕብሪ፣ ንመስመር ሓዲድና ብቕኑዕ ሓባሪ፣ ብውዕለቱ ዕለትና ዘይነጽፍ ዛሪ። ንኺድ ጥራይ ንመቓብሩ እናተመላለስና፣ ንዘንት ዕለት እዩ ዝኽሩ ዘንብረና። ንሎሚ ጥራይ ኣይኮነን ፍትሓቱ ጸሊና፣ ዘፍሰሶ ደም ዘንበሮ ዓጽምን እዩ መርሖና። ንሕና ብስጋ ንሱ ብመንፈስ ዘረባ፣ ሕልናና ክብርኽ ጽንዓቱ ንረከባ። ኣብ መቓብሩ ኢና ደው ኢልና ዘለና፣ ንብዓት ይዕቁር ይኸውን ጋብላ ኣዒንትና፣ ዝሕው እውን ይብለና ይኸውን ኣካላትና፣ መሪር ሓዘን ዘይኮነ ጽንዓት እዩ ዝስምዓና። ስለ ነኽብሮ ንዝክሮ ነቲ ስዉእና። በሉ ሕጂ ንስማዕ ልብና ከፊትና፣ ረዚን ሕድሪ ለበዋ ስዉእና፣ ዝተኻዕወ ደሙ እናዘከርና፣ ጽን ንበል ንቓሉ ከይተነቓነቕና። እወ ጽን በሉ፣ ስዉእ እዛ መሬት እዩ። መሬት እዛ ኤርትራ ዓደይ፣ ኣለኹም ዲኹም ኣብ ከባቢየይ? ደው ኢልኩም ኣብ መቓብረይ፣ ክዛረብ እየ በሉ ዝነበረ ገድሊ ጽንዓተይ። ንግርምቢጥ ዘመን ዕንደራ ጎሓላሉ፣ ተሰዊኤ ኣይጸገብኩን ምእንቲ ኩሉ ምሉ። ተጸሚመ ኩርኳሕ ኣቕቢጸ ጠጥዕሙ፣ ጎቢጠ ጎዳጉዲ ከይደቀስኩ ክሕሉ፣ ህይወት ንሪመይ ኣእሚነያ እየ ከም ዘይትህሉ። ኣይተቐበልኩን ትካቦ፣ ኣይተጸበኹን ጉንዖ፣ ሕልሚ ነበረን ዝኸድክዎ ጉዕዞ። ደንደስ ኣይበሃኩን ዒደር ግዜ ከይመጾ፣ ህዋሳተይ ኣየቕበጥኩን ተጻይ ከይብርዞ። ከይበልጹኒ እየ ንጸበባ ዘብዘብ ኢለ፣ መገደይ ብለማጽ ከም ዘይሓልፎ ኣሚነ፣ ኣብ ጸላም ደርሃመት ከይቆዘምኩ ሓዲረ፣ መኣዲ ፍቕሪ ብጾተየ መሪጸ መስዋእቲ። እምበኣር ንዝኽረይ እንተደኒንኩም ብልቢ፣ ሓቢርኩም ዕየዩ ከም ሹም ንህቢ፣ ንጻማ እምነትኩም ክትዕንገሉ ዓስቢ፣ ተጸሚምካ ጉዕዞ እዩ ሽሻይ ዝዓቢ። ዘይተሓለለ ክረክብ እዩ ምህርቲ፣ ዘይተጠራጠረ ክበልዕ እዩ ክሰቲ፣ ዘይጠለመ ክርኢ እዩ ሃገር ብልጽግቲ፣ ጸጋታት ኤርትራ ኩሉ ሃብቲ። ንዘልኣለም ዓወት ንሓፋሽ ጥራሕ በሉ። ቃል እዩ እዚ ዝሰማዕክምዎ፣ ቃል ሓበን ክብሪ፣ ወትሩ ዝደጋገም ሕድሪ፣ ሓድነትና ክኸውን ነባሪ፣ ጽንዓት ካብ ጾርና ከይንድርቢ። ሕልናና ይፍትሽዎ እዮም ኣብ መቓብሮም፣ ንስዕቦ እንተሊና ሕድሮም፣ ነኽብሮ ቃል ጽንዓቶም፣ ወትሩ ድማ ንዘክሮ መስዋእቶም። ንፍተን ኣሎና ኣንቱም ሰባት፣ ብእልፊ ኣእላፍ ፈተናታት፣ ይእለም ኣሎ ኩምራ ዘነውሩ ተንኮላት፣ ምስልና ዝብልል መርዛም ቃናታት፣ ሸጥ ኣቢልና ንሓዝ ጽላል ሰማእታት። እንረኽቦ ሽግር ጸበባ፣ እንሪኦ ሽሻይ ራህዋ፣ እንበጽሖ ዕቤት ንኺዶ ጥራይ ብናቶም ሓደራ። ንኸይብሕጎግ ረዚን ክብርታትና፣ ኣይንፈናተት ይጠመር ሓድነትና፣ ዝተኻዕወ ደም ሰማእቲ ከይሓተና፣ ናጽነት ንዓቅብ ንመንነትና። እዚ ካብ ኮነ ለበዋ ሰማእቲ፣ ዕዮኦም ክንስንድ ክንተክል ሓወልቲ፣ ታሪኾም ክንምስክር ሓንቲ ብሓንቲ፣ ነሕልፎ ሕድሮም ንወለዶ መጻእቲ። ሕራይ መደብና መደብ ደቂ ሓደ ልቢ፣ እዚ ቃል ሰማእታት እዩ። ነዚ ሕድሪ እዚ ክንዕቅብ እንድሕር ኮይንና፣ ከምዚ ወናም ኤርትራዊ ክብሎ ዝጸንሐ፣ ነተግብሮ ሕድሪ ሰማእታት ብፍቕሪ፣ ነተግብሮ ሕድሪ ሰማእታት ብኽብሪ፣ ነተግብሮ ሕድሪ ሰማእታት ብሓድነትን ብፍቕርን። ልዕሊ እዚ ዋላ ሓንቲ ክብርታት ዝበሃል ስለ ዘየለ፣ ነዚ ክብርታት እዚ ረሲዑ ኣብ ሕንቅል ሕንቅሊተይን ኣብ ሓሸውየን ዝነብር ኤርትራዊ እንተለና፣ ኣይናትናን እዩ እንተበልናዮ ስኽፍ ኣይበለና። ኣይናትናን ኢኺ እንተበልናዮ ስኽፍ ኣይበለና። ክብርታት ኣለና ቀዲሕኻ ዘይውዳእ። ነዚ ክብርታትን ታሪኽን እዚ ኸዓ ዓቀብቱ ባዕልና ክንከውን፣ ብሓያል ሃገራዊ ኒሕ ክንጓዓዝን ክንምርሽን ሓላፍነትናን ግቡእናን እዩ እሞ፣ ሰማእታትና ከይቅየሙ። ኩሉ ግዜ መወዳእታ እንታይ ኢና ንብል? ክብርን መጎስን ንሰማእታትና። ክኸብሩ እንተኾይኖም ክብሮም ክነኽብር ኣለና። ክምጎሱ እንተኾይኖም ከዓ መጎሳቶም እውን ክንፈልጦ ኣለና። ክነመጉሶም እንተኾይንና እንታይ ከም ንገብር? ብኣውራጃን ብዓሌትን ብሃይማኖትን ተተመቓቒልና መጎስ ዝበሃል የብሎምን። ስንኩላትና ምንኣስ ሰማእታትና፣ ንሳቶም እውን ንሕና ክንርኢ ከለና ዓይኒ ዘይብሎም፣ ንሕና ክንሰምዕ ከለና እዝኒ ዘይብሎም፣ ንሕና ክንበልዕ ከለና ኡይ ድብሉ፣ ንሕና ክንጓዓዝ ከለና እግሪ ዘይብሎም፣ ንሕና ክንበልዕ ከለና ብኢድካ ኣእዳው ዘይብሎም ስንኩላት እውን ኣለውና። እዚኦም እውን ክብሮም እንታይ እዩ? ሞሳ ሓበን ክስምዖም እንድሕር ኮይኑ፣ ሞሳን ሓበንን ዘስምዖም ናቶም እውን ክንዕቅቦ ታሪኽ ኣለና። ሞሶኦም ክንከፍሎ እንተኮይንና ከ እንታይ እዩ? ሓድነትና ክነጥምር ኣለና፣ ጥምረትና ከዓ ክነሐይል ኣለና። ንቕሓትና ክብ ክብል ኣለዎ። ጸላእትና እንታይ እዮም ዝገብሩ? ነዚ ኩሉ እዚ ክብርታት እዚ መታን ክብለል ብዓሌትን በውራጃን ብሃይማኖትን ብቀቢላን ንዓና ክቦታትኑ ሓንቲ መዓልቲ ዕሪፎም ኣይፈልጡን እዮም። ውግእ ኣብ ግንባር ኣሎ፣ ውግእ ኣብ ሜድያ ኣሎ። ሓንቲ መዓልቲ እፎይ ኢልና ዕሪፍና ኣይንፈልጥን። የዕሪፍኩም ኣይትፈልጡን፣ ኣነ እውን ብውልቀይ ዕሪፈ ኣይፈልጥን። ካብ መን እዮም እንተልኩምኒ ግን ካብዞም ትሕቲ ሃገራውነት ዘለዎም ሰባት ለይትን ቀትርን፣ ለይትን ቀትርን። ኣብ መጨረሻ ግን ጌም ኦቨር እንዳበልኩ ሕጂ እውን በዚ ሎሚ ምሸት ደምሳናይ ኣብ ካልእ መደብ የራኽበና። ክብርን ሞጎስን ንሰማእታትና። ስንኩላትና ምንኣስ ሰማእታትና ንዖም ስለ ዝኾነ ሶም ክብርን ሞጎስን ሞሳን ሓበንን ዝሰማዕ ወትሩ ዓወት ንሓፋሽ። ሓንቲ ኣብ መወዳእታ ንዓኹም ነዚ ህዝቢ ትገልጽ ገይረ ግጥሚ ክፋነወኩም እየ። ልዋም ለይቲ። ኣገናዕ፣ ኣገናዕ፣ ኣገናዕ ኣታ መሪሕ፣ ኣገናዕ ኣታ ህዝቢ፣ ኢድካ እባ ስደዶ፣ ፍረ ጽንዓትካ ተቐበል ውሰዶ። ወዮ መሪር ጉዕዞ ንዓቕሊ ዘኽብዶ፣ ሓውን ሃላኽን ተጻይ ዝኣበዶ፣ ሃልሃል ንኽብል ዘራይ ዘንበድበዶ፣ ብመኸተ ሓባር ብስኒት ብጽምዶ፣ ኣጥፊእካዮ ረመጹ ስዒርካዮ ብጉዶ፣ ኣብ ብርሃን በጺሕካ ለሰ ዓውደ ዓውዶ፣ ኣገናዕ ዕልል በል ሓጎስካ ኣንጉዶ። ኣገናዕ፣ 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 ብር ኢልካ ለይትታት ክወግሕ፣ ጸልማት ሓሊፉ ድነታት ክነግህ፣ እልፊ ቁጻር ምጻር ክትገልጾ ዘሰክሕ፣ ወጥሪ ሰጊርካዮ ደንበኻ ዘመክሕ፣ ላሕቲቱ እቲ ከልቢ ናብ ገመል ዝነብሕ፣ ጽንዓተ ምጽማም ኮይኑ ንዓኻ ዘርብሕ። ኣገናዕ፣ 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 ዒስራታት ክሸብብ ኣብ ርብዒ፣ ለጥላጥ ኣይነበረን ዓቐብ ኩርኳሕ ጉርዒ፣ ጽንዓት የድሊ ክተእምን ርትዒ፣ ረሃጽካ ግዒኻ ዓዊትካ ናብ ለምዒ፣ መኺኽካ መጊግካ ጠዊፍካ ስምዒ፣ ቆፎ ዝረበብካ ኣኺድካ ኣዝሪኻ ኣብ ቀውዒ፣ ባርዕ ዝፈጠርካ በታ ንጻር ቁልዒ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ ዘእተኻና ኣብ ሰውሒ፣ ኣገናዕ ኣታ ተጋዳሊ፣ ተጋዳሊ ዋርሳይ ዝወረሰ፣ ሳላኹም ትውልዲ ቀጺሉ ፈርዩ እናፈለሰ። ኣገናዕ፣ ኣገናዕ፣ ወሲዱ ዘይምናዕ፣ ግዜኻ እዩ እሞ ህጠር እስከ ቅናዕ። ኣገናዕ ኣታ ህዝቢ፣ ኣገናዕ ኣታ መሪሕ፣ ኣገናዕ ኤርትራ ሓሊፉ ዘፍርህ፣ ብጻይካ ኮይኑ ኣንጻርካ ዝጎርሕ፣ ዝሒሉ በሪዱ ንሞትካ ዝበልሕ፣ ካራ በሎ ሴፍ ክዝልዝል ዝሰልሕ፣ መስማር በሎ ዓረር ኣንጻርካ ዝበልሕ፣ ወዲሙ ተለዊዩ ኣቕርንቱ ዝመልሕ፣ ረብሪቡ ረፋኣይ ዝረግዕ ዝገርሕ፣ ኣርኒኑ ድምጹ ክፍኣትካ ዘቃልሕ። ኣገናዕ፣ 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 ኣገናዕ መረብረብ ትርኑዕ ኣረብሪብካዮም፣ ብዝረየ ጎልያድ ደሪቦም ካልኣዮም፣ እልፊ ቁጽሪ ዕጥቂ ከጉርሩ ደሃዮም፣ በይንኻ ምጽራሕካን ሸዓ ኣቆይካዮም። ኣገናዕ ኣረብሪብካዮም ብዓቕሊ ብጽንዓት፣ ብስምሪ ብንቕሓት፣ እናጠመኻ ከይፈተኻ ጽቡቕ፣ እናሃሰስካ ከይደለኻ ድሙቕ፣ ኣረብሪብካዮም። ስጋ ሂብካ ደመ ትንፋስ፣ ከይተነነኻ ብህቦብላ ንፋስ፣ ሞት ክመልከትካ ክንዮ ሞት ሳጊሙ፣ መዳፍዕ ጥፍኣት ኣድራጋ ለጒሙ፣ መስመር ህላዌ ረጪሙ ጠሚሙ፣ ኣስማተኛታት ጠንቆልቲ ሓያላት ዓዲሙ፣ ብስራየ ዛዕጎል ጸልዩ፣ ኣዕናቕ ደደጊሙ፣ ኣየጥፍኣካን ኣርካን፣ እምብኦም ፈሪሱ፣ እምባኻ ግን ቆይሙ፣ ኣበየሎ ንጉስ ምስ ዝፋኑ፣ ዳርጻ ክሩት ሕሽሙ፣ ኣበየሎ ኮረኔል ምስ ጉርኡ የሒት ምሕርቃሙ፣ ኣበየሎ ሕብሪ ዓይኒ ሰብ ዘይብርሆ ምስ ተንኮል ቀመሙ፣ ኣበየሎ ግብረ ሃይል እዝ ብዝሒ ዝምእማኑ ፈኸራ ኪዳኑ ብኣግላይ ዘፋኑ፣ ንስኻ ግን ኣለኻ ተጻይካ ክዓኑ፣ ሃገራት ፈሪሶም ክደቁ ክበኑ፣ መራሕቲ ቀቢጾም ክበኽዩ ክደኑ፣ ከረንካ ክር ኢሉ ዓቢ ግንቢ ኮይኑ፣ ዳዕሮኻ ፈርዩ ሓንጂጁ ሰሲኑ፣ ናቕፋ ዝወለዶ ብናቕፋ ሸጊኑ፣ ሃገረይ ዝበለ ንባዕዱ ጸይኑ፣ ነፍሰይ ዝበለ ንርእሱ ወኒኑ፣ ኣርሓ ኮይኑ ኣርሓ መትከል ኣማእዚኑ፣ ብተይ ዝነበረ ኣርኢሉ ሸዲኑ፣ ወዮ ውዲት ሸረኽ በርዒኑ በኺኑ። ኣገናዕ፣ እንታይ ዶ ረኺብኩም ኢኹም ዘለኹም ኣብ ፊተይ? ስለ ሃገር ክሒድኩም መቕሊልኩም ብጾተይ፣ ኣረብሪብኩም እማ ገናዕ፣ ብዘይ ሆሆ ዋዕዋዕ፣ ወይ ረዚን ግብሪ ሕጂ እዩ ዝስማዕ። ኣረብሪብካዮም ኣገናዕ ሰው ትህጠጥናዕ፣ እወ፣ ኣረብሪብካዮም ዘይሕለል መረብረብ፣ በብሓደ ከይዶም እናበሉ ጠረብረብ፣ ንዓኻ ክወግሕ ፋኖሶም ይዓርብ፣ ኣባኻ ክሰግም ጸገሞም ይሰርብ፣ በድኦም ክሃጉግ ምድርኻ ይግርብ፣ ክሶኦም ትውኪ ዓይባትካ ትሸርብ፣ ክረቁ ብሰኣን ንስኻ ትድርብ። ወሓይዝ መሊኡ ሩባ ዓይኒ መረብ፣ ኩሉ መስሎ ኮይኑ ጃሕጃሕ ዝብል መትረብ። ስደት ዘለኻ ንዓና ዝቐረብ፣ ዝተጋገኻ ተነሲሕካ ቁረብ። እዋን መጺኡ ክልተ ሳዕ ዘዛርብ። ኣገናዕ፣ ኣገናዕ፣ ኣገናዕ። ኣገናዕ መኸተ፣ ሪጎሬ በሎም ጽንዓት ዝረሸተ፣ ተኣማመን በሎም እምነት ዘሰወተ፣ ደንደኒ ስምካ ሪም ዝዓትዓተ፣ ናቕፋ በሎም ብናቕፋ መጥቃዕ፣ ከቢብካ ዝሓዝካ ዝደፍርዋ ወቓዕ፣ ድንግል ዘይተገረብ፣ ምድሪ መክት ገድሊ፣ ኣብኣ ኮይንካ ጅግና ምሂርካዮም ዓቕሊ፣ ኣረብሪብካዮም ንኽብራ ዘቕልሉ፣ ብጉልዖ ባዕዲ ንሓይላ ዘቕልሉ፣ ከስልኹ ክበጽኩ መዝገባ ኮንክሉ፣ ብጠብጠብቲ ሕቖ ፈቲኖም ከትክሉ፣ ሳላ ብልሕኻ ግን ሴፎም ተመንጢሉ፣ ናቕፋ ስኢኖማስ ናቕፋ ናቕፋ ይብሉ። ኣገናዕ፣ ኣገናዕ፣ ናቕፋ ትሕዞ፣ ናቕፋ ትትኩሶ፣ ውሑዱን ክቡርን ትወስዶ ትመልሶ፣ ረዚን ዋጋ ረሃጽ ደም ትሓወሶ፣ ራእይ ጽባሕ እንድያ ምድሪ ትመልሶ፣ ንናብራን ንሓራን ንሳ ትቕልሶ፣ ሰባ ከይበክን ንብረታ ክሰክን፣ ቁሩብ ንብዙሕ ሒደት ንጥምዙሕ፣ ፈቒዳ፣ ለልያ፣ ሓሕያ፣ ኣርያ፣ ደቃቕ ዝነበረት ሳላኻ፣ ሳላኹም እያ ፈርያ። ኣገናዕ፣ ኣገናዕ፣ ናቕፋ ምድሪ ወደባት መዝገብ ብርሃን ጸሓይ፣ ቦታ መክት ጽንዓት ተረብርብ ቀድሓይ፣ ከረን ባጽዕ ብዘይብኣ ኣይምሃበን ደሃይ፣ ናቕፋ ናቕፋ ቢላ በዚሑ ጸዋዓይ፣ ናህሪ ተውርድ ኣልዚባ ንቁልቁል፣ ልቢ ተርግእ ወጊዳ ምስ ቅልቅል፣ መኸተ ፈጺማ ተበጊሳ ናቕፋ፣ ኣፍዓበት ሰጊራ ናብ ባጽዕ ሓሊፋ፣ ሳላኹም፣ ሳላኻ፣ ውሑድ እዩ ዝተርፋ፣ ንጸበያ ዕዱግ ብፍቕሪ ዝሃርፋ፣ ጸጋን ምዕባለን ክኸውን እዩ ሸርፋ፣ ጸገም የለን ክኸውን እዩ ተርፋ፣ ፍቕርን ስኒትን መኽሰብ ውሉድ ትርፋ። ኣገናዕ፣ ኣገናዕ ወዲእካዮ ዓቐብ ወጺእካዮ በሪኽ፣ ኣረብሪብካ ሓያላን ደጊምካዮ ታሪኽ። ወዮ ዘባጨወ ጸገምካ ኣርቢሑ፣ ክሰግደልካ ይቕረ ብርኪ ተደፊኡ፣ ክጽሕፈልካ ወረ ወረቐት ዘርጊሑ፣ ናይ ትማሊ ተጻይ ማዕጾኻ ሓፊሑ፣ ክንበጽሕ ዝብሉኻ መጸና ዘብዝሑ፣ ከይሓተትካዮም ቪዝኦም ብጥርሑ፣ ከም ዘይኣገዱ ኢዶም ዝዝርግሑ፣ ከም ዘይኣበሱ ምሒር ዝናስሑ፣ ክሓፍሩ እዮም እቶም ኢዶም ዘርስሑ። ሳላኻ እታ ህዝቢ ዝመሬት ወጊሑ፣ ሳላኻ እታ መሪሕ ትመሪር ነጊሁ፣ ጀቕጀቕ ዘበን ዓሎቕ ደጊም ተወዲኡ፣ ይጽበ ኣሎ ንኡስ ከልምዕ ተጊሁ፣ ይጽበ ኣሎ ኤርትራዊ ከማዕብል ሰሪሑ፣ ወጻ ዘሎ ውሽጢ ስሙ ተረቂሑ፣ ረሃጸ ምጽማሙ ሎሚ ተቐዲሑ፣ መኸተ ስጋ ደም ዓዚዙ ነጂሑ። ኣገናዕ ኣታ ህዝቢ ጸሓይና በሪሁ፣ ኣገናዕ ተቓላሲ ዘተወ መሪሑ፣ ኣገናዕ ንስኻ፣ ኣገናዕ ንስኺ፣ ብርሃን ናብ ረቒቑ ሳልኡ ሳላኺ። ኣገናዕ፣ ኣገናዕ ንስኻ ዶ ትምናዕ? ኣገናዕ፣ ኣገናዕ፣ ኣገናዕ ግዜኻ እዩ እሞ ሰውድ ኣቕናዕ። ኣገናዕ፣ ኣገናዕ፣ ኣገናዕ።